ናብ ቦታ ጀጋኑን ስፍራ ታሪኽን ዝኾነ ቦታ ኢና ንኸይድ ዘለና። ቅድሚ 32 ዓመት ዛዛሚ ኲናት ዝተኻየደሉን መግዛእቲ ስርዓት ደርግ ንኽርኾመሽ ብዙሓት ቀያሕትን ጸለምትን ሰማእታት ዝወደቑሉ ብዙሕ መስተንክር ዝተኻየደሉ ከባቢ። ሰላምታ ኣይረሳዕናን ኣብ መላእ ዓለም ትርከቡ ክቡራት ተኸታተልቲ ህድሞና ነባሪት። ከምዚ ትርእይዎ ዘለኹም እዚ ሰዓት ወጋሕታ ሰዓት 5 እዩ ዘሎ። ናብ ቦታ ጀጋኑ ናብ ቦታ ሓበና ንኸይድ ኣለና እሞ ምክትታልኩም ንዕድም። ዝባን እዚ ሃገር ዘሎ ታሪኽ ቅያ ይትረፍ ንሃገር ንዓለም መርኣያ ብርቂ ፍጻሜ እዩ ዘይክማህ ዘይንደል ብጀጋኑ ተሓሊፉ መስገደል። ሳላ እዚ ንፋስና ንፋስ ናጽነት መቑሕ በቲኹ ሰንሰለት ባርነት ሳላ ስውእ ሳላ ሕላፉ እዚ ዘለናዮ ናጽነት ንጻፉ ስለ ዝኾነ ድማ ክብርን ሞጎስን ንሰማእታት ኤርትራ ይኹን። በዚ ምኽንያት ብምግባር ድማ ነዚ ረዚን መዓልቲ 20 ሰነ መዓልቲ ሰማእታትና ምስ ኣብ ውዕሎ ዛዛሚ ኲናት ዝተሳተፉ ጀጋኑ ዓሚቕ ዕላልን ፍሉይ ዝኽርን ዝስንድ ዕላል ክህልወና እዩ። ንምክትታልኩም ብኽብሪ እንዳዓደምና። ዘይመውት ዝኽሪ ንሰማእታት ኤርትራ። ሓራይ ክቡራት ተኸታተልትና፣ ሕጂ ካብ ብሎኮ ኣስመራ ኢና ንብገስ ዘለና። ንደቀምሓረ ገጽና ኢና ንኸይድ ዘለና። ኣብ ነፍሲ ወከፍ ዝበጻሕናዮ ዓዲ ከዓኒ ደሓን ሓቢርናኩም ከይድና። ስለዚ ምክትታልኩም ምሳና ይኹን። እቲ ብ1 መስከረም 1961 ዝጀመረ መስርሕ ቃልሲ ብ24 ጉንበት 1991 ዝተዛዘመ ኣብ ዘመናዊ ታሪኽ ዓለም ብንውሓቱን ምረቱን ዛጊት ሒደት መዳርግቲ ዘለዎ ዝርከቦ ገድሊ ህዝቢ ኤርትራ ኢና። ዛዕባና መስተንክር ትብዓቱን ጅግንነት ኤርትራውያንን ዝምስክር ተኣምር ዝበሃል ተጸብጺቡን ተጻሒፉን ክውዳእ ዘይክእል ዛንታታት እዩ ሓቒፉ ዘሎ ዛንታ ህዝቢ ኤርትራ። ነዚ ዛዕባ ብምግባር ድማ ካብ ኣዝዩ እኩብ ዝኾነ መጻሕፍቲ ካብ መጽሓፍ መፈጸምታ ትብልን ናይ ዝተፈላለዩ ዓበይቲ ሓለፍትን ካብ ዓበይቲ ሓለፍቲ ክሳብ ተራ ተጋደልትን ዝተሳተፍዎ ተዘክሮታት ገድሊ እዩ ዘሎ ዛዕባና ሎማዓንቲ ማለት እዩ። ኣነን ብጾተይን ኮይንና ድማ ገለ ካብቲ ሬቕ ብሕፍንቲ ዝበሃል ወይ ካብ ባሕሪ ብጭልፋ፣ እዚ ዛንታና ንሕና ሒዝናዮ ቀሪብና ዘለና ድማ ካብ ድሮ ናጽነትን ክሳብ ናጽነትን ንኣመሰራርታ ግንባር ደቡብ ክሳብ ምብሳር ዓወት ንኣስመራ ዝኣቱ እዩ ዛዕባና ዘሎ። ሓቀይ ድየ? ስለዚ ሒዝናዮ ዘለና ድማ ናባኹም ክነብሎ ኢና። ሮዲ፣ እንታይ ኢኺ ሒዝኪ ዘለኺ? ኣየናይ ትሕዝቶ እዩ ትትንክፍዮ ንስኺ? እወ፣ ከምዚ ሳሉ ክትብሎ ዝጸንሐት፣ ኣመሰራርታ ናይ ግንባር ደቡብ ድሕሪኡን ዘሎ ክሳብ ናጽነት እዩ መደብና ዘሎ። ኣነ ሒዘልኩም ቀሪበ ዘለኹ ካብ ግንባር ጊንዳዕ ዝነበረ ንግንባር ደቡብ ከመይ ተመስሪቱ እየ ክገልጽ። ግንባር ጊንዳዕ ምስ ስርሒት ፈንቅል ዝተመስረተ ግንባር እዩ። እቲ ግንባር እቲ ከዓኒ በስመራ ንዝመጽእ ንሓገዝ ተባሂሉ ዝመጽእ ናይ ደርጊ ኣሃዱ ንምኽልካል ተባሂሉ ዝተመስረተ ግንባር እዩ። ዝርግሕኡ ካብ ጊንዳዕ ክሳብ ከረን ይበጽሕ። ከረን ካብ ሓልሓል ክሳብ ሮራ መንሳዕ ብምራራ ገይሩ ከዓኒ ንየማናይ ክንፊ ናይ ግንባር ጊንዳዕ እዩ ዝበጽሕ። ግንባር ጊንዳዕ ከዓ ብጸጋማይ ወገን ከዓ ብኩበ ገይሩ ክሳብ ዓዲ ሮሶ እዩ ዝበጽሕ ነይሩ። እዚ ግንባር እዚ ኣዝዩ ከምዚ ክብለኩም ዝጸናሕኩ እቲ ዝርግሕኡ ብጣዕሚ ዝተመጠጠ እዩ ነይሩ። And ኣዝዩ ዓቢ ግንባር እዩ ነይሩ። ኣብቲ ግዜ እቲ ስርሒት ፈንቅል ብዓወት ተዛዚሙ፣ ምጽዋዕ ሓራ ዝወጸትሉ እዋን እዩ ነይሩ። ጸላኢ ብጣዕሚ ኣብ ሸቐልቀልን ዓቕሊ ጽበትን ዝነበረሉ ግዜ እዩ ማለት እዩ። ኣብቲ እዋን እቲ ሙሉእ ሓይሉ ካብ ሙሉእ ሓይሉ ኣብ ኤርትራ ዝነበረ ናብ ግንባር ጊንዳዕ ስለ ዘምጽኦ ጸላኢ ምስቲ ናይ ንምጽዋዕ ሓራ ምምጻእ ዝነበረ ብዙሕ መኽፈልቲ እዩ ተኸፊሉ። ካብኡ ተዳኺሙሉ ኣብ ዝነበረ እዋን እዩ መሊሱ ሙሉእ ሓይሉ ናብኡ ኣድሂቡ ዝመጽእ ዘሎ። ህዝባዊ ግንባር ሽዑ ተዳኺሙ ምስቲ ምንባሩ ተደጋጋሚ ኲናት ነይርዎ። ስለዚ ካልእ ሓሳብ ካልእ ውጥን ከውጽእ ነይርዎ። ኣብዚኣ እያ እቲ ጅመርታ ናይ ምምስራት ግንባር ደቡብ ማለት እዩ። እቲ ዕላማታት ናይዚ ግንባር እዚ ከዓኒ እንተ ደኣ ነቲ ናይ ሙሉእ ሓይሊ ናብኡ ኣቕኒዑ ዘሎ ጸላኢ ክትፈራርቕ ኮንካ ብደቡባዊ ክፋል ናይ ኤርትራ ሓንቲ ግንባር ፈጢርካ ንዕኡ ነቲ ኩሉ ሓይሉ ናብ ግንባር ጊንዳዕ ዘሎ ናብ ደቡብ ክመቓቐል እሞ እቲ ናይ ምጽዋዕ ምምላስ ዝነበረ ሕልሞም ክቕህም። እታ ቀዳመይቲ ዕላማ እዚኣ ነይራ። እታ ካልኣይቲ ዕላማ ኸኣ እቲ ናይ ስንቅን ዕጥቅን ናይቲ ደርግ ማለት እዩ፣ ስርዓት ደርግ ብኤርፖርት ንኸይመጽእ ተደጋጋሚ ካብ ውጽኢታዊ ዝበልዎ ርሕቀት ተደጋጋሚ ብኸቢድ ብረት መጥቃዕቲ ምግባር ካልኣይ ዕላማ እዩ ነይሩ። ሳልሳይ ዕላማ ኸኣ ብደቡባዊ ክፋል ናይ ኤርትራ ዝነበረ ህዝቢ፣ መንእሰያት፣ ዋላቶም ኣብ ምልሻ ስርናይ ተገዲዶም ኣትዮም ዝነበሩ ሰባት ናብ ሰውራ ንደገፍ ተባሂሉ ናብ ሰውራ ንኽኣትዉ ባይታ ክፍጠረሎም እዩ ነይሩ እቲ ዕላማታት ማለት እዩ። ሓራይ፣ ኩለን ከምዚ ክብልኦ ዝጸንሓ ነይሩ። እቲ ዕላማታት ዝነበረ ከምዚ ሮዲ ክትብሎ ዝጸንሐት ኣብ ግንባር ጊንዳዕ ሓይሊ ጸላኢ ብጣዕሚ በርቲዑ ስለ ዝነበረ፣ ህዝባዊ ግንባር ከኣኒ ካልእ ዳይሜንሽን ክሓስብ ነይርዎ። እቲ ዳይሜንሽን ዝሓሰቦ ኸኣ ብደቡብ ጌርካ እቲ ሓይሊ ጸላኢ ምፍኻስ እሞ፣ ደን ሽዑ ብኡ ጌርካ ንምእታው እዩ ነይሩ። ግንባር ሰገነይቲ ክልተ ዕላማታት ነይርዎ። ግንባር ሰገነይቲ ክፈርስ ከሎ፣ እቲ ቀዳማይ ዕላማ፣ ግንባር ሰገነይቲ ኣፍሪስካ ንደቀምሓረ ምግስጋስ ማለት እዩ። ካብ በዓል ማይ ዕዳጋ፣ ሓሊቦ፣ ኣፈልባ፣ ከምኡ እውን ናብ ዓላ ዘውርድ ኣገደስቲ ቦታታት ማለት እዩ። እዚ ኲናት እዚ ካብ ዕለት 28 ግንቦት ክሳብ 3 ነሓሰ 1990 እዩ ነይሩ። እቲ ካልኣይ ዕላማ ከኣኒ፣ ግንባር ሰገነይቲ ምስ ኣፍረስካ ናብ ዓላ ወሪድካ ዓድሮሶን ዓላን ዘራኽብ ጽርግያ ከፊትካ ምስ ናይ ግንባር ጊንዳዕ፣ ምስ ናይ ደቡብ ግንባር ምርኻብ እዩ ነይሩ። ቀጺሉ እውን ኣገደስቲ ቦታታት ዝብልዎም መዓርፎ ነፈርቲ ኣስመራ ብልክዕ ቦታ ክድብድቡላ ንዝኽእሉ ቦታ ኣመቺእካ ንመዓርፎ ነፈርቲ ኣስመራ ምድብዳብን ካልኦት ኣገደስቲ ቦታታት ድብሎ ማለት እዩ። እቲ ናቱ ምድብዳብ ዘድልየ ከዓ እንታይ እዩ? ቀረብ ባጽዕ ተዓጽዩ ስለ ዝነበረ፣ ካልኣይቲ ቀረብ ክረኽቡላ ዝኽእሉ መዓርፎ ነፈርቲ ኣስመራ እያ ነይራ። ስለዚ ብዝኾነ ይኹን ኣጋጣሚ መዓርፎ ነፈርቲ ኣስመራ ክድብደብ ይድለ ስለ ዝነበረ፣ እቶም ኣገደስቲ ቦታታት ዝብሎም ብበዓል ዓድሮሶን ዓላን እቲ ጽርግያ ክኽፈት ተደልዩ ማለት እዩ። እዚኣ ብዕለት 28 ግንቦት ክኽፈት ከሎ፣ ግንባር ሰገነይቲ ንኽፈርስ፣ ጸላኢ ንዕለት 29 ካልኣይ ግዜ ንኽሕዛ ናብ ዓዲ ቀይሕ እንዳሓሰበ ከሎ እዮም ዕለት 28 ህዝባዊ ግንባር ንሰገነይቲ ዝድብድብዋ ዘሎ ማለት እዩ። ናይ ሓንቲ መዓልቲ ፍልልያ፣ 29 ንሶም ናብ ዓዲ ቀይሕ ክኣትዉ እንዳመደቡ፣ 28 ከዓ ግንባር ሰገነይቲ ፈሪሱ ማለት። ስለዚ እተን ዕላማታት ናይ ግንባር ሰገነይቲ ምፍራስ እዚአን እየን ነይረን። ከምዚ እዘን ብጾተይ ክገልጽኦ ዝጸንሓ፣ ስዒቡ ዝቐርብ ምድልዳል ናይ ግንባር ደቀምሓረ እዩ። ኣብ ህዝባዊ ሰራዊት ኣብ ግንባር ጊንዳዕ ከምቲ ክገልጾ ዝጸንሐ ኣዝዩ ተዳኺሙ ስለ ዝነበረ፣ ኣንፈት ጸላኢ ንምጥምዛዝ እዩ ነይሩ እቲ ዕላማ ናይ ህዝባዊ ግንባር ማለት እዩ። ነዚ ንምግባር ድማ ሓድሽ ውጥን እዩ ተወጢኑ። ኣቐዲመን ክገልጽኦ ጸኒሐን እየን። እዚ ዕላማ ድማ ደቡብ ሓደ ዓብዪ ግንባር ንምኽፋት እዩ። ስለዚ እዚ ውጥን እዚ ድማ ኣዝዩ ዕዉት እዩ ነይሩ። ምኽንያቱ ንጸላኢ ሃንደበትን ዘይተጸበዮን ስለ ዝነበረ፣ እሞ ድማ ናይ ጸላኢ ሓይሊ ሙሉእ ሙሉእ ኣብ ጊንዳዕ ገይርዎ ስለ ዝነበረ፣ ሃንደበታውን ዘይተጸበዮን እዩ ነይሩ። ስለዚ ንጸላኢ ተስፋ ምቑራጽን ሻቕሎትን እዩ ፈጢሩሉ። ህዝባዊ ግንባር ድማ ኣብዚ ግዜ እዚ ብተዛማዲ ካብቲ ናይ ግንባር ጊንዳዕ እፎይታ ረኺቡ። ስለዚ መሳርዑ ኣደልዲሉ፣ ንኣሃዱታቱ ብምሉአን ድማ ወተሃደራዊ ትምህርቲ ሂቡ። በዚ ማዕረ ማዕረ እዚ ድማ ነፍሲ ወከፍ ክፍለ ሰራዊት ናታ ኮማንዶ ክህልዋ ከም ዘለዎ ገይሩ ማለት እዩ። በዚ ጎኒ ጎኑ ድማ ህዝቢ ደቡብ ኣብ ሰውራ ከም ዝሳተፍ ገይርዎ። ከምቲ ኣብ ካልእ ቦታታት ናይ ኤርትራ ህዝቢ ዓንዲ ሕቖ ናይቲ ሰውራ ዝነበረ፣ ህዝቢ ደቡብ ድማ ልክዕ ከምቲ ናይ ካልእ ህዝቢ ኤርትራ ዓንዲ ሕቖ ናይቲ ሰውራ እዩ ኮይኑ። ኣብ ጋንታታት ተመቓቒሉ ህዝቢ ደቡብ ስንቅን ዕጥቅን የመላልስ ነይሩ። ከምኡ እውን ምስ ህዝባዊ ሰራዊት ብሓደ እንዳሰርሐ ጽርግያታት ዝፈረሰ የዐሪ ነይሩ ማለት እዩ። ስለዚ ልዕሊ እዚ ድማ ኣብ ስለያዊ ንጥፈታት ምስ ህዝባዊ ግንባር ተሰሊፉ እቲ ስራሓቱ የሰላስል ነይሩ። ዕላማ ናይዚ ግንባር ደቡብ ድማ ከምቲ ክገልጾ ዝጸንሓ፣ ንደቀምሓረን ከባቢኣን ነጻ ብምግባር ካብ ወቐርቲ ተበጊስካ ከመይ ጌርካ መዓርፎ ነፈርቲ ብመዳፍዕ ክትሃርሞ ከም ዘለካ እዩ። ልክዕ ገሊጾም እዮም እቲ ዕላማ ናይ ነፈርቲ፣ ንምንታይ እዩ ዝህረም ዘሎ እቲ መዕርፎ ነፈርቲ ማለት እዩ። እቲ ካልኣይ ዕላማ ድማኒ ካብ መስመር ኣስመራ መንደፈራ ዝነበረ ጸላኢ ኣብ መንጎ ምብታኽ እዩ ነይሩ። ንሱ ድማ ብድባርዋ ጌርካ መጥቃዕቲ ትፈጥር እሞ እቲ ኣብ መንጎ ናብ መንደፈራ ናብ ዓዲ ዃላ ዝወስድ ጸላእን ናብ ኣስመራን ዘሎ እቲ መስመራቱ ትበትኮ ማለት እዩ። እዚ ነይሩ እቲ ዕላማታት ናይ ግንባር ደቡብ። ማዕረ ማዕረ እቲ ኣብ ኤርትራ ዝነበረ ኩነታት ማዕረ ማዕሪኡ ወፍሪ ስግረ ዶብ ዝብል ካብ ኤርትራ ወጻኢ ኣብ ኢትዮጵያ ዝካየድ ነበረ ኲናት እዩ። ናይ ኣሃዱታት ወያነ ብመካናይዝ ክፍለ ሰራዊት 74 ደገፍ እናተገበረለን ኣብ ውሽጢ ኢትዮጵያ ዓበይቲ ፍጻሜታት የካይድ ነይሩ እዩ። ኣብዚ ዓበይቲ ፍጻሜታት ናህሩ እናቐጸለ ብዝሓየለ መልክዑ እዩ ዝኸይድ ነይሩ። እዚ ከምዚ ኢሉ እንከሎ፣ ኣብ 1988 ድሕሪ ምፍራስ ናይ ደቡብ እዝ ስርዓት ደርግ ግዜ ሸሚቱ ነቲ ኣጻፊፉ ምድላዋት ብምግባር ነቲ ነዊሕ እዋን ዝሃደሞ ናይ ዘተ መኣዲ ክቕበሎ እዩ ተቐሲቡ። ኣብ ማእከል ኢትዮጵያን ኣብ ካልኦት ግንባራት እንደገና ብደንከል ብዝወርዶ ነበረ መጥቃዕቲ ምጻር ስለ ዝሰኣነ፣ ነቲ ዝተሓሰሞ ዘተ ሰላም እዩ ተቐቢልዎ። ኣብ 25ን 26ን ጉንበት ከኣ ናይ ዘተ ሰላም ቆጸራ ተታሒዙ። እዚ ቆጸራ ከምዚ ኢሉ እንከሎ ግን ኣብ 19 ጉንበት 1991 ህዝባዊ ግንባር ንደቀምሓረ መጥቃዕቲ ፈጺሙ። ዕላማ ናይዚ መጥቃዕቲ ድማ ደቀምሓረን ከባቢኣን ተቖጻጺርካ፣ ከባቢ ወቐርቲ ዓሪድካ ንመዕርፎ ነፈርቲ ኤርትራ ምውቃዕ እዩ ነይሩ እቲ ዕላማ። እዚ ንምባል ድማ ሎጂስቲካዊ ቀረባት ናይ ጸላኢ ብምዕጻው እዩ ነይሩ። ነቲ ቆጸራ ኣብ ለንደን ተታሒዝዎ ነበረ ግዜ ከኣ ዝዓበየ ኢድ ሒዝካ ምውጻእ እዩ ነይሩ እቲ ዕላማ። ውጽኢት ናይዚ መጥቃዕቲ ብምርኣይ ከኣ ደጊምካ ደጋጊምካ ምድላዋት ጌርካ ከኣ ነስመራ ከም ብሓድሽ ድልው ኮንካ ንምጥቃዕ እዩ ነይሩ። ሰላም፣ ከመይ ትኾኑ ተኸታተልቲ ህድሞና ነባሪት? መቸም ኩሉ ዕጥቅና ንዝገብሮ ዘሎ ንሪኢኹም ብዛዕባ ምንታይ ምዃኑ ኣብ ኩሎ ተረዲእኩም ይኸውን። ናይ ሎማዓንቲ ከምቲ ኩሉ ግዜ ነቕርበልኩም ሓድሽ መደብ እዋናዊ ነቕርቦ። ሎሚ እውን እዋናዊ ምስ ዘሎ ኩነታት ናይ ሎማዓንቲ መደብ ሒዝናልኩም ቀሪብና ኣለና። ናብኡ ከነብለኩም። ክቡራት ተኸታተልትና፣ ከም እትርእይዎ ዘለኹም ኣብ ምዕጣቕ ዕጥቅታትና ኢና ዘለና። ሓቀይ ዶ? ከምዚ ናርዲ ክትብሎ ዝጸንሐት፣ ሎማዓንቲ ድማ ፍልይ ዝበለ መደብ፣ ንሓደ ዓቢ ውዕሎ ዝተፈጸመሉ ቦታ ኢና ንኸይድ ዘለና። መገድና እኮ መገዲ ዓዲ ሓወሻ ኢና ሒዝና ዘለና። ሕጂ ኣብ ዓዲ ሓወሻ ኣለና፣ ጠጠው ኢልና ኣለና። ወጊሕና ስለ ዘሎ ኣብዚ ማለት እዩ። ስለዚ ድማ ናብ ዝቕጽል መደብና ክትከታተሉ ምሳና ብኽብሪ ንዕድም። ከምዚ ክገልጾ ዝጸናሓየን በከዳድናና መቸም ታሪኽ ክንገልጽ ኢና ኢልኩም ትሓስቡ ትህልዉ ኢኹም። ኣብ ደቀምሓረ እዩ ናትና መደብ ዘሎ። ኣብኡ ሰብ ውዕሎ ጌርካ እዩ ታሪኽ ተተዘንተወ ዝበለጸ ዝኸውን። ስለዚ ሓንቲ ዕድምቲ ጋሻ ኣላትና። ሰናይ ምክትታል። መጀመርታ ሮድን መሓመድ ኣብሾ እንቋዕ ደሓን መጻኹም። ከየላለኸዮም ናርዲ? ናባኺ ኢልና እንዲና ገዲፍናዮ። ዕዱማት ጋሻ ኣለውና፣ ሮድን መሓመድ ኣብሾን። እንቋዕ ደሓን ምሳና ተጸንበርኩም። ኣብዚ ታሪኻዊ ውዕሎ ድማ ዝያዳ መቕረት ትህብዎ ኢኹም ማለት እዩ። ስለዚ ድሕሪ ናብ እታ ዕድምቲ ጋሻ ሮዲ ዝበለታ ንዓ ምውዳእና፣ ግንባር ደቡብ ከመይ ኢሉ ተመስሪቱ፣ ከመይ ኢሉ ፈሪሱ ዝብል ታሪኽ ኣለና። ብሓንሳብ ኮይና ድማ ነቲ መደብ ክንከታተሎ ኢና። ሕጂ ተነገርናኩም መቐረት የብሉን። ብሓንሳብ ኣብቲ ቦታ ከይድካ ተነገርካ እዩ እቲ መቐረት ዘለዎ። ስለዚ ተኸታተሉና። መሓመድ ትብሎ ኣለካ ዶ ንእሽተይ? ከምዚ እዘን ኣሕዋትና ክብልኦ ዝጸንሓ፣ ብናይ ኣብ 1991 ናጽነት ኤርትራ ድሕሪ ምርካብና ኣብ ወርሒ ጉንበት ምስ ምንባሩ ሕጂ ናብ ወርሒ ሰነ ኣብቲ ረዚን መዓልቲ ወይ ኣብቲ ረዚን ቅነ ናይ ሰማእታት ኢና ዘለና። ስለዛ መሬት ዝወደቑ፣ ብኡ መሰረት ከኣኒ ከም ኣብተን ዝተፈጸማ ስርሒታት ሕጂ ኣስዕብ ኣቢልና ኣብዚ ናይ ግንባር ደቡብ፣ ናይ ግንባር ደቡብ ዝፈረሰሉ ኣብቲ ውዕሎ ውዒላ ከኣኒ ዛንታኣ ትነግረና ሓንቲ ኤርትራዊት ኣደ፣ ተጋዳሊት ቀሪብና ኣለና እሞ፣ እዚ ዘለናዮ ከም ዝገለጾ ናይ ዓዲ ሓወሻ እዩ። ሕጂ ስዒብና ናብኡ ክንከይድ ስለ ዝኾንና፣ እስቲ መኣዲ ብሓደ ተተቋደስና ይሓይሽ ንምባል። እዋ። ሳሌም። እዋ፣ እዋ። በቃ፣ በቃ፣ ቅቡል እዩ፣ ቅቡል እዩ ዘሎ። መቸም ኣማዕሪግልና ክኸውን ከኣ ተስፋ ንገብር። ብጣዕሚ እዮም ጽቡቓት ነይሮም ማለት እኮ እዮም። ደስ ዝብለካ ኣከዳድና እዩ እዚ። ናይ ብሓቂ ደስ ኢልና ኣነ፣ ብሓቂ። ኣነ ግን ከምዚ ምሽ ክርእየኪ ከለኹ ካብታ ቁልፍኺ ዘላታ ንላዕሊ መራሒት ሓይሊ ትመስሊ እምበር፣ ኣብ ታሕትስ ቁሩብ ክስታይ ይመስል። እወ፣ ቁሩብ። ደሓን እየ። ምስ መራሒት ሓይሊ ኸዓ ቁሩብ ተመኩሮ ኣለና ኣብ ሳዋ ገለ። ዓመት ሙሉእ ብዘይ ምቁራጽ መራሒት ሓይሊ ነይረ። ምሳይ ዝነበርክን ኣብ ሳዋ ኮመንት ጸሓፋ። ሓራይ ክቡራት ተኸታተልቲ፣ እዚ ክሰምዖ ዝጸናሕኩም እቲ መደብና ብኸም እዩ እቲ ፍሎው ክኸይድ ማለት እዩ። ሕጂ ናብ ዝቕጽል መደብ ክንከይድ። ዝግብ እምበይቱ ሓሊፍና፣ ሕጂ ድማ ዓደርዓዳ ኢና በጺሕና ዘለና። ሮዲ፣ ኣብዚ ከባቢ ከመይ ክትፈልጢ ኢልኪ እዚ ከባቢ? መስመር ጽርግያ ናይ ደቀምሓረ ሒዝና ዓዲ ኣርዓዳ በጺሕና ኣለና። ሕጂ እውን ዝተረፈ ዓድታት እንዳረገጽና ንደቀምሓረ እዩ። ከምዚ ዝነገረትና ናርዲ፣ ዓዲ ሓውሻ እንዲና ጠጠው ኢልና ጸኒሕና። ሕጂ ኸኣ ዝግብን እምበይቶን ሓሊፍና ዓዲ ኣርዓዳ ትበሃል ዓዲ ኢና በጺሕና ዘለና። መስመር እዚ ትሪእዎ ዘለኹም ጽርግያ መስመር ናይ ደቀምሓረ እዩ። ብሕጂ ንረግጸን ዓድታት እውን እንዳነገርና። ነቶም ትፈልጥዎ መዘኻኸሪ፣ ነቶም ዘይትፈልጥዎ ኸኣ ንመላለዪ ኢና ጌርናያ። ስለዚ እዚ መገዲ ምሳና ተኸታተልዎ። እዚ ናይ ክራማት ምዃኑ ድዩ? ራዮ ቀጠልያ እዩ ኮይኑ ዘሎ። ብጣዕሚ ማራ ጽቡቕ። ንኢድ ጸጋምና ዘላ ውቕርቲ፣ ምናልባት ስፐሲፊክ ዓዲ ክሳይ ስለ ዘይከውን ደሎ። ንኢድ ጸጋምና ያ። ውቕርቲ ጽርግያ። ብየማንና ኸኣ ናይ ሕርሻ ቦታ። ክቡራት ተኸታተልቲ፣ ሕጂ ድማ ኣብ ዳምባ ኢና በጺሕና ኣለና። ዳምባ ማለት ንኢድ የማንና ትርከብ ዘላ ዓዲ እያ። መሬት ናይ ወቐርቲ ወዲእና ኣብ ጦሩ ኢና በጺሕና ዘለና። ዞባ ማእከል ወዲእና ኢና ማለት እዩ። ንዞባ ደቡብ ኣቲና ኣለና። ዓዲ ሕደሮም እዩ መወዳእታ ናይ ዞባ ማእከል፣ ግን ኣብዚ መስመር ስለ ዘይንረኽቦ ነርእየኩም ኣይከኣልናን። ሕጂ ግን ዞባ ማእከል ወዲእና ሓሊፍና ዞባ ደቡብ በጺሕና ኣለና ማለት እዩ። ዞባ ደቡብ ኣቲና ኸኣ ናብቲ ቀንዲ ዕላማ ዘምጸና ማለት እዩ፣ ናብ ደቀምሓረን ዝተፈላለዩ ምስ ሰበይቲ ንገብሮ ዕላልን እሱ እዩ ተሪፍና ዘሎ። ደቀምሓረ ምስ ኣተና ክንሕብረኩም ኢና። ምሳና ተኸታተሉ። ሕጂ ድማ ናብ ከተማ ደቀምሓረ ኢና ንኣቱ ዘለና። ንግንባር ደቡብ ንምምስራት ተመዚዘን ዝነበራ ኣሃዱታት፣ ሓንቲ ብርጌድ ካብ ክፍለ ሰራዊት 70፣ እታ ብርጌድ 20 ማለት እዩ፣ ሓንቲ ሓይሊ ናይ ከቢድ ብረት 46 70፣ ሓንቲ ቦጦሎንን ክልተ ሓይልን ናይ ኮማንዶ ባዶ ሸውዓተን እየን ተመዚዘን ነይረን። እዘን ኣሃዱ እዚኤን ንደቡብ ክሓልፋ ኣለወን። ንደቡብ ክሓልፋ ብጸላኢ ሒዝዎ ዝነበረ ዓድታት ብምስጢር ሰጊረን ብማይ ስርዋ፣ ብጽርግያ ማይ ስርዋ ሰጊራ ንጾሮና ኣትያ። ካብ ጾሮና ብዓዲግራት ተጠውያ ንዛላምበሳ ማለት እዩ። ካብኡ ናይ ኣሃዱ ናይ ማካናይዝድ ከኣኒ ካብ ግንባር ሓልሓል ዝተበገሰት ናይ ግንባር ከረንን ግንባር ጊንዳዕን ዝኾነት ኣሃዱ ማለት እዩ። እዛ ብርጌድ 74 ኮይና ናይ ክፍለ ሰራዊት 73 ብባርካ ጌራ ብሽላሎ ተጠውያ ንትግራይ ኣትያ፣ ካብኡ ንዛላምበሳ ምስአን ተጸንቢራ ማለት እዩ። እዛ ኣሃዱ ናይ መካናይዝድ ኣጽዋር ሒዛ ክትከይድ ነቲ ሃንደበትነት ናይቲ ኲናት ምስጢር ዘውጽእ ኣብ ርእሲ ምዃኑ፣ ምቹእ መጓዓዚ መስመር እውን ስለ ዘይነበሮ፣ ታንክታት ኣብ ትግራይ ክትዓጥቕ እዩ ተመዲቡ፣ እቲ ውጥን ተገይሩ ማለት እዩ። ብባርካ ጌራ፣ ብሽላሎ ጌራ ንትግራይ ኣትያ፣ ካብኡ ንዛላምበሳ ምስአን ተጸቢራ ማለት እዩ። እቲ ውጥን ናይቲ ኲናት ከመይ ነይሩ? እታ ካልኣይ ቦጦሎኒ ናይ ብርጌድ 20 ክፍለ ሰራዊት 70 ካብ ጽርግያ ንምብራቕ ሒዛ፣ ነተን ንምብራቕ ዘለዋ ዓድታት ሒዛ ንሰንዓፈ ንክትኣቱ። እታ ሳልሳይ ቦጦሎንን ክልተ ሓይሊ ካብ ቀዳማይ ቦጦሎንን ከኣን ብእምባ መስሓል ጌራ ጽርግያ ሒዛ ንሰንዓፈ ክትኣቱ ማለት እዩ። እታ ተሪፋ ዘላ ሓንቲ ሓይሊ ናይ ቀዳማይ ቦጦሎንን እተን ሓሙሽተ ሓይሊ ናይ ኮማንዶ ንሰን ከኣ ብእምባ መስሓል ዝመጽእ፣ ሃዲሙ ዝመጽእ ጸላኢ ክዓግታ ብታሕቲ ጸኒሐን ማለት እዩ። ህዝባዊ ሰራዊት 24 ሚያዝያ 1990 ሰዓት 2 ኣብ ዛላምበሳ ዝተበገሰ መጥቃዕቲ ክሳብ 3:30 ድሕሪ ቀትሪ ሰንዓፈ ሙሉእ ብሙሉእ ሓራ ገይርዋ ማለት እዩ። ልክዕ 25 ሚያዝያ ሰዓት 9 ናይ ረፋድ ዝጀመረ መጥቃዕቲ ኣብ ኳዓቲት ክሳብ 4:30 ናይ ድሕሪ ቀትሪ ዝወሰደ ኲናት ንዓዲ ቀይሕ ሙሉእ ብሙሉእ ናጻ ብምግባር ሓራ ኣውጺዋ ማለት እዩ። ካብኡ ብኡ ቀጺለን ዝስዕባ ዝነበራ ዓድታት እንዳደፍአ ንሰገነይቲ ገጹ ገስጊሱ። ድሕሪ ምሕራር ሰገነይቲ፣ ጸላኢ ንምሸቱ ማለት እዩ፣ ካብ ከባቢ ሰዓት 9 ክሳብ ሰዓት 11 ዘሎ ንተራራ ክፍለ ጦር 18 ካብ ጊንዳዕን ካብቲ ከባቢኡን ንረዳት ኢሉ ኣምፂዎም። ብፍላይ ድማ ኣብ ከባቢ ክለብዑር ከቢድ ዝኾነ ናይ ጸረ መጥቃዕቲ ኣካይዱ። ብድሕሪኡ እውን ን19 ተራራ ክፍለ ጦር ንረዳት ኢሉ ኣምፂኡ፣ ክሳብ 6 ሰነ ከቢድ ዝኾነ ናይ ኲናት ርብርብ ኣካይዶም። ብድሕሪ እዚ እውን መጥቃዕቲ ስለ ዝበዝሐ ብወገን ጸላኢ፣ ህዝባዊ ሰራዊት ድማ ነቶም ብድሕሪ ተሪፈን ዝነበረ ኣሃዱታት ክፍለ ሰራዊት 16ን ክፍለ ሰራዊት 52ን፣ ብርጌድ 71 ናይ ክፍለ ሰራዊት 70 ማለት እዩ፣ ንምድልዳል ግንባር ደቀምሓረ ተባሂለን መፅየን። ብተወሳኺ እውን ሓንቲ ብርጌድ፣ ብርጌድ ናይ ኮማንዶን ኣሃዱ ሜካናይዝድን ኮይኖም ንግንባር ደቀምሓረ ኣደልዲሎማ ማለት እዩ። ብድሕሪ እዚ በዚ ዝተረበሸ ጸላኢ ማለት እዩ፣ ፈልዩ ነተን ኣብቲ ቦታታት ዝርከባ ብኸቢድ ብረት ገይሩ ክድብድብ ጀሚሩ። ሰለስተ ግዜ ስልትታት እንዳቐየረ፣ ኣሃዱታት እንዳቐየረ፣ እንዳባራረየ ንዐን ከጥቅዐን ጀሚሩ። ግን ህዝባዊ ግንባር በዚ ኣይተብለን። ድሕሪ ነዊሕ ናይ ሸሞንተ መዓልቲ ምርብራብ ኲናት ማለት እዩ፣ ብዙሕ ክሳራታት እኳ ኣብ ህዝባዊ ሰራዊት እንተ ኣውረደ፣ መወዳእታ ግን ጸላኢ ብዘይ ፍረ ተሪፉ ማለት እዩ። እዋኑ ክረምቲ ስለ ዝነበረ ድማ ንትሕተ ቅርጽን ወሓይዝን ኣብ ገለ ሓመስ ከስግሮ ኣይከኣለን ህዝባዊ ሰራዊት። ስለዚ ናይ ምቅያር ኣንፈት ተገይሩ። ኣብዚ ምቅያር ድማ ሓደሽቲ ኣሃዱታት ናብ ግንባር እዚ ደቀምሓረ መፅየን። እተን ክፍለ ሰራዊታት ድማ ካብ ክፍለ ሰራዊት 61 ብርጌድ 57፣ ክፍለ ሰራዊት 16ን ክፍለ ሰራዊት 52ን ናብዚ ክብለኩም ዝፀናሕኩ ቦታ መፅየን ማለት እዩ። እዘን ክፍለ ሰራዊታት ካብ ዓዲ ሃረን ክሳብ ሕረት ዘሎ ቦታ መጥቃዕታት ኣካየዳ። እንተኾነ ግን ዘድሊ ውፅኢት ኣይመፀን። ስለዚ ካብ መስከረም ስጋብ ለካቲት ዘሎ ከዓ ህዝባዊ ሰራዊት ኣብ ተዛማዲ ዕረፍቲ ነይሩ። እዚ ክብለኩም ከለኹ ግን ጸላኢ ስቕ ኢሉ ኣይነበረን። ምኽንያቱ ናይ ስንቅን ብረትን መስመራቱ ተዓጽዩ ስለ ዝነበረ መስመር ጎንደር ክኸፍቶ ነይርዎ። ንመስመር ጎንደር ንምኽፋት ድማ ብዓዲ ዃላ መረብን ገይሩ መጥቃዕቲ ናብ ሽረን ዓድዋን ክሕዘን ፈተነ። እዚ ድማ ብሓይልታት ወያነን ህዝባዊ ሰራዊትን ዳግማይ ፈሸለ። ስለዚ ስጋብ ኣብዚ በጺሕናዮ ዘለና ጸላኢ ናይ ብረትን ስንቅን ቀረባት ኣይነበሮን ማለት እዩ። ከምዚ ክትሪእዎ ዝጸናሕኩም ዝተፈላለዩ ቦታታት እንዳሓበርናኩም ኢና ክንመጽእ ጸኒሕና። ሕጂ ድማ ናብ ከተማ ደቀምሓረ ኢና ኣቲና ዘለና። ኣጋይሽና እውን ጠጠው ኢሎም ይጽበዩና ኣለዉ። ካባና ብዙሕ ዝረሓቐ ቦታ ኣይኮናን ክንከይድ። ከምቲ ናርዶ ትብሎ ዝጸንሐት፣ ከምቲ ኣብ ዓዲ ሓውሻ እውን ዝገለጽናልኩም፣ ነዚ ኣብ ግንባር ደቀምሓረ፣ ኣመሳርታ ናይ ግንባር ደቀምሓረ ብህዝባዊ ግንባር ንዕኡ ዝገልጽ፣ ኣብኡ ዝተኻየደ ኲናት ዝገልጽ ሓንቲ ዕድምቲ ጋሻ ሒዝናልኩም መጺና ኣለና። ብሓበራ ናብኡ ንኺድ ማለት እዩ። እቲ ዝዓበየ ተምሳጥ እቶም ሰብ ውዕሎ ምሳና ምህላዎም፣ ኣብዛ ሰዓት እዚኣ ኣብ ማእከል ከተማ ደቀምሓረ ምህላውና ምሳና ይጽንበሩና ስለ ዘለዉ፣ ንኽንወርስ ወላ ንኸነውርስ፣ ሓፈሻዊ ከኣ ነቲ ዛንታ ጥልቕ ኢልካ ንምፍላጥ፣ እቶም ዝወዓሉ ምሳና ስለ ዘለዉ፣ ብጣዕሚ ደስ ዘብል ግዜ ኣሎ። ሕጂ ጽንበሩና እዩ። ብዓብዩ ድማ እቲ ታሪኽ ብሰብ ውዕሎ ክንገር ከሎ ከይተወርሰ ከይሓልፍ መታን ድማ ግቡእና እዩ። ንሕና ባዕልና ምስኦም ከይድና ምስ ሰብ ውዕሎ ካብኦም ንወስዶ፣ ካብኦም ንወርሶ ተመክሮ ይኹን ብኣካል በዓል ሰብ ውዕሎ ክገልጽዎ ከለዉ እዩ ድማ እቲ ደስ ዝብል። ስለዚ ብሩኽ ዘለዎ መዓልቲ፣ ሰናይ ዘለዎ ዕለት። ዝበለጸ ኣብቲ ልክዕ ቦታ ኮይኑ ብሰብ ውዕሎ ክትረኽ ምዃኑ እዩ እቲ ብሉጽ ዝገብሮ ነቲ ነገር እዚ። ናይ ግንባር ደቡብ ዝነበረ ኣመሰረታን ከመይ ዝነበረ እቲ ንናጽነት ዘኣንፈተ ኣረባራቢ ኲናት እዩ ነይሩ። ሕጂ ናብቲ ታሪኽ ክነብለኩም ኢና ማለት እዩ። ሓራይ ክቡራት ተዓዘብትና፣ ነታ ካብ ባሕሪ ብጭልፋ ዛንታኣ ትነግረና፣ ንሕና እውን ንዓ ፎካስ ጌርና ኣብዚ ምጺናያ ኣለና። ገዲም ተጋዳሊት ሓፍትና ወይ ከኣ ኣዴና ኣብቲ ሽዑ እዋን ክንዲ ባትሴባ እያ ነይራ። ኣብዚ ዘለናዮ እዋን ከኣ ገጻ እንዳረኣኹም ክትምስክሩ ኢኹም። ገዲም ተጋዳሊት ሓፍትና ወይ ኣዴና ተጋዳሊት ኣልማዝ ክፍለ መጺኣትና ኣላ። ድሮ እውን ትጽንበረና ኣላ። ውዕሎኣ ክትነግረና ከኣ ሰላም ክንብላ ንቕድም ይሓይሽ። ኣልማዝ፣ ተጋዳሊት ኣልማዝ፣ እንቋዕ ደሓን መጻኺ። ሕራይ ተጋዳሊት ኣልማዝ፣ እንቋዕ ብደሓን መጻኺ። ኣብዚ ግዜ እዚ ምሳኺ በዓልቲ ውዕሎ፣ በዓልቲ ሰፊሕ ውዕሎ ምሳኺ መጺና። ኣብዚ መዓልቲ እዚ ውዕሎኺ ክትነግርና ፍቓደኛ ብምዃንኪ ኣዚና ኢና ነመስግነኪ። እንቋዕ ገጽ ንገጽ ኣረኣኣየና። ሕራይ፣ ኣነ ኸኣ ናይ ብሓቂ የመስግነኩም። ንስኻትኩም ደቅና ነቲ ናይ ኣቦታትና ታሪኽ ክትፈልጡ ኢልኩም ምምጻእኩም፣ ኣነ ብዓቕመይ ደሓን ኣይበቀልኩምን እየ። እታ ዝወዓልኩላ ሒዘኩም ክኸይድ እየ ማለት እዩ። እቲ ዝወዓልናሉ ዝነበርናሉ ቦታታት ክወስደኩም እየ። ጸገም የለን። ከምዚ ሳሉ ክትብሎ ዝጸንሐት፣ ኩሉ ግዜ ነገራት ተገይሩ ተፈጺሙ ክትበሃል ከለኻ፣ ካብ ሰከንዳሪ ሶርስ ትሰምዖ፣ ካብቲ በዓል ውዕሎ እቲ ጉዳይ ዝፈጸሞ ሰብ ክሰምዖ ከለኻ ብዝያዳ ዝበለጸ ነገር ስለ ዝኾነ፣ ንሕና ድማ ተጋዳሊት ኣልማዝ ፍቓደኛ ኮይና ንኹሉ ትገብረልና ብንዋ ኣዚና ኢና ነመስግን። ከምቲ ኣብ ዝተፈላለየ መደብና ንዛረቦ፣ ሰውራ ኤርትራ ከምዚ ክትኣምኖ ዘይትኽእል፣ ዘስደምመካ፣ ዘሰንብደካ ውዕለታት እዩ ዘለዎ። እዚ ድማ ተነጊሩ እዩ ክፍለጥ። ከይተነግረ ክፍለጥ ኣይክእልን እዩ። ዋላ ተዛሪብካሉ ክእመን ስለ ዘይከኣል፣ ኣብቲ ቦታ መጺኻ ነቲ ሰብ ዝወዓሎ፣ እቲ ቅያታት ዝገበሮ ከይነገረካ ክትፈልጦ ስለ ዘይትኽእል፣ ብኸምኡ ኢና ምኽንያት ምስ ተጋዳሊት ኣልማዝ ሎማዓንቲ ውዕላ ክትነግረና ዓዲምናያ ዘለና። ስለዚ ዕድሜና ኣኽቢርኪ ምምጻእኺ ብጣዕሚ ነመስግነኪ። ብዓቢኡ ኸኣ ባሱ ሓፍተይ እንታይ መሲልኪ? ኣብ ሰውራ ኤርትራ እቲ ቀዳማይ ተጋዳላይ ደይዛረበሉ ኣነ እንዳበለ ኣይዛረብን እዩ፣ ንሕና እንዳበለ እዩ ዝዛረብ። ግን እቲ ሰብ ውዕሎ እንዳሓለፈ እዩ፣ እቲ ግዜ እንዳኸደ እዩ። ንሶም ባዕሎም ተዘይነጊሮምና፣ ንሶም እቲ ውዕሎ ባዕሎም ተዘይሰኒዶምልና፣ ኣብዚኣ ሕጂ በጺሕኩም ስታ ዝነበረት ቅይር ክትብል ተስፋ ንገብር። ምኽንያቱ ካባኹም ረኺብና ኢና ንሕና ድማ እቲ ቅያ ኣቦታትና፣ ቅያ ኣሕዋትና ብምሉኡ ሒዝና ክንከይድ ንኽእል። በዚ ኣጋጣሚ እዚ ድማ ንኹልኹም ሰብ ውዕሎ ድማ እዚኣ ለባዋይ ማለት እዩ የመሓላልፍ። ኣነ እኮ እዚ ዝበሃል እኮ የለን እንዴ፣ ነቲ ንታሪኽ ሰብ ውዕሎ እንተገለጾ እዩ ዝበለጸ። ኣነ እንታይ ሓስብ ጸኒሐ፣ ገዲም ተጋዳሊት ኣልማዝ ክትብል ጸኒሕካ እሞ፣ ማማ ኣልማዝ ዶ ክብላ እንዲ ክብል ጸኒሐ፣ ገና ካባና ትንእስ እያ ትመስል፣ ምስ ሓይላ እያ ዘላ። ጽቡቕ፣ ኣነ ሓንቲ ሕቶ ኣላትኒ ማማ ኣልማዝ። ቅድሚ ኣብቲ ዝነበሮ ናብ ቅድሚት መሊስና ኢና ንሰደኪ ዘለና። ኣብ ኣልባሳትናሲ እንታይ ለውጥታት ኣሎ? ዝተጋገናዮ ድዩ ወይ ምዃንን ምምሳልን በበይኑ መድረኽ እዩ እሞ፣ ኮይንና ዲና ወላ መሲልና? ኖ፣ ኖ፣ ናይ ብሓቂ እቲ ናይ ቀደም ኣቦታትኩምሲ ናይ ብሓቂ ተሓጒሰ ኣነ ምስ ረኣኹኹምሲ ኩሉ ነገር ኣምጺኹም ኣለኹም። ጋምባለ ንገብር ነርና፣ ጽቡቕ ኣምጺኹም ኣለኽን። ብራሾና፣ እዚ ነጸላ ጥውዮ፣ ናይ ብሓቂ እምበረይ፣ ዋላ ኣለባብሳኽን ኩሉ ኣምጺኽንኦ ስለ ዘለኽን ሕጉስቲ እየ ኣነ፣ ሕጉሳት እየ፣ ሕጉሳት ኢና። ሕጂ ከኣኒ ጽቡቕ ነቲኦም ድሕሪኹም ዘለዉ ከም ተውርስዎም ከኣ ይኣምን እየ። ናይ ብሓቂ ኢኹም ኣምጺኹሞ ዘለኹም። ንዓኹም፣ እስኻትኩም ከኣ ንኻልኦት ከተውርሱ ይላቦ ጥራሕ። ከምዚ ኣብ ሾው ክብሎ ዝጸንሐት፣ እቲ ውዕሎ ክትፍጽምዮ ከለኺ፣ ኣብዚ ዝተኻየደ ኣብዚ ግንባር ደቀምሓረ ማለት እዩ፣ መሰተባት ሴባ ኢኺ ነይርኪ ኢልኪ እሞ፣ ነብስኽስ ኣዘኻኺረኪ ዶ ኸውን? እዋ፣ ናይ ብሓቂ። ከምዛ ማለትሲ፣ ከምኡ ዓይነት ኣከዳድና ኢና ንለብስ ነይርና። ኣነ ኸዓ ከምኡ ቁምጣ ስረ እገብር። ገለ ኣዘኻኺርክኒ ማለት እዩ፣ ንዓይ ይኹን ንነብሰይ ይኹን ንብጾተይ። ከምዚ ክግለጽ ዝጸንሐ ኢለንኦ እንድየን። ብፍላይ ኣነ ኸኣ ተጋዳሊት ኣልማዝ ወይ ኣደይ ወላ ማማ ሓፍተይ ተበልኩ ሽግር የብሉን። እታ ሳሌም ዝበለታ ጽብቕቲ ነጥቢ እያ። ከይበቖቕኩም ዛንታ እንድሕር ነጊርኩምና ዝሓለፈ ቅያታትኩምሲ፣ ንዓና ንወረስስ ዓቢ ፍናን ዓቢ ታሪኽ ስለ ዝኾነ፣ ኣብዛ ምብቃቕ ትበሃል ጌርና እዩ ዝብል ህዝባዊ ግንባር እምበር ጌረ ዝብል ተጋዳላይ የብልናን። ሕጂ ኣብኣ ከይበቐቕኪ ዛንታኺ ክትነግርና ከኣ ተስፋ ንገብር። ብራሾታት ኣለዋ፣ ማይ ጽምእ እንተቢልኪ ከኣ ካብዚአን ጎርዳዕ ከነብለልኪ ኢና ማለት እዩ። ጽቡቕ፣ ጽቡቕ፣ ደሓነይ፣ ደሓንቲ ኣነ ካባኹም ዝበቆ የብለይን፣ ኣብቲ ቦታ ጥራሕ ንብጻሕ። እቲ ኣነ ብኣይ ዝግለጽ እኳ ኣይኮነን፣ ግን እቲ ብዓቕመይ እቲ ዝነበረስ ክገልጽ ክፍትን እየ፣ ደሓን ኣብኡ ምስ ከድና ክገልጽ እየ። ካብ ጽፍረይ ናብ ጸጉረይ፣ ካብ ቅድመይ ንድሕረይ፣ የማነ ጸጋመይ፣ ኣዕጽምተይ ምስ ደመይ። እዛ ደማሚረ ሩሐይ ኣዝለኪ፣ ናይ በይነይ ኣምሲለ ወትሩ ዝደርፈልኪ። ክሳብ ሓራይ ክቡራት ተኸታተልቲ ህድሞና ነባሪት፣ ጉዕዞና ከምዚ ክትሪእዎ ዝጸናሕኩም ካብ ደቀምሓረ ሕጂ ድማ ናብ ኣፈልባ በጺሕና ኣለና። ንተጋዳሊት ኣልማዝ ክፍለ ኣሃዱኣ ኣብ ዝነበርዎ ቦታ ኢና ክንከይድ። ሓራይ ማማ ኣልማዝ፣ ተዘክሮኺ ከመይ ተሐድሲ ኣለኺ? ሓራይ ተዘክሮይ ናይ ብሓቂ ኣብቲ እዋንቲ ንጎዮ ዝነበርናን ኣብ ከምዚ እዋን እዚ ኣብዚ በጺሕና ብምንባርና፣ እዚ ቦታ እዚ ናይ ብሓቂ ታሪኻዊ ቦታ ምዃኑ ኣብቲ ብጾተይ ዝወደቕሉ ብምህላወይ ብጣዕሚ ክስታይ ተሰሚዕኒ ኣሎ። ከምዚ ምሳይ ዘለዉ ገለ ኮይኑ ይስምዓኒ ኣሎ። ልክዕ እቲ ሰዓታት እውን ከምዚ እዋን ኢና በዚኣ ንሰጋገር ዘለና። ስለዚ ናይ ብሓቂ ዋላ ካብቲ ዝተሃርሙ ዋላ ብዝተሃርሙ ሕጂ እዚኣ ሕክምና ነይራ። ኣብዚኣ ዋላ እዚኣ ናይ መንከሰይ ተሰፍየያ ዘለኹ፣ እዚኣ ኮይነ ተሰፍየያ ሕክምና እዚኣ። ገዛውቲ ነይሩ ድዩ ነበረ? ገዛ ነይሩ፣ ግን ካብታ ገዛ ሕልፍ ኢላ ኣላ፣ ዓባይ በዓቲ። እታ ነበረት ናብቲ ኣላ እታ በዓቲ? እወ ኣላ። ኣብኣ ኮይኖም ይሕክሙና የብሉና ነይሮም። ናይ ብሓቂ እዚ ቦታ እዚ ሲ ታሪኽ ዝተፈጸመሉ፣ ጀጋኑ ዝወደቑሉ ቦታ እዩ እዚ። እዚ ዘለናዮ ቅነ ልክዕ ድሕሪ ጉንበት እቲ ናጽነት ድሕሪ ምብሳራ እቶም ስለ ናጽነት ኢሎም በጃ ዝወደቑ ስዉኣት ንዝክረሉ 20 ሰነ መዓልቲ ሰማእታት ኣብተን ከባቢ መዓልታት ኣብኣ ኢና ዘለና። ደጊምና ደጋጊምና ሓበን እንዳተሰማዓና ዋላ ነዛ ንምንቅስቓስ ገለ ካብቲ ታሪኻት ዝተፈጸመሉ ግንባራት ኣብዚ ናይ ግንባር ደቀምሓረ ኣብኡ ኢና መጺና ዘለና። ሕጂ በስመራ ደቀምሓረ ጌርና ልክዕ ኣብ ኣፈልባ ኣለና። ምስ ተጋዳሊት ኣልማዝ ኣለና። ናብቲ ምስ ብጾታ ዝፈጸምዎ ጅግንነት ክንከይድ ኢና። ዘሎ ተመክሮታት ገድሊ ከተካፍለና እያ። ብዝያዳ ከኣ ኣብኡ ምስ በጻሕና ክትገልጸልና ተስፋ ይገብር። ሕጂ ድማ ከምዚ ክገልጽዎ ኩሎም ዝጸንሑ ብጾትና ማለት እዩ፣ ተጋዳሊት ኣልማዝ ካብ ዓንዳ 17 እንዳ ሓራሳት ጸኒሓ ናብ ኣሃዱኣ ዝጸንሓታ ቦታ ኢና ክንከይድ። ኣብኡ እዩ ክኸውን ዕላልና። ሓቀይ ድየ ኣልማዛ? እወ፣ ጽቡቕ ኣለኺ። እወ። ሕጂ ናብኡ ኢና። ሓራይ ንኸይድ ናብኡ። ዝያዳ ኸዓ ኣብኡ ክዕልለኩም እየ ማለት እዩ። ስለዚ ህይወተይ ናይ በይነይ ኣይኮንክን፣ ትእወዲ ኢኺ ፈቲኽን ጸሊእክን ድላይኪ ክትኮኒ ኣይትመነይዮ ድላይ ክርስቶሳት ንመን ክትብዮ፣ ንመን ክትብዮ ድላይቶም ብፁዓን። ካብ ኣስመራ ከባቢ 52 ኪሎ ሜተር ተጓዒዝና ኣብ መሬት ደግራ መሬቶ ኢና ዘለና። ካብ ኣፈልባ ሕልፍ ኢልና ኣለና ማለት እዩ። ሕጂ እዚ መጺናዮ ዘለና ቦታ ኸኣ ከምቲ ኣቐድም ኣቢልና ዝገለጽናዮ ኣብ ዕረፍቲ ነይራ። ከመይ ኢላ ናብኡ ኣበየናይ ስቴፕ በጺሓ፣ ኣብዚ ዝጸንሓታ ኣሃዳ ኣብዚ ከባቢኣ ዓስኪራ ነይራ እታ ኣሃዱ። ኩሉ ድማ ኢን ዲቴይል ብምሉእ ክትገልጸልና እያ ማማ ኣልማዝ ማለት እዩ። ብጠጠውና ዝውዳእ ኣይኮነን ዝዕላል ምስለኒ። ናብዚኣ እናኸድና። ሕራይ ተጋዳሊት ኣልማዝ ክፍለ፣ ኣብዚ መጺናዮ ዘለና ቦታ ከምዚ ኣቐዲምና ዝገለጽናዮ፣ እዚ ከባቢ እዚ ኣብዚ ግንባር ናይ ደቡብ ኣብ ናይ ዛዛሚ ኲናት ዝነበረ እዋን ዓስኪርኩምሉ ዝነበርኩም ቦታ እዩ እዚ። ስለዚ ሓፈሻዊ ቅድሚ ናብዚ ቦታ ትኽ ኢልና ምእታውና፣ ተጋዳሊት ኣልማዝ ክፍለ መን እያ? መዓስ፣ ከመይ እዩ ኣሰላልፋኣ? መዓስ ተሰሊፋ? ተመክሮ ህይወታ ሕጽር ዝበለ ክሳብ ኣብዚ ዘለናዮ ቦታ ከመይ እዩ ነይሩ ኣመጻጽኣኺ? ክትገልጽልና። ሕራይ ጽቡቕ። ኣነ ኣልማዝ ክፍለ ኮይነ፣ ኣብ 1983 እየ ተሰሊፈ ንሜዳ ማለት እዩ። ክስለፍ ከለኹ ከዓኒ ኣብ ብርጌድ 80 በጺሐኒ። ኣብ ብርጌድ 80 ድሕሪ ቁሩብ እዋን ከኣ ተኽሊጥ ተገይሩ ክፍለ ሰራዊት 52 ቆይሙ ማለት እዩ። ተጋዳሊት ኣልማዝ ክኾልፈኪ ብዚኣ፣ መዓስ ኢኺ ተዛሚድኪ? በዓል ቤትኪ ኸ መን እዩ ዝበሃል? እንዳ 52 ከለና 86 ኢና ተዛሚድና። ሕጂ እቲ ናይ መርዓ ሕቶ ተማእኪሉ እዩ ዝምድናና። ናይ መርዓ ሕቶ ግን ቀልጢፉ ይምለሰልካኒ። ምስ ተወልደት፣ ጓልና ምስ ተወልደት ኣብ 89 ተጸዊዕና መርዓ ተመርዒና ማለት ምስ ጓልና ተመርዒና ኣብ ናቕፋ ኣብ ዝባፍ ዓበት ተመርዒና። 60 ጽምዲ ነርና ሓንሳእ ተመርዓና። 60 ጽምዲ ኢና። ጓልና ወሊድና ከለና ተመርዒና ማለት እዩ። ክላስ ከኒ እግረ መንገዳ ንእሽተይ ክኾልፈኪ፣ መጀመርታ መን እዩ ሓቲቱ? ንስኺ ዲኺ ብእኡ ተመሲጥኪ? ንሱ ድዩ ብኣኺ ተመሲጡ? ከመይ ከመይ እያ ነይራ? ክንደይ መዓልቲ ተቐጺዕኹም ከትፈልጡ? ኣብኡ ከላ ንእግረ መንገዳ። እንታይ እሞ መቕጻዕቲ ዝበሃል የለን። ንሕና ግን ተዛሚድና ነዊሕ ከዓ ብሓንሳእ ስለ ዝገበርና፣ ዋላ እሱ እንዳ ብርጌድ 80 እዩ ነይሩ። ካብኡ ተኽሊጥ ጌርና እንዳ 52 ብሓንሳእ በጺሕና። ኣብ ብርጌድ 24 ከዓ ደቂ ጋንታ፣ ደቂ ሓይሊ ንኸውን፣ ስሕት ኢልካ ምቕያራት ኣሎ። እንደገና ከዓ ንራኸብ ደቂ ጋንታ ንኸውን። ከምኡ ስለ ዝኾነ ብሓንሳብ ነዊሕ ጌርና ኢና ማለት እዩ። እዚ ተዛሚድና ዘጋጠመና መቕጻዕትን ገለን የለን። ዝምድናና ተማእኪሉ ክሕተት ከሎ ሓቂ ክዛረብ ጓል ኣንስተይቲ ትሓትትን እያ። ንሱ ሓቲትኒ ማለት እዩ። እወ፣ ሕጂ ንኽንምርዖሲ ካብ ናቕፋ ነፍዓበት መጺና ማለት እዩ። ኣብኡ ተመርዒና፣ ካብኡ ኸዓ ናቕፋ ተመሊስና ኢና ተሓጺንና። 60 ጽምዲ ኢና፣ ነቲ ኣሃዱ ከም ዝጥዕሞ ግዲ ኮይኑ ኣብ ናቕፋ ሓጺኖምና ማለት እዩ። ብዙሓት እዩ። ክንደይ ግዜ እዩ ዝሕጽኖ? ወርሒ ኢና ንሕጸን። ከምዛ ናይ ሕብረተሰብና እያ። ወርሒ ኣብኣ ተሓጺንና ማለት እዩ ናቕፋ። ድሕሪ ሽዑ ናብ እንዳ 52 ዲኺ ተመሊስኪ? እወ፣ ደሓር እታ ቆልዓ ምስ ዓበየት ከኣኒ እንዳ 52 ተመሊሰ ማለት እዩ። ናብ ሃዱኻ ኢኻ ትምለስ፣ ኣብቲ ሃዱ ኢኻ ተዕብዮ ንሕና እታ ውላድካ ኣበይ ገዲፍክያ ማለት እዩ? ኣብኡ ኢኻ ትገድፎ። መዕበዪ ህጻናት ኣለና፣ እወ። እንዳ ኣዴታት ዝበሃል ነበረ። ጓል 2 ዓመትን 6 ወርሕን ኮይና ነይራ። ሕጂ ገዲፈያ መጽየ ማለት እዩ። ሽዑ ክመጽእ ከለኹ፣ እዚ ከባቢ በዓል ሰገነይቲ ሓራ ኮይኑ፣ ናብዚ እዩ ተኺለ፣ ብዛ ቦታ እዚኣ እየ መጽየዮም። ኣነ ሕጂ፣ እዚ ቦታ እዚ፣ ብቐትሪ እቲ ስለ ዝኽሸፍ፣ በቲ ድሕሪት እዩ መራሕ ሓይሊ ሕጂ ልክዕ ኣብዛ ብድሕሪት እዚኣ እቲ መራሕ ሓይሊ በዚኣ ነይሩ ማለት እዩ። ሕጂ ንዐይ ኺዲ ካብ እንዳ ቦጦሎኒ ምስ መጻኹ፣ ሕጂ፣ ሽዑ ዋላ ኣብ እንዳ ቦጦሎኒ ከለኹ ኢሎምኒ እዮም። ኣነ ግን ኣይሰማዕክዎምን። ክኣቱ ኣለኒ ጥራሕ፣ ቀጻሊ ኩነታት እዩ ነይሩ ኣብዚ። ክኣቱ ኣለኒ ጥራሕ፣ ኣትየስ ክዋጋእ ናይ ምውጋእ ሕልሚ ጥራሕ እዩ ነይሩኒ። ማማ ኣልማዝ ሶሪ፣ ብዚኣ ክኾልፈኪ፣ በዓል ቤትኪ ምሳኺ ተመሊሱ ናብቲ እንዳ 52 ዋላ? ኣብኡ እዩ ጸኒሑኒ፣ ኣብ እንዳ 52 ጸኒሑኒ። ኣሃ፣ ገዲፍኪ ቅድሚኺ እዩ መጺኡ እሱ? መዓስ? ካብ ሕጽኖት። ድሕሪ ሕጽኖት ድሕሪ ክንደይ ዓመት እዩ እኮ። ኣነ እንዳ 17 እየ ተመሊሰ። ንሱ ግን ናብ ሰራዊቱ ከዓ ተመሊሱ ንሱ። ከምዚ ክትገልጽዮ ዝጸናሕኪ ንእንዳ 17 ከምቲ ዝበልክዮ ኩሉ፣ ብድሕሪኺ ዝመጻ ሓራሳት ተጋደልቲ ገዲፍካዮ ትወጽእ። ልክዕ ከም ውላደን ጌረን ድማ ተቐቢለን ንሰን ኣዕብያ። ስክፍታ ኣይህልወካን እዩ፣ ግን፣ ንቡር ኮይኑ ፍቕሪ ውላድን ፍቕሪ ኣሃዱን ኣሎ። ክልቲኡ ብሓንሳብ። ኣብቲ መጀመርታ ቁሩብ፣ ዋላ ንእንዳ 17 ክትወርዳ ከለኽን ተኣሲርክን ኢኽን ትወርዳ ነይርክን ካብ ነንብቦ ማለት እዩ። ክጋደል እየ ካብ ዝብል ስምዒት ማለት እዩ። ከም ኮላፊ ሓሳብ እዩ ዝረአ ነይሩ ውላድ ሽዑ። ኣብኡ ምስ ኣተኻ ግን ባህሪ ናይ ኣደነት ሒዝካ፣ ኣብኡ ኣዳፕት ጌርካዮ ጸኒሕካ፣ ተዋሂድካ ጸኒሕካ፣ እንደገና ግን ኣሎ እቲ መንፈስ ፍቕሪ ናይ ኣሃዱኻ ናይ ምምላስ። ከመይ ይካወነልኪ ነይሩ ምስ ተመለስኪ ናብ ኣሃዱኺ፣ ናፍቖት ቆልዓ፣ ከምኡ እውን ምስ ጓልካ ከለኺ ናፍቖት ኣሃዱ ከመይ ነይሩ ክልቲኡ? ወላ ሓንቲ። እቶም ኣብኡ ትገድፎም ብጾትሲ ናይ ብሓቂ ልክዕ ከማይ ኮይነን እየን ዝኣልያ። ኣነ እውን ከምኡ ስለ ዝጸንሑ ንቆልዑት ከም ኣዲኦም ኮይነ እየ ዝኣልዮም ነይረ። ወላ ሓንቲ እቶም ቆልዑ ፍቕሪ ናይ ኩላህና እዩ ዘለዎም። ስለ ዝለምዱና፣ ስለ ንለምዶም፣ ወላ ሓንቲ ከም ዘይትኸውን ጓለይ ይተኣማመን ነይረ። ካብቶም ቅድሚኣ ገዲፈናለይ ዝኸዳ፣ ብጽፉፍ ሒዝና ነዕብዮም ስለ ዝነበርና፣ ጓለይ እውን ከምኣቶም ክትዓብየለይ ኣብ ዝብጻሕ ክትበጽሕ ምዃና እፈልጥ ነይረ። ሕጂ ዋላ ሓንቲ ብዘይ ስክፍታ እየ ገዲፈያ። እቲ ሕልሚ ከኣኒ ናጽነት ንምምጻእ ኢልካ ስለ ዝወጻኻስ፣ እታ ሕልሚ ናይ ምውጋእ ኩሉ ግዜ ስለ ዘይትተርፍ፣ ሕልመይ በቃ 2 ዓመትን 5 ወርሕን ኣዕብየያ ኣብ ሰራዊት ክኣቱ ጥራሕ እዩ ነይሩ። ከምቲ ድላየይ ከኣ ተወዚዐ፣ ሓላፊ ክፍለ ሰራዊት እዩ ዝውዝዓካ፣ ተወዚዕና ማለት እዩ። ወጺና። ትኽ ኢለ ከኣ ኣጋጣሚ ናብ ኣሃዱየይ መጽየ። ኣሃዱየይ ከኣ ቤት ጽሕፈትና ማዕረባ ነይሩ። ካብኡ ትኽ ኢለ እታ ሓይለይ ከም ዝበጽሓኒ ከኣ ተሓቢረ። ግን ኣብዚ ክትጸንሒ ኢኺ ኩነታት እዩ ዘሎ ሕጂ ኢሉኒ። ክሰምዖ ኣይከኣልኩን። ጥራሕ እንቋዕ ቦጦሎኒ ሓይለይ ኣፍለጥካኒ እምበር ኢለ ትኽ ኢለ ኣብዚኣ እዮም ጸኒሖምኒ እቲኦም መራሕቲ ሓይልታትና። ሕራይ ተጋዳሊት ኣልማዝ፣ ኣሃዱኺ እዚ ኩሉ ኲናት ኣሕሊፎም መጺኦም ብሰንዓፈ ብሰገነይቲ። ድሕሪ 2 ዓመትን 5 ወርሕን ኢኺ ከኣ ትረኽብዮም ዘለኺ። ከመይ ጸኒሕኪ? ብዙሕ መስዋእቲ ዶ ጸኒሕኪ? ተለዋዊጡ ዶ ጸኒሕኪ? ናፍቖት ኣሎ? ብሓፈሻ ከመይ ተቐቢሎም ክስቶም ከ? እወ፣ ናይ ብሓቂ፣ ክቕበሉኻ ከለዉ ብጽቡቕ እዮም ተቐቢሎምኒ። ግን ኣነ ዝጸንሓኒ ሰብ ብዙሕ ዝፈልጦ ኣይነበረን። ብፍላይ ትኽ ኢለ ናብ ሓይልና ምስ መጻኹ ዝፈልጦ ሰብ ኣይነበረን። ሕጂ ኲናት እዩ ዘሎ፣ ከመይ ጌርኪ ኣብ ዘይትፈልጥዮ ኣሃዱ ኣቲኺ ከተብሊ? ሕጂ ክትጸንሒ ኢኺ፣ ክትምለሲ ኢኺ እንዳቦጦሎኒ ኢሉኒ ኣዛዚ ሓይሊ። ኣነ ኸኣ ምስኦም ወዲኤ እየ መጺአ፣ ኣይምለስን እየ። ጥራሕ ወዝዓኒ፣ ቦታ ኣሃዱይ ኣፍልጠኒ ስለ ዝበልክዎ፣ ኣይምለስን እየ ሕጂ ኢለዮ። ብኽንደይ ሓይሊ መሊሱኒ ከይደ። እንደገና ኸኣ ሓንቲ ለይቲ ሓዲረ ኸኣ ተመሊሰ። ሕጂ ዘይትርስዓኒ ዋላ ኣብዛ ታባ እዚኣ ንሓድሽ ሃይለ ተዛረባ ኢሎሞ፣ ዋላ ንሱ ከምቲ ናቶም ኢሉኒ። ሕጅስ ብዘይትፈልጥዮም ኣሃዱስ ከመይ ጌርኪ ኢኺ ኣብ ኲናት ትኣትዊ? ክትምለሲ ኣለኪ ንዒ፣ ኪዲ ስምዕዮም ገለ ኢሉኒ። ደሓን ደሓን፣ እንቋዕ ደኣ መስዋእቲ ካብ 17 ከሎ ከይሰማዕክዎ እምበር፣ ሕጅስ ዋላ ቀዲመካ ይስዋእ እኸውን ኢለ ንዕኡ ጥዑይ ኣማ ኣይመለስኩሉን። ብኸምኣ ተፈላሊና፣ ዋላ ነቶም ሓይልታት፣ ነቶም መራሕቲ ሓይልታትና እውን ኣትዒበዮም እየ፣ ኣይምለስን እየ። ኣርኪብኩሉ እንዲኺ ሓንሳእ ጽንሒ፣ ሕጂ እንታይ እሞ ዝህቡኻ ኣለኪ ገለ ኢሎም ካትዑኒ። በቃ በሊ ደሓን ምስ ኣበኽዎ፣ ምስ ኣበኽዎ፣ መን ኣለኪ በሊ እስከ ትፈልጥያ ኣብዛ ቦጦሎኒ፣ መን ኣለዉ፣ በዓል መን ኣለዉ ኢሉኒ። ሓደ ነይሩ መራሕ ጋንታ ዝፈልጦ፣ ንዕኡ ነጊረዮ ማለት እዩ። እቶም ኣሃዱኽስ 52 እዮም ነይሮም። እቶም ትፈልጥዮምስ ናበይ እዮም ኣቢሎም? ገለ ብምቅያር ይኾኑ፣ ገለ ከኣ ብመስዋእቲ ይኾኑ። ኲናት ከኣ ስለ ቀጻሊ ዝነበረስ። ሓደሽቲ ተጋደልቲ ከኣ ስለ ሓደሽቲ እዮም ተወዚዖም መጺኦም። እወ። በዓል ቤትኪ ሓድሽ ሃይለ ከኣ ኣበይ ጸኒሕኪ? እወ፣ ሕጂ በዓል ቤተይ ሓድሽ ሃይለ ኣብታ ኣሃዱ ዝገደፍክዎ እዩ ጸኒሕኒ፣ ኣይቀየረን። ኣብ ሓንቲ ሓይሊ ጥራሕ፣ ኣብ ሓንቲ ሓይሊ ኔርና፣ ካብ ሓይሊ ናብ ሓይሊ ጥራሕ ተቐይሩ ጸኒሕኒ እምበር፣ ኣብታ ዝገደፍክዎ ኣሃዱ ኣብኣ እዩ ጸኒሕኒ። ከምዚ ክትገልጽልና ዝጸናሕክስ፣ ነቲ ናቶም ዘረባ ከይሰማዕኪ፣ ብናትኪ ናይ ፍቕሪ፣ ናይ ስምዒት፣ ናይቲ ሰውራ ማለት እዩ፣ ናብቲ ኩነታት ተደጋጋሚ ዝካየደሉ ዝነበረ እዋን ክኣቱ እየ ኢልኪ ናብቲ ሓይሊ ኣቲኺ። እኳ ደኣ ዘይትፈልጥዮም ዝነበርኪ ከማን ነቶም ኣባላት። ካብኡ ናበይ ኢኹም ቀጺልኩም? ሕጂ ካብኡ ኣብዚ ንኽልተ ቅነ ዝኸውን ምምዕርራይ ድፋዕ ንቕድሚት እትው ዝበለ ኣሎ። ቀጻሊ እዩ ነይሩ እቲ ኲናት። ቀዋሚ ኣይተሓዝናን። ኣብዚስ ንኽልተ ቅነ ገለ ዝኸውንሲ ጸኒሕና ኢና ኣብዚ ከባቢ እዚ። ብድሕሪኡ ግን እንዳደቆ ዝያዳ ከኣ ዝደላደል ድፋዕ ግዲ ነይሩ ኮይኑ፣ በቶም ላዕለዎት ሓለፍቲ እዩ ዝያዳ ዝፍለጥ። ንምድልዳል ድፋዕ ካብዚኣ ሓፍ ኣቢሎም ወሲዶምና ማለት እዩ። ቦጦሎንና እንዳደቆ ከይድና። ብድሕሪኡ ኸ? ኣብ ኲናት እንዳደቆ ካብዚኣ ምሸት ሰዓት 7 ኢና ከይድና። ኣብዛ ከባቢ እዚኣ ኣብኡ ፍርቂ ለይቲ ቢሉ ኸውን በጺሕና። ፍርቂ ለይቲ ኸውን ምስ በጻሕና ኣብኡ፣ ከምዚ ድፋዕ ሒዞም ዝጸንሑ ብጾት ነይሮምና። ምስኦም ጽግዕ ኢልና ሓዲርና ስጋብ ሰዓት 4 ገለ ዝኸውን። ልክዕ ሰዓት 4 ከኣ ንምድልዳል ቦታ እዩ ኲናት ከፊትና ማለት እዩ። ንሕና ካብዚ ሓፍ ኢልና ዝኸድና ተደረብቲ ናቶም፣ ኲናት ተኸፊታ ብኣ ክንዋጋእ ሓዲርና ማለት እዩ። ንግሆ ሰዓት 4። ኲናት ከም ዝነበረ፣ ሓፈሻዊ እውን ኣብኡ ትገልጽዮ፣ ዛንታ ኣሎ እንድዩ? ኣብኣ ከይድና ኣብዛ እንዳ ደቆ፣ ብኣካል ኣብኡ ክትዕልልና ኢኺ። ቅድሚ ናብኡ ምኻድኪ ግን ኣብዚ ምስ ተወዛዕኪ ብልክዕ ኣበየናይ ቦታ ኢኹም ትሓድሩ ነይርኩም? ከምዚ እንዳዕለልና ክንመጽኦ ዝጸናሕናስ፣ እዚኣ እያ እዛ ቦታ ኣብዚ ኢና ገለ ክትብሊ ስለ ዝጸናሕኪ፣ ናብኡ ወሲድኪ ብምሉኡ ከተርእይና ትኽእሊ ዶ? ብልክዕ እቲ ቦታታት ከ ጽቡቅ ጌርኪ ትዝክርዮ ማለትሲ፣ 32 ዓመት እዩ ኮይኑ ዘሎ። ናይ ዝሓለፈ ናይ 2 ዓመት ከማን ክትዝክር ኣይትኽእልን ኢኻ። ሕጂ ናይ 32 ዓመት ብልክዕ ኩሉ ነገር ይዝከረኪ ኣሎ? ንምድልዳል ኢልና ሕጂ ኣብቲ ነይሩ ቅድሚ መጀመርያ፣ ኣብቲኣ ሓደ ሰሙን ድዩ ገለን ሓዲርናሉ። ዳሕራይ ከዓ ናብዚ ወሪዱ ድፋዕ። ሕጂ ኣብዚኣ፣ ሕጂ ኣብዚኣ ትሓድር ነይራ ናተይ መስርዕ በዚኣ። ሞ ንዑናይ ንሓድረሉ ዝነበርና ቦታ ከርእየኩም። ኣነ ካብ ጋብ ሕጂ ማይ ጽምኢ ሞይተ ኣለኹ። እዛ ብራሾኺ ተልዋ ናርዲ ማይ ክተስትይኒ ኢኺ። እወ፣ ኣነ ዋላ ሓሲበ ጸኒሐ ቅድሚ ናብዛ ጎቦ ምድያብኩምሲ። እወ፣ ምስኣ ግን ኣብ ጽንኩር ኩነታት ከ ብምንታይ ኢኹም ትሰትዩ ነይርኩም? ብሓንቲ ማዕጓ እያ ናርዲ። ንኩላህና ተኣኽለና እያ እዛ ብራሾ እዚኣ። በዚኣ ትሰትዩ። ሳሎም እንዲኺ ኩባያ ሙሉእ ክትሰቲ ተቓሊሶምልኪ፣ ሃበ በል እስቲ። ኣቃውማኹም ከመይ ነይሩ? ኣብዘን ዝረኣያና ዘለዋ ጎቦ እየን ነይረን፣ ነይርኩም መንብሮ ገድሊ። ብፍላይ ከዓ ናትኩም ጋንታ መስርዕ። መጀመርታ ከመይ ነይሩ? በዚኦም ኮ ነይሮም መስለኒ። እዋ። በዚኦም ድሓር ምድልዳል እዩ እምበር ናብዚ መፂኡ። ሕጂ ምስዚኣ ተኣሰርና። መጀመርያ ከይተዳለለ ከሎ እዚኣ እወ፣ ንኹዕት ነይርና። ኣብ መደቀሲትኪ ባዕልኺ ሰሪሕክያ ማለት ድዩ? መስርዕና እዮም ዝሰርሑ፣ ኣሳስ ሓጋጊዝና ኢና ንሰርሓ። መደቀሲ ተሽኪልኩም ማለት እዩ? ማይ ገለ ካበይ ትረኽቡ ነይርኩም? ኣብዚ ኸ ናይ ምንጪ ማይ ካበይ ትረኽቡ ነይርኩም? ምንጪ ማይኩም ወይ ሩባ ወይ ገለ? ማይ ግቢ ብድሕሪ ግቢ መውዓሊ ኢና። እዋ። እዚ ክንዮ ከይድና ኢና። ሒዝኩምዎ ድዩ ብሸውኻ? ክንደይ ኪሎ ሜትር ኸውን ካብዚ ርሑቕ ዶ? ንገዛ ነብስኹም ምግብናኹም ትኪ ከይርእዩ ተባሂሉ ጸላእሲ እንታይ ትገብሩ ነይርኩም? ገዛ ርከቡ ገለ? ኣብዚ እኮ ሰገነይትን ገለን ዝሓራሰ ዝነበረ። እንታይ ትገብሩ ነይርኩም? ምግብናና ድሕር ኢሉ ነይሩ። ዋላ ሓንቲ ትኪ ከም ዘይግበር ሸፋ እንዳበልካ ንመገበ። ትኪ ኣይፍለጥን ነይሩ፣ ብለይቲ ዝኣጉድዎ ገለ መለ? ብለይቲ ኣይንኣጉዶን ኢና። ግን ትኪ ትገብር ኢኻ፣ ተጠንቂቕካ ትሰርሕ። እምባ፣ ኣለዎ ድዩ ዳኣ መኸዲ እዚ? ኣይ፣ ሰብ ገጅፍ ዳንጋ ጠፋእክን። ኣጆኹም ቀስ ኢልክን ንዕኒ። እሺ። እዚ ንሪኦ ዘለና፣ ኣብዚ ሕጂ እዋን፣ ናጻ ኮይኑ፣ ከም ድላይካ ቀስ እናበልካ እምኒ ተደጊፍካ ክትከይድ ትኽእል ኢኻ። ኣብ ሽዑ እዋን ግን ካብ ጸላኢ ተኸዊልካ እሞ ከመይ ዓይነት ክብደት ኣለዎ ንሪኦ ኣለና። ብሓንሳብ ንጓዓዝ ማለት እዩ። እዋ፣ ደኒኖም ከምዚኣ እናበሉ ሕሰቦ፣ ዝኾነ እምኒ ወይ ሓመድ በዚ ተጠሊምካ፣ ፍርክሽ እዩ ዝብል እቲ ሓመድ ተጠሊምካ ንዋያ እያ ማለት እዩ። ሕጂ እዚ ኩሉ ገዲፎም ንኸይዶም እሞ ኣርክቡኒ ደሓን። ኣብ ሾ መብርሂ ይህብ ኣሎ ንሓፍትና ባትሴባ። ስረይ ቀጢሉ ትብል ኣላ፣ ንሱ ግን እስኺ ናይ 3 ሰዓት ኢኺ፣ እተን ተጋደልቲ ድማ ናይ 30 ዓመታት ሸጥ ኢሉ እዩ ዝብል። ዝኾነ ዘረባ እዩ እዚ። ኣበይ ኢና ዘለና ብልክዕ ሕጂ? ኣበይ ናይቲ ዝነበርኩሞ ድፋዕ እቲ ኣበይ ናይ ቦታ ኢና ዘለና? ሕጂ ብልክዕ ኣብቲ ድፋዕ ኢና ዘለና። ማለት ካብዚኣ ትጅምር እታ ከናለ። ማለት እንታይ እዩ? እወ፣ እቲ ውሽጢ ውሽጢ ከም መንገዲ ማለት እዩ። ሽዑ ግን እዚ ገረብ ኣይነበረን ማለት ይኸውን ኣለዎ። እወ፣ ገረብ ኣይነበረን። ክጽግመካ ዝኽእል ገረብ ከኣ ተኣልዮ ኢኻ ማለት እዩ። እወ። ደሓን ንዕናይ ንቕጽል ክድፋዕ ኣሎ ከምዚ ኩዑት ትርእይዎ ኢኹም ዝያዳ። እዚ በዚ ካናለ ጌርካ ትድይብ ማለት እዩ ንላዕሊ። እወ። በዚ ካናለ ካናለ ጌርካ ናብቲ ክትሰጋገር ተደሊኻ በዚ ካናለ ካናለ ኢኻ። እወ። እወ፣ እወ። ጽርግያ ደኣ ዋላ ሓንቲ ሓለዋ መስርዕ። እወ፣ እወ፣ እወ። ጻዕዳ ነገር፣ እወ። እዚኣ ተበጊሱ ማለት ንኽልተ ራኸብ እዩ። ዋላ ድሕሪ ምስ ተመለስና ከዓ ንዓ ትርእይዋ፣ እታ ምስዚኣ ተኣሰር። ዝኾነ ዓይነት ድምፂ ኣዝማቃለ ዝኾነ ዓይነት ስርዓት ናይ ገድሊ ክካየድ ከሎ፣ እዘን ምስ ውሽጢ ጽርግያ ገድሊ ዝኸዱ ወላ ላዕሊ ላዕሊ ከመይ ከመይ? በዚኣ ውሽጢ ውሽጢ ኢኻ እምበር እቲ ሜ ዘሎ ስለ ዘኸሽፈካ እሱር እዩ ቦታ እዚ። ምንታይ ምንታይ ትኸውን ነርኩም ዝኾና ነገር? ከይሰል ኩናስ፣ ወይ ደኣ ግዜ ኲናት ተኾይኑ፣ ኣብዚ ኮይንና ንታኾስ። ሰራዊት ተኳዒቱ። ተኳዒትዎ። ተጋደልቲ ተኳዒቱ። ተጋደልቲ። ዋዕ። ዋላ ሓንቲ ጸገም የብሉን። ኣፍራዛን ባዴላን ጌርካ ኩዑት ተምስል። ኣብዚ ዝኳዓት ቦታ ንስኺ? ይህናይ ደኣ። ከመይ ይዘኻኸረኪ ኣሎ እዚ ናይ ቀደም ዝሓለፈ ናይ ቃልሲ እዋናት? 30 ዓመት ንቕድሚት፣ 32 ዓመት ከማን በጺሑ ኣሎ። እዚ ኩነታት ከኣ ከመይ ትፈልጥዮ ዘለኺ? ከመይ ከመይ ኣሎ? ናይ ብሓቂ እዩ ዝገርመኒ ዘሎ። ተርፍ ኣላ ክንደይ? ኮንጎ ወፂ። ዓሰበይቲ? እወ፣ ሕጂ ድፋዕ እዩ። እወ። ኣብዚአን ሕጂ ተበላሽዩ፣ ኩሉ ርዕዩ እንዶ ዑና ኮይኑ። ሓመድ ኣትይዎ። ኣነስ ከመይ ኢሎም ኩዒቶሞ፣ ከመይ ኩሉ እኮ እዩ ዝገርመኒ ዘሎ። ሕጂ ምጽባስ ይባበል። ንሓተኪ ኢና። ሕጂ ዝያዳ ካብ ድሕሬና ኣሎ። ግን መጀመርያ ንሕና ኣብዚ ምስ ተሓንጸጸ ኣብዚ እታ ክትሓድር ነይራ፣ ኣብዚኣ ነይራ ዋርድያ። ኣብዚ ክመሽኑ ዘለዎ። ኣበይ ዝሓድሩ? ዋርድያ። ኣብዚ ሕጂ ዝመጸት ዋርድያ። ሕጂ መደቀሲ ከዓ ሓደ ክልተ ኮንክሪት። ኣብ ካናለ ኢኻ ትሓድር? ኦኬ፣ ኦኬ። ክቡራት ተኸታተልትና፣ ከምዛ ባሴባ ዘላታ እንድሕር ኢልካ ምጭማት ምጭማት ጥራሕ። ነብስኻ ኣውርድ ኣቢልካ እያ ዘላ። ከምዛ ናተይ ግን ትረኣ ኮፍ፣ ከምዛ ናተይ ግን ጽብቕቲ እያ ዘላ። ከምዛ ኢና። ዋርድያ ግን ከምዚ ናተይ እዩ ዝብል ነይሩ፣ ምኽንያቱ ከባቢኡ ክቆጻጸር ስለ ዘለዎ መስለኒ። እሱ ክሻፋ ገይሩ፣ ከም ጨላሞ ክጭመትኒ ክልተ ትባ። ሰለስተ እሞ ከምዚ ዓይነት ክሻፋ ገይሩ። ሓለዋ ከይመጸና ጸላኢ። ምሸት ምሸት ሕጂ ብቲ ቅድሚት ንወርድ ነርና። ኣብዚ ቦታ ከለኹም ውግእ ኣጋጢሙኩም ፈልጥ ዶ? ኣብዚ ከውሒ፣ ኣብዚ? ኖ፣ ኖ፣ እዚ ክስታይ ሰላም ምስ ኮነ ኢና ካብቲ ኢታት እንዳተዋጋእና፣ ካብቲ ሕጂ እቲ ኒው ዘሎ ቦታታትቲ ኣብኡ ንዋጋእ ነርና። ሕጂ ብድሕሪኡ ግን ናብዚ እንዳተደፋፋእና ምስ ተመለስና፣ ኣብዚ ብዙሕ ተኹሲ የጋጠመናን፣ ግን ሓንቲ መዓልቲ እቲ ቅድሚት ምስ ሓለፉ ኣነ ምስኦም ኣይነበርኩን፣ በዓል ሓድሽ ሃይለ ዘለዎም ግን ኣብዚኣ እታ በላሕቲ እያ። እሳተን ክስልያ፣ ንሳተን ኳ ክስልዩ ምስ ወረዱ ብኣ ተራኺቦም። ኣብኣ ሓንሳእ ኳሕኳሕ ተባሂሎም፣ ሕጂ ተመሊሶም ማለት እዩ። ሓኒ ብዙሕ ኣብዚ ኲናት ኣየካየድና። ምስ ጸላኢ ጥራይ ኣይኮነን እቲ ግጥም፣ እንተላይ ኣንጻር ባህርያዊ ተፈጥሮ እዩ። ግጥም፣ እዚ ጎቦ እዚ። ሽዑ በዚ ሓግራብ ሕጂ፣ ክስታይ ብዙሕ ክስታይ ክውን ኢሉ ኣሎ፣ ጉድል ኢሉ ኣሎ። ኣግራብ እዩ ነይሩ ሽዑ። ቀረብ ማይ ከ እንታይ ትገብሩ ነይርኩም? ቀረብ ማይ ደኣ ብድሕሪት እዩ ዝመጸና። ካብ ማዕረባ እዩ ዝመጽእ። በእዱግ ገለ እዩ ዝመጽእ። እዚ ንባጽሖ ኣብ ሰሙን ድዩ ኣብ ክልተ ቅነ ኸዓ ኸድና ሩባ ናብቲ ማዕረባ ኸድና ኢና ንሕጸብ። ብልክዕ ኸማን ዋላ ሓንቲ ጸገም ኣይነበረናን። ሕጂ፣ መግብና ተሰንኪቱ እዩ ዝመጽእ። ዋላ ሓንቲ ጸገም የብሉን። ማይ ከኣ ኣይንስእንን ኢና። በእዱግ መጸና ፋሕ ይብል። ዋላ ሓንቲ ጸገም ኣይነበሮን። እዚ ቦታኹም ኣብ ማእከል ህዝቢ ስለ ዝኾነ ድዩ ዋላስ ነይሮምኹም እዮም ካልእ እወ፣ መግቢ ካብ ህዝቢ ድዩ ዝመጸኩም ዋላ ካብ ናትኩም? ሽዑ እዋንሲ ባዕሎም እዮም ሰሪሖም ዝሰዱልና ነይሮም። እወ። ንሕና ህዝቢ ኣይኮነን፣ መንግስቲ ባዕሉ እምበር እዩ፣ ህዝባዊ ግንባር። እወ። ኣበይ ስራሕ ነይሩ ማለት እዩ? ፎርኖታት ነይረን በዓል ኣብ ከባቢ ማሰራው። መን እዩ ዝበሃል በቲ ድሕሪት ኪኖ ሰገነይቲ ዘሎ ቦታታት? ኖ፣ ኖ። እወ፣ እቲ ከባቢ ድግሳ። ዓዲ ሓዲግ፣ ማይ ሰራው ገለ ዝበሃል ኣሎ። ኣብኡ ነይራ እንዳ ፎርኖ መስለኒ፣ ሽዑ እዋናት። ደቀሲት ነበረት በል ብልክዕ እንታይ ከባ? እስኪ ጽንሕ፣ ኣነ እኳ እዚኣ እያ ኮይና ትስምዓኒ ዘላ። ኣበይቲ? እቲ እሞ ክወጽእ እየ ናብቲኣ። እቲ እዚኣ ድያ፣ እቲ እዚኣ እያ? ንዕበል። ጽኑዓት ኢኹም። ብሓቂ ጽኑዓት ኢኹም። ኣብኣ ኢና፣ ኣብዚኣ ኢና ንሓድር ነይርና። ኣለ ኣይነበረን፣ ከምዚ እምኒ ጭርሕ ጭርሕ እንዲ ነይሩ። ሕጂ እቲ መስመር ደኣ ኣለዎ ኣቢሉ እምበር፣ እዚ ኩሉ ኩዒቶሞ ዘለዉ ከማን ብድሕሬና እዩ ተዃዒቱ። ሕጂ ንሕና ግን በቲ ኣብታ ጫፍ እቲኣ ክንበጽሕ እንተኾይንና ኣሎ ዓሞቕቲ ኣብኣታት ዝያዳ ኩዕተላ ዝነበርና ቦታ ማለት እዩ። እዚ ትሪኦ ዘለኽን ድፋዕ፣ እቲ ፊትካ ዘሎ ጸላኢ ከይርእየካ ድንን ኢልካ ኢኻ፣ ከምዚ ሕጂ ዊጥ ኢልናዮ ዘለና፣ ዊጥ ኣይንብልን ኢና። ከምዚኣ ኢልካ ኢኻ ትሕልዋ ላባርያ፣ ንዓኻትክን ኣይጥፋእኩም ኢላ እምበር። ኣብ ሳዋ ክንፈቲንያ ነይርና ኢና። እወ፣ ሕጂ ዝኾና ለዚ ርእዮ ማዕረ ክንደይ ጉልበት ፈሲስሉ። ሕጂ ዝያዳ ንኺድ ደሓን፣ እቲ ዝነበረ ታሪኽ። እወ፣ ሕጂ እዚስ፣ እዚ ርእዮ፣ በዚ ከይሰሉኽ ተባሂሉ እዩ እምበር፣ ኣብቲኣ እታ በረኽ ጥራሕ እንዶ ምተሓደረ፣ ግን እቲ ድፋዕ ኣተኣሳስራ ገለስ ትርእይዎ ማለት እዩ። ኣብቲ ቦታ ኮንካ ክትሪኦ ከለኻ ብጣዕሚ ኣዝዩ መሳጢ እዩ። ሕጂ እምበኣር ምስ ተጋዳሊት ኣልማዝ ኮይንና ናብ ውሽጢ ኣፈልባ ኣቲና። ኣብቲ ውሽጢ ኣፈልባ ምስ ኣተዉ ዝገበርዎ ኲናት፣ ምስቲ ህዝቢ ዝነበረ ምትሕውዋስ፣ ህዝቢ ከመይ ተቐቢልዎም፣ ኣብቲ ኲናት ዝገብረሎም ናይ ብረትን ናይ ስንቅን ምትሕብባር ዝገብረሎም ዝነበረ ክትዕልለና እያ ማለት እዩ። ብሓባር ናብ ኣፈልባ ንኸይድ። ተኻፊሉልኪ እዩ ምንባርን ህይወትን፣ ተኻኢሉልኪ ወ ሕሰምን ከርተትን፣ ከይበራረዩልኪ ውርደትን ምረትን፣ ሰብ ተኻፊሉልኪ ተላይ ወርቅን ሃብትን፣ ከይበራረዩልኪ ውርደትን ምረትን፣ ሰብ ተኸፊሉልኪ ይትረፍ ወርቅን ሃብትን። ኣሃሃይ። ስለዚ ህይወተይ ናይ በይነይ። ሓራይ ማማ ኣልማዝ፣ ኣብዚ ናይ ምእታው ኣፈልባ ዝነበረ ኲናት ምስ ጸላኢ ከመይ ነይሩ? ኣብዚ ኸ ፍሉይ ተዘክሮ እንታይ ኣለኪ? ፍሉጥ ኣብ ማእከል ዓዲ ስለ ዝኾነ፣ ቀላጥ ነገር ስለ ዝኾነስ ከመይ፣ እንታይ ተዘክሮ ኣለኪ ኣብዚ? ወይ ከመይ ተሓሊፉ እቲ ዝነበረ ኲናት ኣብዚ? ንሕና እኳ ደሓን ኢና፣ ስጋብ ኣብዚ ብጉያ፣ ብጉያ፣ ብጉያ ኢና መጺና። ኣብዚ ክንበጽሕ ከለና ግን፣ ጽዕቕ ኢሉና ኣብዚታት፣ ኣብዚ በረኽቲ ስለ ዝነበሩ። ሕጂ ብዙሕ ነይሩና፣ ዋላ ኣብዚታት ኣነ ክርስዖም ዘይደሊ ኣብዚ ከባቢ ዘለናዮ፣ ራህዋ ደበሳይን ጸጋይን ዝበሃሉ ኣብዚ ከባቢ እዚኣ ወዲቖምና ማለት እዩ። ስለዚ እዚ ከባቢ እዚ ብሉጻት ዝኸፈልናሉ ብምዃኑ ቁሩብ ክስታይ ክኸውን ይብለኒ ንዓይ። እዚ ከባቢ እዚ ከም ንሪኦ ዘለና፣ ዓዲ እዩ። ማለተይ ሰብ ዝቕመጠሉ ከባቢ እዩ። ሕጂ እቲ ኲናት እዚ፣ ኦፍ ኮርስ ህዝባዊ ግንባር ህዝቡ ስለ ዝኾነ፣ ክዋጋእ የጸግሞ ነይሩ ይኸውን። በቲ ጸላኢ ዝመጽእ ዝነበረ ግብረ መልሲ ከመይ ጌርኩም ግብረ መልሲ ትህቡ ነይርኩም ንስኹም ከ? ሕጂ ንሕና ወላ ሓንቲ ጸገም ኣየጋጠመናን። ካብቲ ሓንቲ ገዛ ይወጽኡ፣ ካብዚኢታት ሕጂ ካብዛ ገዛ እዚኣ ወጺኦም ናብቲ ሓንቲ ገዛ ይኣቱ ማለት እዩ እቲ ጸላኢ። ደድሕሪኡ እንዳጓየኺ ኢኺ ትኽኩብዮ። እቲ ህዝቢ እምበሽ ንዓና ይሓልየልና ነይሩ። ኣለዉ ከይሃርምኹም፣ ብድሕሪ ገዛ ኣለዉ፣ በዚ ጎድኒ ኣለዉ፣ ኣብቲ ካንሸሎ ምስ ኣተና ከይሃርምኹም ኣለዉ፣ ብዚ ውሽጢ ገዛ እንዳበሉ ዝተሓባበሩና ደኣ ነይሮም እምበር ብዙሕ ጸገም ኣየምጻልናን። ንሕና ደኣ ዋላ እንጌራ ብልዑ ኢሎም ብሸሓንታት ዝቐረባልና ኣዴታት ኣብቲ ውሽጢ ኣለዋ። ስለዚ ዋላ ሓንቲ ጸገም ኣየምጻልናን እቲ ህዝብና ተሓጊዙና ከይሃርምኹም ደኣ ኢሉና እምበር ዋላ ሓንቲ ዘምጻልና ጸገም ኣይነበረን። ጽቡቕ እዩ ፈጺምናዮ፣ የኾብኮብናዮ። ኣብታ ዝረኣኹማ ናይ መጠረሽታ ቦታ። ኣፈልባስ ሓራ ኮይና ማለት እዩ ሽዑ። እወ። ሽዑ ኣብ ምንታይ የዕሪፍኩም? ኣብታ ናይ መወዳእታ ቦታ ኢና ኣዕሪፍና። እቲ ዝማረኽ ኣብኡ ተማሪኹ፣ ድኒኑ ዝጸድፍ ከኣ መለብሱ ሕጂ እታ ሩባ ኣይጠመትናያን ዓንተ ወይ እምበር ክትርእይዋ ኢኹም ሕጂ። ብኡ ዝጸድፍ ከኣ ነይሩ። ዝጸድፍ ጸዲፉ ንድሕሪት ዝኸይድ ከይዱ። በዚ ግን ክስታይ ስለ ዝነበረ ኲናት በዚ ጸላኢና እዩ ነይሩ። እዚ በዚስ ከም ድላየ እዩ ክሳይ ዝገብረካ ዝሃርመካ። ሕጂ ቁሩብ በዚ ክብድ ኢሉና ነይሩ እምበር ንሕና ሕጂ ዝተገብረ ሓንቲ ከምዚ እዋንሲ ከቢድ ውግእ ነይሩ ኣብቲ ዝባውንቲ እቲ። ሕራይ ከምዚ ተጋዳሊት ኣልማዝ ክትገልጾ ዝጸንሐት ሰፊሕ ዛንታ ነፍሲ ወከፍ ቦታ ነፍሲ ወከፍ ትረግጻ መሬትሲ ናታ ዝኽርን ናታ ዛንታን እዩ ዘለዋ። ንብምሉኡ ኣብ ሓደ እዋን ክንዛዝሞ ኣይንኽእል ኢና። ኣብ ዝመጽእ ዘሎ እዋን መመሊስና ደደጋጊምና መመጺና ክንሓተሉ፣ ክንፈልጦ፣ ክንብርብሮ እቲ ዛንታ ተስፋ ገብር። ሕጂ ድማ ኣፈልባ ሓራ ኮይና ኣላ። ሃላይ ወርቅን ሃብትን ከይበራረዩልኪ፣ ውርደትን ምረትን ሰብ ተኸፊሉልኪ፣ ይትረፍ ወርቅን ሃብትን። ኣሃሃይ። ስለዚ ህይወተይ ናይ በይነይ ኣይኮንክን። ትእወዲ ኢኺ ፈቲኽን ጸሊእክን ድላይኪ ክትኮኒ ኣይትመነይዮ ድላይ ክርስቶሳት ንመን ክትብዮ ንመን ክትብዮ። ድላይቶም ብፁዓን ንመን ክትህብዮ፣ ንመን ኣመን ክትህብዮ። ብፍርቅን ምልኣትን ብደምን ህይወትን ብምሃብ ኣካል ሕልፈትን መስዋዕትን ክቡር እዩ ዋጋኺ ህይወት ናይ ዕሸላት ዘይተላዕሎ ዕድመ ምስ ድንግል ዕድላት ዘይተላዕሎ ዕድመ ምስ ድንግል ዕድላት። ናይ በይነይ፣ ናይ በይነይ ኣይኮንኩን ነፍሰይ፣ ናይ በይነይ ኣይኮንኩን ነፍሰይ፣ ናይ በይነይ ኣይኮንኩን፣ ኣይኮንኩን፣ ናይ በይነይ ኣይኮንኩን፣ ናይ በይነይ ኣይኮንኩን ነፍሰይ፣ ናይ በይነይ ኣይኮንኩን፣ ኣይኮንኩን ናይ በይነይ ነፍሰይ፣ ኣይኮንኩን ናይ በይነይ፣ ናይ በይነይ ኣይኮንኩን ነፍሰይ፣ ኣይኮንኩን ናይ በይነይ፣ ኣይኮንኩን ናይ በይነይ ነፍሰይ፣ ኣይኮንኩን ናይ በይነይ። እዚ ገዛውቲ ገለ ነይሩ ድዩ ሽዑ? ሽዑ እኳ ገዛውቲ ኣይነበረን። ገዛውቲ ኣይነበረን ሽዑ። ዋላ ቆላጢ፣ ዋላ ነዛ ነብስኻ መኸወል ትኸውን። እዚ እማን ከማን ሕጂ ተፈሓሒሩ እምበር፣ እዚ እማን ከማን ብዙሕ ኣይነበሮን። እዚ ኩሉ ትሪእዎ ዘለኹም እማን ሕጂ ዝወፀ እዩ። ኣብኡ በቃ ነዛ ርእስኻ መበሊ መፀግዕስ ኣይነበሮን። ቀላጥ እዩ ነይሩ እዚ። ቀላጥ ዳሞ ንኲናት እንታይ እሞ ይርእየናን እንዳ፣ እዎ፣ ሕጂ ኣብታ ሰዓት እቲኣ እኳ ቁሩብ ኣዕሪፍና እንዲና ምሲና ነይርና። ሕጂ ግን ከወሊ ንርእስና ዝገበርናላ ሰዓት እያ ኣብዚኣ። መሕደሪና ኢና ንሕዝ ነርና፣ ድፋዕ ነንእሽተይ ኣእማን ጌርና ስንጨቋቑል ነርና። ኩሉ ሓይሊ ናይ ህዝባዊ ግንባር ድሕሪት ነይሩ ማለት እዩ። እወ፣ የማና ሕጂ በዚ፣ እወ። ንጸጋምና በዚ ሕጂ ብየማና ተዘርጊሕና ኣለና። በዚ ኸዓ ከምኡ እዚ ጫፈ ጫፍ ሒዝና ኣለና ማለት እዩ። ከም መሕደሪናስ ክስታይ ሒዝናዮ ኣለና። እዚ ኢታት ኣእማን ጨሪሕናሉ ኣለና፣ ድፋዕ ሒዝና ኣለና ማለት እዩ። ኣብዚ ድፋዕ ነይሩ። እወ። ኣጋይሽ ኣለውና መስለኒ በዚኣ። ከምቲ ናትኩም ክንገብረልኩም፣ ከምቲ ናይ ቀደም መዘከርታ ክኾነኩም ሲ፣ ሰላማት፣ ከመይ ውዒልኩም ብጾት? ኣቦታትና፣ ኣያታትና፣ ኣዴታትና፣ ኣሕዋትና፣ ደሓን ዲኹም? ባዕልኻን ጸናሕኩም? ደሓን መጻኹም። እዘን ትርእይወን ዘለኹም ኣዴታትናን ኣሕዋትናን፣ እዞም ኣቦታትናን ኣያታትናን ኣሕዋትናን ዘለዉ መጋደልታ ነበሩ። ኣብቲ እዋን እቲ ኸኣ ኣብ ክፍለ ሰራዊት 52 ነበሩ ብጾት እዮም። እንቋዕ ደሓን ጸናሕኩም። ከም ወረስቲ ሕድሪ ኢና መጺና ዘለና ናባኹም። ውዕሎታት በብዝጸናሕናዮ ናብዚኣ በጺሕና ኣለና። ዝተረፈ ኣብቶም ብጾተይ ከብሎ። እወ፣ ከምዚ ክብሎ ዝጸንሐ ኣብሾ ሓወይ፣ ብድሕሪት ኩሉ ዛንታ እንዳተነገረና ኢና ክንመጽእ ጸኒሕና። እቲ ናይ ህዝባዊ ግንባር ድማ ኣብዚ ቦታ ዝነበረ ናይ ጽዕጹዕ ውግእ ዝነበረ ውዕሎ ክትነግሩና ኢና ድማ መጺና ዘለና። ሕጂ ከመይ ነይሩ ኣመሳርርታ፣ ብዓቢኡ ኣብዚ ዝነበረ ናይ ካበይ ናበይ ዝርግሑ እዩ ነይሩ፣ ብምሉእ ክትገልጹልና፣ በብሓደ ክትነግሩና ማለት እየ። እዛ ሕጂ ዘለናያ ቦታ ጫፍ ናይ ኣፈልባ እያ፣ ንደቀምሓረ ኣንፈት ተቐልቂልና ኣለና ማለት እዩ። ሕጂ ከምቲ ሳላ ክትገልጾ ዝጸንሐት፣ ህዝባዊ ሰራዊት ከመይ ገይሩ ንደቀምሓረ ክኣቱ ኢሉ እዩ ዝገብሮ ዝነበረ ውግእ ብዛዕባኡ ኢና ክንዛረብ። ሕጂ ድማ ከምዚ ትሪእዎ ዘለኹም ምሳና ተጋደልቲ ኣለዉ፣ ዕዱማት ኣጋይሽና ማለት እዩ። ኣብቲ ግዜ እቲ እኮ መሳቱና ከምዚ ንሕና ዘለናዮ ዕድመ እዮም ነይሮም። ኣብዚ ዘለናዮ ዕድመ ኮንካ እቲ ሽዑ ዝነበረ ኲናት ክትግምቶ እውን ኣይትኽእልን ኢኻ። እዚ ድማ ሓይሊ ናቶም እዩ ዘርእየካ። ኣብዚ ጎነይ ገዲም ተጋዳላይ ኣቦና ወልደሚካኤል እዩ ዘሎ። ሽዑ መራሒ ሓይሊ ኮይኑ እዩ ኣትዩ ንናጽነት ናይ ክፍለ ሰራዊት 52 ብርጌድ 19 ማለት እዩ። ስለዚ ብስፍሕ ዝበለ ንሕና ኣንቢብናዮ፣ ሰሚዕናዮ፣ ዝያዳ ከኣኒ ሕጂ በቲ ቀዳማይ ምንጪ ናብ ተኸታተልትና ከነሕልፎ ናባኹም መጺና ኣለና። ክቡር ኣቦና ተጋዳላይ ወልደሚካኤል፣ ናባኻ እቲ መድረኽ ማለት እዩ። ሕጂ ከመይ ነይሩ ኣሰላልፋ ናይ ህዝባዊ ሰራዊት? ከመይ ገይሩ ኢኸ ንጸላኢ ደፊኡ ናብ ደቀምሓረ ይኣቱ ነይሩ? ብስፍሕ ዝበለ ክትገልጸልና ማለት እዩ። ከምቲ ኣቐድም ኣቢለ ኣብቲ ገዲፍናዮ መጺና ዝገለጽኩልኩም፣ እቲ ሰዓትን እቲ ግዜን፣ ሕጂ ናብ ኣፈልባ ሓሊፍና ደቀምሓረ ኢና ተገምጊምና ዘለና። ኣብዚ ኣሰላልፋና ዝነበረ፣ ኣብዚ ሕጂ ዘለናዮ በርጌድ 45፣ የማን ካብ ኣፈልባ በርጌድ 24፣ ጸጋም ኣፈልባ ክፍለ ሰራዊት 85፣ ካብኡ ሓሊፋ ክፍለ ሰራዊት 16፣ ጫፍ ናይቲ ግንባር ከኣ ክፍለ ሰራዊት 70። እዚ ዝመስል ተሰላልፋ ኣብዚ ኲናት እዚ፣ ልክዕ ኣብዚ ሕጂ ዘለናዮ ሰዓት፣ ማለት እቲ ሰዓት 5 ናይ ምሸት ከባቢ ኣብዚ ዘለናዮ ሕጂ ገምገም ናይ ኣፈልባ በጺሕና ኣለና። እቲ ኲናት ተሪር እዩ ነይሩ። ኣፈልባ ክንበጽሕ ከለና ከኣኒ ኣብ ውሽጢ እዚ ዘለናዮ ከባቢ፣ ኣብዚ ኣፈልባን ከባቢኡን ብርጌድ 45፣ ጸጋም ናይ የማን ናይ ኣፈልባ ብርጌድ 24፣ ጸጋም ናይ ኣፈልባ ክፍለ ሰራዊት 85፣ ካብኡ ሓሊፉ ዘሎ ክፍለ ሰራዊት 16፣ መጨረሻ ናይቲ ግንባር ማዕዳጋ ሓሊፍካ ከኣ በርጌድ 70 እያ። ሕጂ እቲ ግንባር በዚ እዩ ተበጊሱ። ኣብዚ ንሪኦ ዘለና ህሞት ከቢድ ብረት ከም ዘሎ፣ ታንከኛ ኣሎ፣ ረሽራሽ ኣሎ፣ ኩሉ ንከቢድ ብረት ዝምልከት ኣጽዋራት ኣሎ። ብዓቢኡ ህዝቢ ኣሎ። ካልእ ክፍልታት ብምሉኡ ናይ ውድብ ኣብዚ ዘዛመ ኲናት፣ ድሕሪት ማለት እዩ፣ ዘዛመ ኲናት ዘይተሳተፈ ኣሎ ክትብል ኣይትኽእልን ኢኻ። ስለዚ ከምኡ ስለ ዝኾነ እዩ ከኣኒ ስሉጥን ዕዉትን ነይሩ እቲ ስርሒት። ስለዚ ኣብዚ ከባቢ ሰዓት 3፣ ካብ 2:30 ክሳዕ ሰዓት 3 ዝኸውን ኣብዚ ሕጂ ዘለናዮ ቦታ ኢና በጺሕና። ሕጂ እንታይ ኢና ንስኹም ኣብዚ እዋን እዚ፣ ኣብዚ ደረጃ እዚ፣ ንታሪኽ ኣቦታትኩም፣ ንታሪኽ ኣዴታትኩም፣ ንውዕሎ ጀጋኑ ኣዴኹም፣ ኣቦኹም፣ ሓወቦኹም፣ ኣኮኹም፣ ኮታ ኩሉ ዝብጽሓኩም ንታሪኽ ናቱ ንሕና ብኣካል ኣብዚ የማና ዘሎ ኣስራት ደስበለ፣ ኣብዚኣ ምርኩስ ሒዙ ዘሎ ወዲ ሸቃ፣ ኣብዚኣ ኣልማዝ፣ ኣብቲኣ ትርሓስ በርሀ፣ ንባዕላ ውግእቲ ናይ ሽዑ እዋን ኣልማዝ ክፍለ፣ ነዚ ታሪኽ እዚ፣ ነዚ ውዕሎ፣ ዝሓለፈ ውዕሎ ከዘንትውልኩም ዝጸንሑ፣ ንስኹም ከኣ ነቲ ዛንታ ተቐቢልኩም ንድሕረኹም ወለዶ ከተመሓላልፉ ምብቅዕኹም ዕድለኛታት ኢኹም። ንሕና ከኣ ንዓኹም ረኺብና ወረስትና ነቲ ታሪኽ ከምዚ ኢልኩም መጺእኹምና ነቲ ታሪኽ ክንነግረኩም ምብቃዕና ዕድለኛታት ኢና። ዝያዳ ከኣኒ እዞም ኣብቲ ሰዓት እዚ ዝነበሩ እዞም ኣባላት እንዳ 52 ዝኾኑ ብጾት እቲ ታሪኽ ውዕሎ ከዘንትውልና፣ ሓደ ካብኣቶም ክንጽውዕ ኢና፣ ወዲ ሸቃ። መጀመርታ እዞም ደቅና ወረስቲ ናብዚ ምምጻኹም፣ ታሪኽ ክትወርሱ ምምጻኹም ናይ ብሓቂ እዩ ዘሐጉሰና። ምኽንያቱ ንስኻትኩም ኢኹም ከኣ ተረከብቲ ናይ ታሪኽ። ናይ ብሓቂ የቐንየልና። ንሕና ኸኣ ነዚ ታሪኽ ክንደግሞ ምብቃዕና ናይ ብሓቂ ካብቶም ዝሓለፉ ጀጋኑ ኣይንበልጽ ኢና። ናይ ዕድል ጉዳይ ኮይኑ ግን ነዚ ታሪኽ ክንዛረብ በቒዕና ማለት እዩ። ብዝኾነ ኣነ ግን ነዚ ኩነታት እዚ እኳ ብዙሕ ክገልጾ ኣይክእልን እየ። ደረጃይ ኣብቲ ስርሒት ዝነበርኩ ኣብ ክፍለ ሰራዊት እየ ነይረ፣ ከም ምልክት፣ ከም ኦፕሬተር። ኣበጋግሳ ናይቲ ኲናት እየ ክገልጽ ኣነ፣ 20 ሰነ ስለ ዝኾነ ከዓኒ። እቲ ኲናት ልክዕ ዕለት 19 ሰዓት 10 ክብገስ ምዃኑ፣ መጥቃዕቲ ክብገስ ምዃኑ ተነጊርና። እቲ መጥቃዕቲ ከምዚ ብጻይ ዕቋር ክገልጾ ዝጸንሐ ከዓኒ ኣዝዩ ቅልጡፍን ዕዉትን እዩ ነይሩ። ኣብዚ ናይ 20 ሰነ ምህላውና ግን ነቶም ዝሓለፉ ሰማእታት ክንገልጽ ቁሩብ ዕድል ስለ ዝረኸብና ክንገልጾም ኢና። ኣብዚ ዝተኻየደ ኲናት ብፍላይ ናይዚ ክገልጾ ዝጸንሐ ብጻይ ዕቋር ክሳብ ናይ ማይ ዕዳጋ ዝውንጨፍ ተኣሳሳሪ ድፋዕና፣ እዚ ሃገር ሃገር ናይ ሃዋርያት እዩ፣ ናይ ሰማእታት እዩ። ኣብዚ ኸኣ ብድምር ማለት እዩ ኣብ ውሽጢ ሓደ ዓመት 52፣ 16፣ 70 ናይ መበገስ ናይዚ ግንባር ኮይነን፣ ብድሕሪኡ ዝመጻ ግን ናይ 61 ነይረን፣ ኣብ ዛዛሚ ኲናት 85 መጺኡ ነይሩ። ስለዚ ብድምር ኣብ ውሽጢ ሓደ ዓመት ኣብዚ ግንባር ጥራይ ናይዞም ኩለን ማለት እዩ 3300 ሰማእታት ተኸፊሎም። ስለዚ ቀሊል ዋጋ ኣይተኸፍለን። ናይ ብሓቂ ንስኻትኩም ከኣ ነዚ ታሪኽ እዚ ክትፈልጡ ምምጻኹም ናይ ብሓቂ ኣነ ዘድንቐኩም። ብጣዕሚ እየ ዘመስግን። ክብርን መጎስን ንሰማእታት ኤርትራ። ዓወት ንሓፋሽ። የቐንየለይ። ብዝያዳ እኳ እዞም ብጾተይ ገሊጾም እንድዮም ክቲ ዝበሃል ኢሎም ኤሜ፣ ግን ቁሩብ ከምቲ ዝበሉ ሕጂ ዕቋር ናይ እንዳ 45 ምሳና ተጸጊዓ፣ ዲዘርባ ዝመጸትና እንዳ 19 ኢና መጺና እዮም። ካብዚ ጫፍ እዚ ንጽርግያ ጫፍ ዝነበረ እዚ ብምልኡ ኣዝዩ ጽዕጹዕን ትንፋስ ዘይህብ ኩናትን እዩ ነይሩ። ንባዕሉ እውን ተእማን እዩ ተዋጊእዎ ነቲ ሰራዊት። ብብርቱዕ ምፍንጫልን ብኸቢድ ብረትን ኣእማን ናይ እዚ ከባቢ እዚ ሲ ከም ሓደ ዓቢ ክፍለ ሰራዊት ኮይኑ እዩ ተዋጊእዎ ነቲ ሰራዊትና። ኮይኑ ግን ኩሉ ሳብ መካቲ እቲ ህዝቢ ሰራዊትና ብድሕሪ ዕጥቅና ዝሓዘ ህዝቢ እውን መትረሪ ዕጥቂ ስለ ዝነበረ ኣጆኻ ዝብል ጥራሕ እምበር ካልእ ኣይነበረን። ብዝኾነ በዛ ቦታ እዚኣ እዚ እግሪ እግሪ እዚ ብምልኡ ቦታ እዚ ሒዝናዮ ኣቲና። ኣብቲ ጫፍ እዚ ወሰን ምስ በጻሕና ሕጂ ቁሩብ ኣብተ ናይ ወጋሕታ መንግስቱ ሃይለማርያም ሃዲሙ ትብል ድምጺ ሓፋሽ ሰሚዕና። ዋእ፣ ኣታ መንግስቱ ሃይለማርያም ሃዲሙ፣ ሕጂ እቲ ሰራዊት የዝልቕ ዶ ዝበሃል ሓሳብ እዩ ነይሩና። ይስማዓዮ ኣይስማዓዮ ግን እቲ ሰራዊት ብዝኾነ ደፊእዎ እዩ፣ ከይዱ እዩ። ከምቲ ዝበለካ ዕቋር ከኣ ናይ እንዳ 70 ብድሕሪት እያ ነይራ፣ እንዳ 16። ንሕና ትኽ ኢልና ከተማ ጽርግያ ሒዝና ምስ ኣተናስ ንሳቶም ብጎድንና እዮም ተሪፎም ነይሮም። ሕጂ ሓንቲ ብኣ ትዝከረኒ ኣነ ትዝታ ትገብረለይ፣ መንግስቱ ሃይለማርያም ሃዲሙ ምስ በሎስ፣ ዓወት ንሓፋሽ፣ ሕጂ ኹናት የላን ኢለ ሓንቲ ራህዋ ትበሃል ምሳይ ነይራ። በዚኣ መጺኣ ኣይበለታን፣ ኣብ ከብዳ ተሃርማ ማለት እዩ። ሽዓ ከምኣ እንዳበለት ኣብኣ ተሰዊኣ። ሕጂ ቅድሚኣ ካብ ሰገነይቲ ሓንቲ ብጸይታ ክሹፍ ዝሃበታ ነይራ። እንድሕር ተሰዊኤ ኣልማዝ ሰገነይቲ፣ ሰለስተ ኣልማዝ ኢና ነይርና። ኣልማዝ ሰገነይቲ እየ ኣነ። እንድሕር ተሰዊኤ በዛ ሓዳሽ ክሹፍኹም ንዓይ ተፋንዉኒ እንዳበለት ኮብሮሬቶ ነይራ እታ ሓዳሽ፣ ብኣኣ ገይራ ተገኒዛ። ሕጂ ኣብ ዝኾነ ጉዕዞ ክኸድ ከለኹ እውን ዓባይ ትዝታ እያ ዘላትና። ኣብዛ ናይዛ ትሕቲ እቶብስ ዝበላ ዕቋር እያ ከባቢ እያ ነይራ። ብዝኾነ እቲ ኣብዛ ረዛን ሰዓትን መዓልትን ዘምጻኹማ እዛ ዕለት እዚኣ ግን ብጣዕሚ ሓበን ይስምዓኒ። እታ 20 ሰነሲ ብርቱዕ ትዝታ ዘለዋን ረዛን ዕለትን እያ። እሞ ዋ እዘን ደቅና ኸኣ ኣብኡ በጺሕኽን ናብኡ ኣንፈትክን ምግባርክን 100 ካብ 100 ዓጢቕንኦ ነቲ ዕጥቅን ነቱ ታሪኽን ክትሕዞ ከለኽንሲ ብጣዕሚ እዩ ሓበን ዝስምዓኒ ኣነ። ንሕና ወሊድና ንዓኽን፣ ንስኽን ከዓ ወሊድክን ንደቅኽን እዩ እቲ ታሪኽ ማለት እዩ። ሕጂ ግን ብጣዕሚ እየ ዝሕጎስ። ንስኻትኩም ከዓ ዕድመን ጥዕናን ሃብኩም ነዚ ክትስንዱን ነዚ ታሪኽ እዚን ከተመሓላልፉልና። ዓወት ንሓፋሽ። እዞም ደቀይ ብጣዕሚ ተሓጒስና። ሎማዓንቲ ሲ ብጣዕሚ ሕጉስቲ መዓልቲ እያ በቃ ክብላ ዝኽእል። ምስቶም ሰማእታትና 20 ሰነ ኣብዚ መፂኹም ዘኪርኩምና ንዓና ን52 ኣብዚ ነይሮም እዮም ኢልኩም ምምፃእኹም ንደቀ ምሓረ ብጣዕሚ ሕጉሳትና ንሕና። ቆፅልዎ ኢና ንብለኩም። ብጣዕሚ ተሓጒሰ እየ ውዒለ ሎማዓንቲ። ከምዞ ብፆተይ ዝረኸብ ኮይኑ እዩ ተሰሚዕኒ። ክንደይ ጀጋኑ ተሰዊኦም እዮም። ዋላ ብድሕሪኡ መራሕ ጋንታይ ነይሩ በዓል ፍቓዱ ዝበሃሉ ተሰዊኦም እዮም። በዚ ናይ ካልኣይ ወራር ተሰዊኦም እዮም እምበር በዓል ንሶም ሕጂ ክገልፅዎ ደስ ምበለኒ ነይሩ። ግን የለውን፣ ተሰዊኦም እዮም። እዛ 20 ሰነ እዛ ጎበዝ እዚኣ ምዝካረይ ብጣዕሚ ሕጉስቲ ኢና ውዒልና ዘለና ምስ ኣሕዋተይን ምስ ብፆተይን ምስ ደቀይን ውዒለ ዘለኹ እዛ ካባ እዚኣ ብጣዕሚ ሕጉስቲ ኢና። የቐንየልና ከዓ ደቅናን ኣሕዋትናን የቐንየልና። ብጣዕሚ ኢና ንሕጎስ። ዓወት ንሓፋሽ። ተማም። ከምዚ እዞም ቀዳሞት ብፆተይ ክገልፅዎ ዝፀንሑት መጀመርታ እቲ ናይ ሰዓት 10 ልክዕ ቀትሪ ከምዚ ሕጂ ማለት እዩ። እዚ ሕጂ ሲ ሰራዊት ዝንቀሳቐሰሉ ወይ ካብ ተዛነ ዝኾነሉ ኣብ ናይ ሰዓት እዚ እቲ መጥቃዕ ተጀሚሩ። ንሕና ከዓ ከም ኣባላት ሃንደሳ ካብ ለይቲ ንግሆ ማለት ሲ እቲ እዋን እቲ ሓታት ክግለፆ ከሎ ናይ ሰዓት 8 ንመጥቃዕ ክዳለዉ ከለዉ ሰዓት 8 ምሸት ጀሚርና ክሳብ ፍርቀይቲ ሰዓት 2 ዘሎ እቲ ቅድሚያ ዘሎ ንሓና ንሰክቱ ናይ ፀላኢ ንፈልጦ ነበርና ንዕን መሕለፊ ዝኸውን ክንፀርግ ሓዲርና ማለት እዩ። ብድሕሪት መጥቃዕ ጀሚሩ። እዚ ዘለና ሕጂ ሲ እቲ ሓያል ኩናት ተኻየደሉ ክገልፅዎ ዝፀንሑ እቶም ብፆት ኣብ ርእሲ ናይ ደም ስዋኣት ኮይና ኢና ንዛረብ ዘለና፣ ወይ ከዓ ንዕልል ዘለና ማለት እዩ። እዚ ከዓኒ ኣብዛ ሳቢልና ኣጋጣሚ ኣነ ኣብቲ ናይ ዕለት 19 በዚ ፀጋማይ ዝወገን ከለኹ ተወጊአ ስለ ዝኸድኩ ንድሕሪ ተመልሸ። ኣብዚ ግን እቲ ዝሓየለን እቲ ዝበርትዐን ክሳብ እታ ዕለት 20 ዝነበረላ ኩናት ንሕና እንዳ 75 ሃንደሳ ስለ ዘይነበሮም ንዕኦም ተደረብቲ ኸይድና እቲ ነተኩ ናይ እንዳ 76 ዝነበረ ኣብቲ ናይ ምውፃእን ወይ ከዓ እቲ ናይ ምፅራግ መገድን ኣብኡ ናሂርና ማለት እዩ። ስጋዕ ኣብ ሰዓት እዚ ከዓኒ ደቀ ምሓረ ተተሓጃ ተገምጋም ስከከሎ ከዓኒ እታ ከተማ ከይረኣና ንሕና ከዓ ኣጋጣሚ ምስ ካልኣይ ርእሰይ ተወጊአ ንድሕሪ ተመልሸ ማለት እዩ። ሕጂ እቲ ንምጥቕላል ግን ብዝያዳ እዘን ደቅና ነዚ ታሪክ እዚ እሞ ከዓኒ ኣብቲ ውዕሎ ዝነበርኩምሉ ዘይኮነስ ኣብቲ ስዋኣት ይኹን ውጉኣት ይኹን ደምኩም ዝኸዓኹምሉስ ኣብኡ ኮንኩም ንዕና ይብሉና፣ ንዕና ንገሩና ኢልኩም ምምፃእኩም ንሕና ስዋኣት ከፊልና ወፂና ካብ ብሱል ጥረ ማለት እዩ። ንዓኹም እውን ወሊድና፣ ንስኻትኩም ከዓ ተገልቢጥኩም ከዓ ንዓና ተኪእኹም እውን ብዛዕባ ታሪክ እዚ ምሕታትኩም ከዓ እቲ ዓቢ ሓጎስ እዩ። ምክንያቱስ ከም ዘልኩ ዓንተ ወይ ኣበይ ኮይና ንዛረብ ዘለና? ነዚ ብርሃን እዚ ወይ ከዓ ነዚ ነፃ ታሽሙ ከይረኣዩ ዝሓለፉ ሰማዕታት ኣብ ርእሲኦም ኮይና ንዛረብ ዘለና ማለት እዩ። ስለዚ ንሕና እውን እቲ ልዕሊ ኩሉ ከምዚ ኢልና ክሳብ ዝምፅሓና ዕድለኛታትና ንዓኹም ምምርካብና፣ እሶም ከዓ መፂኦም ከዓ ከምዚ ኢልኩም ንዓኹም ወሊድናስ ከምዚ ኢልኩም ምሕታትኩም ከዓኒ እቲ ዓቢ ታሪክ ወይ ከዓ ዓቢ ታብሻኝ እሞ የመስግን፣ የቐንየለይ። ሕራይ፣ ኣነ ኣልማዝ ክፍለ በሃል፣ ናይ ክፍለ ሰራዊት 52 እየ። ቦጠሎን ሓደ እየ ነይረ። ሕጂ ቦጠሎና ካብተን ቀዳሞት ተሰሪዐን ዝነበራ፣ ብፍላይ ከዓ ሓይልና ሓንቲ ሓይሊ ነይራ ቅድሚኣ፣ ደድሕሪኣ ተጠባባቂት ናታ ሓይሊ ኢና ነርና ንሕና። ድሕሪ 32 ዓመት ነቲ ብጉያ፣ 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 ብጉያ ዝበጻሕናዮ ኣፈልባ ክመጽእ ከለኹ ናይ ብሓቂ ክስታይ ይስምዓኒ። ሕጂ ከዓኒ ኣብዚ ቦታ እዚ ክንደይ ብሉጻትን፣ ክንደይ ምሁራትን ክንደይ ንፉዓትን ብጾት ዝወደቑሉ እዩ እዚ። ሎማዓንቲ 20 ሰነ፣ 19 ሰነ እዩ። ልክዕ እታ መዓልቲ እቲኣ እያ። ኣብዚኣ ምውዓልና ናይ ብሓቂ ንዓይ ጽቡቕ ይስምዓኒ። ምስኦም ምውዓልና ኣብዚ ትርእይዎ ዘለኹም ኣነ ከማን ክገልጾ ቁሩብ ክስታይ ይኾነኒ እምበር፣ ብዙሓት እዮም ኣብዚ ጽዑቕ ውግእ እዩ ነይሩ፣ ብዙሓት እዮም ተሰዊኦምና። ስለዚ፣ ነዞም ብጾት እዚኦም ዝወደቑሉ ኣብዚ መጽየ ምስኦም ከም ዝወዓልኩ ናይ ብሓቂ ሕጉስቲ እየ። ብኣካል ምሳይ ዘለዉ ኮይኑ ይስምዓኒ ዘሎ፣ ግን፣ ናይ ብሓቂ ንስኻትኩም ከዓ ጽቡቕ ጌርኩም። ኣብዚኣ ብዙሕ ኩናት እዩ ተኻይዱ። ካብ ሰዓት 2 ስጋብ ሰዓት 5 ነይረ ኣነ ብዚኣ እየ ተወጊኤ። ሕጂ ብዙሓት ብጾት እዮም ኣብዚኣ ክሳይ ከሲርና ማለት እዩ። ሕጂ ከዓኒ መደምደምታ ናይ ዓወት ብምዃና እዛ ቦታ እዚኣ ኣብዚኣ ብድሕሪ እዚስ ብዙሕ ክስታይ ኣይነበረን። ናይ ብሓቂ ነፊዕኩም ነዚ ክትወርሱ ነቲ ዝተዋጋእኩምሉን ዝተወጋእኩምሉን ኣርእዩና ክትብሉና ከለኹም ንሕና ሕጉሳት ኢና። ሕጂ ከዓኒ ናይ ብሓቂ ኣነ ብዚኣ እየ ነይረ፣ መራሒት መስርዕ እየ ነይረ ምስ መራሒ ጋንታይ። ሕጂ ሙሉእ መዓልቲ ስለ ዝወዓልና ኣብዚኣ ናይ ምሸት ኮይና እያ ቁሩብ ዓይኒ ሒዙ እዩ። ጽዒቑና ከዓ ነይሩ በዚ ተኽሲ በዚኣ 18 ክፍለ ጦር ፍስስ ኢልና እዩ ሽሾ ዝኾነ ቁሩብ ከማን ዓይኒ ሕዝ ከብል ከሎ እዛ ታንኪ መፅያ ኣብዚኣ ሓጊዛህና። እዛ ታንኪ ነዚ ቁሩብ ሓጊዛህና። ሕጂ ብናታ ጉልባብ ሕጂ ካብቲኣ በታ ወገንቲኣ ኮይንና ከምዚኣ ኢልና ሰብና እንዳረኣና ዝውሰኽ ሰብ ክንውስኽ እዩ ሓሳብና። ከምዚኣ ኢልና በዚኣ ጌርና እንዳመጻእኩ ከለኹ ኣነ ሕጂ ብዚኣ እየ ተሃሪመ። በዚኣ ናብዚኣ ኢና ንቕጽል ነይርና። ኣብዚኣ ክልተ ሰብ ነይሮም። ሕጂ ካብዚኣ ከዓነ ኣብዚኣ ዝተወጋእኩላ ቦታ ኣብዚኣ እየ ተሃሪመ ክብለኩም ከለኹ ናይ ብሓቂ እየ ዝስምዓኒ። ኣነ የዕልለሉ ኣለኹ፣ እቶም ዘየዕለሉሉ ብጾተይ ግን ብጣዕሚ ይስምዓኒ። ሕጂ ኸዓ ናይ ብሓቂ ነቲ ታሪኾም ክትፈልጡ፣ ነቲ ታሪኽ ዝሓለፈ ክትስንዱ ምምጻእኩም ሕጉስቲ እየ ኣነ። ንስኻትኩም ከኣ ናብ ደቅኹም ከተመሓላልፍዎ እምነት ኣለኒ። ነዞም ኣብዚ ከባቢ ዝወደቑ ክብርን ሞገስን ይሰምዓዮም። ቅሰኑ፣ ብሕድሮም ይደበሱ። ሕጂ ድማ ተጋዳሊት ኣልማዝ ከመይ ኢላ ኣብዚ ቦታ ተወጊኣ፣ ከምኡውን ፍሉይ ዝገብሮ መሐከሚ ቦታ ኣይነበሮን ኣብዚ ከባቢ፣ ከመይ ኢላ ቀዳማይ ረድኤት ወሲዳ ብስፍሕ ዝበላ ትገልጸልና እያ ማለት እዩ። ማማ ኣልማዝ፣ ረዚን ተዘክሮ እዩ። ከቢድ እዩ። ዋላ ንሕና ይግደፍ እዮ እሞ ኣብዚኣ ሃሪማህኒ ነይራ፣ እምኒ ጨሊፋትኒ ነይራ ኢልና ንዝክሮ። እዚ ግዳ ብዙሓት ብጾት ካብ ቅድሜኻ ቀያሕቲ ንኣሽቱ ዓበይቲ ምሁራትን ነዛ ሃገርሲ ምሁር ይኹን ሓረስታይ ይኹን ብማዕረ እዩ ወዲቕላ፣ ፍልልይ የለን። እዚ ካብ በዓና ብዓብዩ ኸዓ ኣብዚ ኮይንና ኣብዚ ጎንና ሕጂ ኣብ ሰዓት እዚ ወገነይ ወገንካ ዘይብሉ ዝነበረ ግዜ ምስ ብዓብዩ ውዕሎ ድማ ክትገልጸልና ከመይ ክብድ ይብል እዩ። ዋላ ኣነ ንባዕለይ ኣብዚ ክዛረቡ ከለውስ ከምዚ ክስእሎ ጸኒሐ። ብዓብዩ ግዳ ባዕላ በዓልቲ ውዕሎ ከላ። ስለዚ ኣልሙዛ እቲ ዝነበረ ብምሉኡ ሲ ከምዚ ሕጂ ክትቀርጹልና ዝጸናሕኩም ኣብ ሓጎልና ኣብ ካሜራ ጥራይ ኣይኮነን ዝቕረጽ፣ ኣባና ተቐሪጹ ንሕና እውን ንኻልኦት ክንቀርጽ መታንቲ ከመይ ነይሩ ኩሉ ሓፈሻዊ እዚ ነገር ክታብልልና። ንሕና ልክዕ ኣብዚ ምሉእ መዓልቲ ኢና ክንዋጋእ ውዒልና። ካብ ሰዓት ብጉያ ብጉያ ካብታ ሕረት ምስ ነቐልናስ ትኽ ኢላ ኣሃዱና ትኽ ኢላ በቲ ቤተክርስትያን እግሪ ጌርና ከምዚኣ ኢልና እዚ ኩሉ እዚ ሒዝናዮ ነይርና ማለት እዩ። ሕጂ ምሉእ መዓልቲ ኣብዚ ጽዑቕ ኲናት ክካየድ ውዒሉ። ብዙሓት ብሉጻትን ከኣ ኣብዚ ከፊልና ኢና ማለት እዩ። ኣነ ሕጂ ክርስዖም ኣይክእልን እየ። ምሳይ ዝነበሩ ካብ ጎድነይ ዝወደቑ በዓል እድሪስ መድፋዓጂ ዝስሪ ነይሩና። ኣብዚአን ኣብ ኢዱ እዩ ወዲቑ። ኣብዚአን ኣብዘን ገዛውቲ እዚአን ሽዑ ገዛ ኣይነበሮን፣ ክሳይ እዩ ነይሩ። በዓል እድሪስ፣ በዓል ጸጋይ፣ በዓል ብርኽቲ ፍረወይኒ ካብቶም ምሳይ ደቂ ጋንታይ ማለት እዩ። ኣብዚ ከባቢ እዚኣ ዝወደቑ ማለት እዩ። ሕጅስ ብጣዕሚ እዩ ዝስምዓኒ። ግን ህልውቲ ኮይነ ኣነ ኸዓ ነዚ ረኣየ ኢሉኒ ነዚ ታሪኾም ክገልጽ ክኢለ ማለት እዩ። ስለዚ ኣነ ሕጂ በዚኣ ገይረ መራሕቲ መስርዕ እየ ነይረ ሽዑ። ሕጂ ከምዚኣ ገይርና እንዳረኣና እንዳረኣና እንዳመጻና በዚኣ ጀሚረ ኮለል ምባል እንዳደረብና ሰብ ኢና ንኸይድ ነርና፣ ንውስኽ ነርና ማለት እዩ፣ ካብቲ ሓደ ናብቲ ሓደ። ዋላ ሕጂ ኣብዚኣን ኢና፣ ኣብዛ ዓሞቕ እዚኣ ነይሮም ክልተ ሰብ፣ ሓንቲ ሰብ ካብኦም ወሲድና፣ እቲ መራሒ ጋንታ ነይሩ ምሳይ፣ ኣጋጣሚ ርሒቑ እዩ ጸኒሑ እምበር ኣሎ። ሕጂ ናብዚኣ እንዳቐጸልና ከለና ኣነ ኣብዛ ከባቢ እዚኣ እየ ተሃሪመ። ኣብዚኣ ኸኣ ታንኪ ነይራ። ኣብዛ ድሕር ኢላ ኣብኣ ድግፍ ኣቢሉኒ ከይዱ እቲ መራሒ ጋንታይ፣ ኣብታ ታንኪ ተኸዊለ ጀኒኖምለይ ማለት እዩ። እታ ታንኪ ቀንዲ ጠቒማሃና ነዚ በዚ ዝሃርመና ዝነበረ ርእሱ ምቕልቃል ከሊኣቶ ሳላ ኢና ቁሩብ ንዛወር ነርና እምበር፣ ዋላ እታ ካብዚኣ ዘበገስናያ ሰብ ከማን ሽዑ ምሳይ ተሃሪማ እያ። ብድሕረይ ተሃሪማ ክልቴና ከድና ማለት እዩ ሽዑ። ሕራይ ተጋዳሊት ኣልማዝ፣ ከተወሃህዲ እንከለኺ መስርዕኪ ክትቆጻጸሪ ምስ መራሕ ጋንታኻ ክትኮኒ ከለኽስ፣ እንታይ ከጽበ ጸኒሓ ኣነ እቲ መሃረምትኺ ከይነገርክና ከለኺ ማለት እዩ። ብፊት እያ መጺኣ ክትሃርማ ዘሎ። ኣበይ እዩ ዘሎ እቲ መሃረምቲ ክብል ጸኒሐ? ሕጂ ከመይ ትገልጽዮ እስኺ? በየን ኮይኖም ክሃሪሞምኒ ትብሊ? እወ፣ ሕጂ ኣነ ኣብዚኤን ኮይኑ እዩ ሃሪሙኒ እየ ግዳዕ እያ ነይርዋ። ነዚ ምስ ሃረም ህንድሲ እዚ ዓፅሚ እዚ ተሰይሩ እዩ ነይሩ። ኣብ ቀረባ እዩ ነይሩ እንድዒ። ኣብዚአን ኣቢሉ እዩ ኮይኑ ዝስምዓኒ። ምስ ሃረም ህንድሲ ኣብኡ ከለኹ እቲኣ ኢለ ኮፍ ኢለ። ሕጂ ኣብዛ ቀረባ ኮይና እያ ሃሪማኒ። ብርትዕ ነይርዋ እዚኣ ሕምሽሽ እያ ኢለ። ዝበላ ተቐዲዱ እዩ ነይሩ ስርዓት። ሰፊዮም ማለት እዩ። 32 ዓመት እዩ ዝረአ ዘሎ ሕጂ። ኣብ ቀረባ እዩ ነይሩ። እንድዒ ግን ኣብዚአን ክኸውን ይኽእል ድዩ እዚኣ እንድዒ? ኣብ ቀረባታት ኣብዚአን እዩ ነይሩ። ሓራይ ማማ ኣልማዝ፣ ራሕቂ ናይ ጸላኢ ናይ ክንደይ ርሕቀት ነይርዎ ኢልኪ ትሓስቢ? ወይ ከዓኒ እዚ ማህረምትኽስ ኣብ ቀረባ ስለ ዝነበረ እዩ ማራ ሃሪምኒ ኢልክሞ። ናይ ራሕቂ ፍልልይስ ኣብ ናትካ ማህረምቲ ክንደይ ማተሃስያ ኣለዎ ድዩ ፍልልይ? ኣብ ቀረባ ኮይንካ ዝተሃረምካዮን ኣብ ርሑቕ ኮይንካ ዝተሃረምካዮንስ ከመይ እቲ ጽልዋ ማለት እዩ? እንደገና ክትረኣዩ ነይርኩም ዲኹም ምስቶም ጸላእቲ? እወ፣ ሕጂ ዓይኒ እንድያ ቁሩብ ሒዛ፣ ጸልሚታ እያ እምበር ተቐራሪብና ኢና ነይርና። ብኸላሽን ኢኻ ትሃራረም። ብኸላሽን እዮም ዝተሃራረሙ። ኣብዚ ጎልጎል ዝወደቑ ብጾት ሕጂ ብኸላሽን ዝተሃርሙ እዮም። ሕጂ ቀረባ እዩ፣ ቀረባ ስለ ዝሃረመኒ እያ ሕምሽሽ ኣቢላታ። ስሕል ኢሉ እንተመጺኡስ ቁሩብ ብዙሕ ክስታይ ምኾነት ነይራ። ሕጂ ግን ኣብዚኣ፣ እንተ ኣብዚኣ፣ እንተ ኣብቲኣ። ሕጂ እቲ ቀጻሊ ምድርባይ ቡምባ፣ ሕጂ በዚ ቅድሜና ዘሎ እንተትርእይዎ ቡምባ ክድርበ ዘምሰ፣ ተሃርሞም ኢልካ ሓሊፍዎም እዩ ዝኸይድ ቡምባ ነይሩ። ኣመና ተጸጊዖም እዮም ነይሮም። ሕጂ ዋላ በዚኣ ተጸጊዖም እዮም ነይሮም። በቲ ሕጂ ከንቀሳቕሱኻስ ኣይክእሉን እዮም። ከምዚ ኢልካ ጉንቡሕ ጉንቡሕ ኢልካ ወይ ፍሑኽ እናበልካ እዩ እዚታት ክእቶምሲ እምበር ሕማቕ እዩ ነይሩ። እዚ ተቐራረብ ብኸላሽን እዩ ነይሩ እቲ ውግእ። ደሓር እታ ታንኪ መጽያ ቁሩብ ነቲ ጽፍዕ ምስ ኣበለትና ትብ ኢሎም ኮይኖም ደሽካ ነይሩ ምንቅስቓስ ከሊኡና ምስ ናቶም ደሽካ። ሕጂ ኣመና ተቐራሪቡ እዩ ነይሩ። ዋላ እቲ ቡምባ እንተሰደድካዮ ከኣ ኣይረኽቦምን እዩ። ዘሊልዎም ይኸይድ። ሕጅስ ዋላ ብዓይንኻ ይረአ ነይሩ። ሕጂ ክስታይ ኮይኑ እምበር እዚ ቦታ ጻዕዲ እዩ ነይሩ። በቲ ቡምባታት ድርበ ነበረ። እዚታት ኩሉ ጻዕዲ እዩ ነይሩ። በዚ ቅድሚት ኣሎ ክትርእይዎ ደሓር ክትምለሱ ከለኹም ዝኸደ ቡምባስ ንዕኦም ኣይረኽቦምን እዩ፣ ይሓልፎም ነይሩ፣ ተቐራሪቡ ስለ ዝነበረ። ሕጂ ተቐራረቢ ነይሩ፣ ብዙሕ ክስታይ ዕድል ኣይሂበካን እዩ፣ በጥ ኢልካ። ሕጂ ኣነ ከምዚኣ ኢለ እየ ዝኸይድ ነይረ፣ ኢለ ካብታ ሒዝዋ ዝነበረ እዚኣ ሰብሲ። በዛ ሃሪማትኪ። እወ። ግልጽ ኢልኪ ኣለኺ ማለት እዩ። ግልጽ ኢለ እየ ክኸውን ዝኽእል፣ እንድዒ ምሸት እያ። ዓይኒ ሕጽ ኣቢለ እያ ነይራ። ኣብዚ ቀረባ ኮይኑ እዩ ሃሪሙኒ። ኣነ ኸዓ እንታይ እስከ፣ እቲ ስትራተጂ ቦታ ንሪኦ ዘለና ሲ ኣብ ቁልቁልን ዓቐብን እዩ ነይሩ። እቲ ዝሓየለ መልክዕ፣ እቲ ድጉዳኣሉ ግንባር፣ እቲ ናትና ግንባርን እቲ ናቶም ናይ ጸላኢ ግንባርን ሲ ኣብ መን ይበዝሕ ነይሩ? እቲ ናይ መን ይኸብድ እቲ ጉድኣት? ኣብ ከምዚ ዓይነት ሲ ኣብ ቁልቁልን ዓቐብን ሲ መን የድምዕ? ዳሕራይ ኢና እኳ ኣጽዲፍናዮም እምበር ኣብዚ ጎልጎል ኢና ክንዋጋእ ኣምሲና። ተደፊኦም እዮም። እወ፣ ዳሕራይ እዮም ጸዲፎም እምበር እቲ ኲናት ሲ ዝጎላጉል እዩ ነይሩ። እዚ ሕጂ ኣብዚ ብፍላይ ሕጂ ስለ ዘየለዉ በዓል ተወልደ ብርሃን ጽቡቕ ገይሮም ምገለጽዎ እምበር፣ ሕጂ እዚ ከም ድላየን እየን ንሳተን እዚታት ስለ ዘለወን ጉልባብ ኣብዚ ኢደን ኣልዒለን፣ ሕጂ በዛ ወገን እዚኣስ ኢደን ኣልዒለን መታን ክቐርብወን ኢለን፣ ኢደን ኣልዒለን ንቕረበን ኢሎም ምስ ቀረብወን ተኲሰናሎም ኣውዲቖንኦም። ሕጂ ኣብዘን ገዛውቲ እዚአን ሕጂ ሲ ተቐራረቢ ነይሩ። ንሳተን ሞታ ነይረን፣ ንሕና ኸኣ ንመውት ነይርና። ብዛዕባ እሱ ደኣ ከቢድ እዩ ነይሩ እቲ ኲናት። ሕራይ ተጋዳሊት ኣልማዝ፣ እዚ ክትብልዮ ዝጸናሕኪ፣ ኣነ ኣቐድም ኣቢለ ብናይ ኣብ መጽሓፍ ተሰኒዱ ዘሎ ካብ ዝተጻሕፈ ናይ መፈጸምታ ትብል መጽሓፍ ማለት እዩ። ኣብኡ እየ ኣንቢበያ ነይረ። እዚ ዝበለቶስ ብንባብ ጥራይ እንድዩ ነይሩ፣ ሕጂ ድማ ብኣካል ባዕላ ከተዘንትወለይ ከላሲ ልክዕ ብልክዕ እዩ ተሰኒዱ ዘሎ። ኣብቲ ግዜ እቲ እንዳደፍኡ መጺኦም ከቢድ ጽዕጹዕ ውግእ ነይሩ። ብልክዕ ኣብዚኣ ከባቢ ዕለት 19 ሰንበት መዓልቲ ሰዓት 10 ንጎ ከም ዝጀመረ እቲ ኲናት። ድሕሪኡ ድማ እንዳ 52 ሓፈሻዊ እቲ ክፍለ ሰራዊት ማለት እዩ፣ ኣብ ክልተ ኣገሚዕዎ ማለት እዩ፣ ንጸጋምን ንየማን ከም ዝገምዖም ነቲ ማለት እዩ። ግን እዚ ክኸውን ከሎ ኣዝዩ ከቢድ ውግእ እዩ ነይሩ። ከም ባክኣፕ ድማ ማለት እዩ፣ ከም ትሕጃ ሒዝዎ ዝነበረ ናይ 18 ክፍለ ጦር ድማ ተደራቢ ሓይሊ ኣምፂሎም ማለት እዩ። ሽዑ እዚኦም ትብልዮም ዘለኺ፣ እዞም ፈሲሶም መፂኦም ትብልዮም ዘለኺ፣ እሶም እቶም ተደራቢ ሓይሊ ኮይኖም ተሰሚዖምና ኣነ፣ እቶም ናይ 18 ክፍለ ጦር ማለት እዩ። ድሕሪኡ ክሳብ ከምቲ ዓንቶይ ዝገልፅዎ ዝነበሩ፣ ክሳብ ታባ ኢራር በዚ ድሕሪት ዘሎ ዝብሎ ዝነበረ፣ ኣብኡ ንርእሱ ክሳብ ኣብኡ ዝነበረ ዝተኸፍለ መስዋእቲ ኣዝዩ ከቢድ ከም ዝነበረ፣ መወዳእታ ግን እቲ ጽንዓት ናይ ተጋዳላይ ምስ ጥሜቱ ምስ ዋሕዱ ከሎ ግን በቲ ጽንዓት ፈንጢስዎ ኣትዩ ናጽነት ኣበሲሩ ማለት እዩ። ብዓብዩ ድማ ከምቲ ክገልጾ ዝጸንሖ ኣብ ናይ መንግስቱ ናይ ምህዳም ክሳብ ተነጊሩ ኩሉ ነገራት ከም ዝተነገረ እዩ። እዚ ኩሉ ብምሉኡ ካበይ ክሳብ ኣበይ ኤክስተንድ ገይሩ ነይሩ። ኣፈልባ፣ እንዳ ሓሰር፣ እንዳ ኣውቶቡስ፣ እንዳ ገለ ብምሉኡ ሲ ኣብኡ ተሰኒዱ ኣሎ ክብል ኢለ እንዴ። ሓፈሻዊ ጽቡቕ፣ እቲ ዝሰማዕናዮ፣ እቲ ዘንበብናዮስ ብዓብዩ ኸዓ ሰብ ውዕሎ ከምዚ ገይሮም ብዲቴይል ምግላጾም ድማ ኣዝዩ ጽቡቕ ማለት እዩ። ሕጂ እታ መሃረምቲ ናይ ተጋዳሊት ኣልማዝ ኣብታ 19 እንድሕር ኮይናስ ንናጽነት ሽዑ ክሳብ ሽዑ እቲ ንናጽነት ክሳብ ዝበጽሕሲ እቲ መሃረምቲ ነይሩ፣ እቲ መስዋእቲ ነይሩ ማለት እዩ። ናይ ኣርባዕተ ናይ ሰለስተ መዓልታት ፍልልይ እያ ንናጽነት ክትርኢ ዕድል ኢኺ ጌርኪ ማለት እዩ ኣልማዝ። ንሕና ኸዓ ዕድል ጌርና እዚ ረኺብና ንዓኺ ክነዕልለኪ ማለት እዩ። ምስኣ ክውስኸልካ ኣነ ኸዓ ኣብታ ናይ ቃንዛ እዋን ከለኺ እያ ናጽነት ኮይና። ኣብታ ናይ ቃንዛ እስከ ኣበየነይቲ ቦታ ኔርኪ? እንታይ ዓይነት ቃንዛ፣ እንታይ ከ ተሰሚዐኪ? ናጽነት ኤርትራ ኣብ ምንታይ፣ ብምንታይ ኢኺ ሰሚዕኽያ? መን ነገርኪ? ቀዲሙ ዝነገረኪ ወይ ገለ? ኣብ ምንታይ ዓይነት ቃንዛ ኔርኪ? ናይ ሓሙሽተ መዓልቲ፣ ድሕሪ 19፣ 20፣ 21፣ ናይ ሽዱሽተ ናይ ሓሙሽተ መዓልቲ እየን እሞ እንታይ ኔርኪ እስከ? ብፍሉይ ትዝክሪ? ሕጂ ኣብዚኣ ምስ ተሃረምኩ፣ ምስ ተሃረምናስ፣ ኣብ በዓል ማዕረባ፣ እምባ ክብርቲ ገለ ሕክምና ኣሎ፣ ዓዲ ቀይሕ ኣሎ፣ ሰንዓፈ ከኣ ኣሎ ሕክምና። ሕጂ ኣነ ብዘን ትብልዎም ዘለኹም ሰዓታት ድሕሪ ሓሙሽተ መዓልቲ ሰንዓፈ እየ ነይረ። እዚ ማህረምቲ እዚ ስለ ዝኾነ ጀኒነዮ፣ ልክዕ ኣብ ማእከል እቲ ህዝቢ ምስቲ ህዝቢ ስዕስዕ ነይረ። ምስ ቃንዛኺ ከለኺ? ምስ ቃንዛይ ከለኹ። እዛ ጀኒነ ከምዚኣ ገይረ ኣብ ማእከል እቲ ህዝቢ ኣትየ ስዕስዕ ነይረ። ሕጂ ወላ ሓንቲ ከም ቃንዛ ይስምዓኒ ነይሩ። በቃ ምስ ተሓጎስቲ እንድዒ ማህረምቲ ኮይኑ ይስምዓካኒ። እታ ናጽነት ኮይና ትብል፣ ኮሊፈኪ ይቕሬታ፣ እታ ናጽነት ኮይና ትበሃል ደቂቕ ኣብታ ናይ 0 ሰዓት ብኸመይ ሰሚዕኽያ? ኣብ ሕክምና እንዲና ኣብ ሰንዓፈ እየ ነይረ። ሕጂ ሰሚዕናያ ናጽነት ኮይና መንግስቱ ሃዲሙ ገለመለ ተባሂሉ። ሕጂ እቲ ህዝቢ ከኣ ፍስስ ኢሉ ጓይላ ገይሩ ኣብቲ ሕክምና፣ ኣብቲ ከባቢ ሕክምና ብምሉእ እቲ ህዝብስ ናባና መጺኡ። ካብኡ ንሕና ከኣ ተሲእና ካብ ዓራትና ኣብ ማእከሎም ኣቲና፣ እቲ ዝኽእል በቃ ዋላ ሓንከስ እንዳበለ ዋላ ከምዚ ኢዱ ሓቒፉ ገለ ኩሉ እቲ ተጋዳላይ ኣብ ማእከል እቲ ህዝቢ፣ ህዝቢ ሰንዓፈ ብጽቡቕ ተቐቢሉና፣ ክዳውንትና እንዳሓጸቡ፣ ሽዑ ክንኣቱ ከለና ክዳውንትና እንዳተቐየራ እየን ተቐቢለናና ምስ እቶም ሓካይም ተጋደልቲ ኮይነን። እንደገና እታ ናጽነት ሽዓ ምስ ተኣወጀት ከኣኒ በቃ ሰሙን ሙሉእ እዮም ኣጻዊቶምና ኣብቲ ጥቓ ሕክምና። ክንጻወት ክንስዕስዕ ኢና ቀኒና። ብጣዕሚ ፍሱህ ሓጎስ እዩ ነይሩ፣ ዘሐጉሰካ እዩ። ኣነ ሽዑ ነቲ ቃንዛ ቃንዛ ኣይበልክዎን፣ ኣብ ማእከል ኣዴታት፣ ኣብ ማእከል እቶም ህዝቢ ኮይነ ይስዕስዕ ነይረ። ሕራይ፣ ናጽነት ክትመጽእ ከላሲ፣ ከምዚ ክብለኩም ዝጸናሕኩ ናይ ብሓቂ ሕጉሳት ኢና። ንሕና ግን ዋላ እቲ ህዝብና ደኣ ናጽነት ይምጻእ እምበር፣ እቶም ኣብ ፈቐድኡ ኣብ ሳሕልን፣ ካብ ሳሕል ጀሚርና ኣብ ኩሉ ቦታታት ኣብ በዓል ግንባር ጊንዳዕ ይኹን ብየማንና ብጸጋምና ዝወደቑ ብጾት እንዳዘከርና ኢና ነብዕሎ ማለት እዩ። ኩሉ ግዜ ይዝከሩ እዮም እየ። ኩሉ ግዜ ንዝክሮም ኢና ኣብ ሕልናና። ዋላ በዚ ኣይኮነን ዶ 20 ሰነስ ዝኾነ ሕጂ በዚ መገሻ ገለ ክንሓልፍ ከለና ኣብዚኣ ክስቶ ተወዲቑ እዩ፣ ኣብዚኣ ክስቶ ወዲቑ እንዳበልና ኢና ንኸይድ። እዚ ከባቢ ቦታ ታሪኽ ስለ ዝኾነ ኩሉ ግዜ ኣብ ልብናን ኣብ ሓንጎልናን ስለ ዘለዉ ብጾትና፣ ዋላ ንሳቶም ኣጆኹም ዝብሉና ዘለዉ ኮይኑ እዩ ዝስምዓና። ኣነ ኩሉ ግዜ ሞራለይ ላዕሊ እዩ። ብጾተይ ኩሉ ግዜ ኣብ ሓንጎለይ ይዝክሮም እየ። ካብ እታ ዝተሰለፍኩላ ሰዓት ንእሽተይ እየ፣ ጓል 14 ዓመት እየ ተሰሊፈ። ስለዚ ኩሉ ግዜ ኣይርስዖምን እየ ንኣሽቱ መዛነይ ስጋብ እዛ ሰዓት እዚኣ። ኣብ ዝኾነ እንዳዘከርክዎም እየ ዝሓልፍ። ኩሉ ህዝቢ ኤርትራ ድማ ከምኡ ምዃኑ ናይ ብሓቂ ሕጉሳት ኢና። ታሪኽና ዘይንህስስ ህዝቢ ስለ ዝኾንና፣ እዞም ደቀይ ንስኻትኩም ከኣ እዚ ከተሕልፍዎ፣ ንሳቶም ከኣ ናብ ካልኦት ክመሓላለፍ፣ ኤርትራ ከቢራን ማዕቢላን ክትረአ ኢና ንደሊ። ስዋኣትና እውን ኣጆኹም ኣልምዑ ዓድኹም እንዳበሉ እዩ ዝኾነ ዝተወግአ ኪድ ቀጽል ኣጆኻ እንዳበለ እዩ ዝስዋእ። ከምኡ። ስለዚ ናይ መወዳእታ ትሳተፍያ ኲናት ምዃናሲ ፈሊጥኪ ነይርኪ ትኾኒ? ናጽነት ከም ትመጽእ ፈሊጥኪ ነይርኪ ዶ ትኾኒ? እወ፣ ናጽነት ክትመጽእ እያ ንብል ኢና። ሕጂ ዳሕራይ ዝያዳ ከብለልኩም እየ። ኣነ እኳ ናጽነት ኣይሪኣን እየ እንዳበለትና ዝተሰውአት ጓል ደበሳ እያ። ኣነ ግን ክርኢ እየ ናጽነት። እንድዒ ብሓንጎለይሲ ዝኾነ ነገር ኣይብለንን እዩ ነይሩ፣ ኣይረኣየንን እዩ እንድዒ። ክርኢ እየ ናጽነት በቃ ኢለስ ወላ ኲናት ምዃኑሲ ክስታይ ኣይገብረንን እዩ። ኣብዛ ግንባር ክልተ ግዜ እየ ተሃሪመ። እታ ሓንቲ ከተዋጋእኩላ ከዓ ክርእየኩም እየ። ብጣዕሚ ተኣሽሙ እዩ። ክርእየ እየ፣ እዚ ኩሉስ እንደ ክስዋእ እየ ዝብል ሓሳብሲ የብለይን፣ እንደ ኣብ ሓንጎለይ ኣይነበረን። ራህዋ ደበሳይ ግን ኣነ ክስዋእ እየ ኢላና ዝሓለፈት ብጸይቲ ኣለሃና። ዋላ ከምኡ ክትብለና ከላ ከዓ ሰዓት ካልኣያ መርሓ ጋንታ ተወልደ ብርሃን ኣጋጣሚ ኢኹም ግዜ ሕጺርኩም ንሱ ጽቡቕ ገይሩ ከመይ እንታይ ገይሩ በለልኩም፣ ገለጸልኩም። ምስኣቶም ኮንካ ዝኾነ ክትዛረበሉ እዩ ጽቡቕ። ሕጂ ግን ደሓን። እዚ ኣብዚ ዝወዓለ ውዕሎ፣ ናይ ነፍሲ ወከፉ ዜጋ ኣዝዩ ሰፊሕ፣ ኣዝዩ ሰፊሕ እዩ። ገለ ካብኡ ቆንጪልና ብተጋዳሊት ኣልማዝ ኢና ኣምጺእናዮ ዘለና። ተጋዳሊት ኣልማዝ ካብ ብልክዕ ናይ ብጾታ መስዋእቲ ካበይ ናበይ ዝርግሐ ነይርዎ ብምሉኡ እያ ክትገልጸልና ጸኒሓ። ነዚ ዝጸንሐ ዛንታ፣ ነዚ ዝጸንሐ ታሪኽ፣ ሰሚዕኹም፣ ማዕረ ክንደይ ተኸፊሉ ዋጋ፣ ማዕረ ክንደይ ፈሲሱ ደም፣ እሞ ኸኣ መወዳእትኡ ኸኣ ንኾንትነት ኣይኮነን ድማ ንናጽነት ኤርትራ ዝጨበጠ ዓቢ ባብ ዘርሓወ፣ ግንባር እዩ ነይሩ እዚ። ስለዚ ብጽሞና ስለ ዝተኸታተልኩምና ድማ ኣዚና ነመስግን። ናብቲኣ ናይ መወዳእታ ኣብኣ ፍሉይ ተዘክሮ ዘለዋ ናይ እንዳ ደቆ ናብኣ ገጽና ኢና ንኸይድ ዘለና። ሰናይ ምክትታል። ክቡራት ተኸታተልትና፣ ናብ ደቂ ደቆ ክንከይድ ኣብ መንገዲ ኢና ዘለና። ሕጂ ድማ ኣብ ዓዲ ሃረን በጺሕና ኣለና። ከምቲ ትሪእዎ ዘለኹም፣ ኣብ መንገዲ ጠጠው ኢልና ኢና ዘለና። ምኽንያቱ እቲ መንገዲ፣ ተፈሓሒሩ ስለ ዝጸንሓና፣ ሕጂ ድማ ጎማ ነፊስና ኣሎ። ከምቲ ትሪእዎ ዘለኹም ብሓባር ኮይና ክንዕረ ኢና። ጌና መንገድና ቀጻሊ እዩ ዘሎ። ከመይ ጸኒሕና ክቡራት ተዓዘብቲ? ሕጂ ንኸዶ ዘለና ቦታ ናይ ብሓቂ ኣብ ዝሓለፈ ከመይ ገይሮም ሓሊፎሞ፣ ንሕና ኸኣ ብመኪና ላዕልን ታሕትን እናበልና ናብ ቦታ ፍጻሜ እንዳቐረብና ምስ ተጋዳሊት ኣልማዝ ንኸይድ ኣለና። ኣነ ከም ዝርድአኒ ልክዕ ከምቲ ኩርኳሕ ዘለዎ ዓቢ ፍጻሜ ዘለዎ ቦታ ክኸውን እዩ። ብፍላይ ከኣ ኣብ ተጋዳሊት ኣልማዝ፣ ፍሉይ ጠብላሕታ እንዳሕደረላ ዝኸይድ ዘሎ ምስ ምህላው፣ ወላ ገጻ፣ ዝኽርታት ተኸዲኑ እዩ ዘሎ ምሳይ ኣላ ብድሕረይ። ሕጂ እንዳቐረብና ከምታ ዝሓበረትና እንተኾይና እንዳቐረብና ኢና ንኸይድ ዘለና። ብፍላይ ከኣ ኣብኡ ምስ ኣተና እዚኣ መቓብር ናይ ብጻይና እያ። እስኪ ሓንሳብ ዶ ኣብላ፣ ተኻፊሉልኪ እዩ ምንባር ሓራይ ክቡራት ተኸታተልቲ፣ ኣብዚ ንሪኦ ዘለና፣ ቃልሃታት መሊኡ እዩ ዘሎ እዚ ምድሪ። ጽዑቕ ኲናት ከም ዝነበሮ ዘመስክር ማለት እዩ። ብኡን በቲ ናይ ቦምባ እንታይ እዩ ዝበሃል እሞ እዚ? ናይ ሞርታር። ናይ ሞርታር? ናይ ሞርታር እንታይ? ተወንጫፊ። ተወንጫፊ። ሞርታር እያ ትበሃል። ሕጂ ንሃለኩም እዚ ቦታ፣ እዚ ንሃለኩም ቦታ ኲናት ኣብዚ ጽዑቕ ከም ተኻየደ፣ እዚኣ መቓብር ናይ ብጻይና እያ። ናይ ኣሃዱና ግን ኣይመስለንን። ቦምባ ኢድ ከኣ ንህለትኩም ኣብኡ ማዕረ ክንደይ ኣብዚ መሪር ከም ዝነበረ። ድሮ 30ን ገለን ዓመት ገይሩ ስጋብ ሕጂ ኣሰሩ ዘይሃሰሰ ምዃኑ እዩ። ኣብዚ ዘሎ ቃልሃታት ንሪኦ ኣለና፣ 32 ዓመት ዝገበረስ ኣይመስልን እዩ። ናይ ትማሊ ዝኽሪ ኮይኑ እዩ ዝስምዓካ። እሞ ናብቲ ብጣዕሚ ኣሪጉ እዩ እቲ ቃልሃታት። እዋ፣ ብዙሓት እየን። ደማዊ ውግእ ኣብዚ ምንባሩ ገዛእ ነብሱ መሬት ትምስክር ገለ ዝበሃል፣ ጸሓፍቲ ዝብልዎስ ብጣዕሚ ሓቂ እዩ። ከምቲ ክብልዎ ዝጸንሑ ኩሎም እንድዩ፣ ከም ትሪእዎ ዘለኹም እዚ መሬት ብኩሉ ናይ ኲናት ከም ዝነበረ ኩሉ ዝሕብርና። ሕጂ እቲ መምጽኢና ፖይንት እንዳ ደቆ ንምኻድ ኣብኡ ዝኾነ ታሪኻዊ ነገር ዝኾነ ፍጻሜታት ስለ ዘሎ ኣብኡ ከነዕልል ኢልና ኢና ንኸይድ ዘለና እሞ ናብ እንዳ ደቆ። ኣረ፣ ንኺድ ንዑናይ። ከይበራረዩልኪ ውርደትን ምረትን፣ ሰብ ተኸፊሉልኪ ከላይ ወርቅን ሃብትን። ከይበራረዩልኪ ውርደትን ምረትን፣ ሰብ ተኸፊሉልኪ ይትረፍ ወርቅን ሃብትን። ኣሃሃይ። ስለዚ ህይወተይ ናይ እዚ ኩሉ ክንመጾ ዝጸናሕና ጎቦ እንቋዕ ኣይትርእይዎ። ኩሉ ብረት ጠያይት ኩሉ ዝመልአ እዩ። በቃ እንታይ ዓይነት ኲናት እዩ ኣብዚ ተኻይዱ ኢልካ ክትግምት ተኽኢልካ እንድዒ። ሎማዓንቲ ኣልማዝ እንታይ እያ ክትነግረና ብጣዕሚ ኢና ተገሪምና ዘለና። በዚ ንሪኦ ዘለና እንታይ ዓይነት ታሪኽ ተፈጺሙ ይኸውን ኢና ንብል ዘለና እሞ እቲ ዝተረፈ ነገር ናብ ኣልማዝ ክንገድፎ ኢና። ምኽንያቱ ኣብዛ ሰዓት እዚኣ ሰማዕቲ ክንከውን ኢልና መጺና ስለ ዘለና ኩላህና ብጽሞና ክንሰምዓ ተስፋ እገብር። ሕራይ ኣልሙዛ፣ ብዛዕባ እዚ ከባቢ እዚ ከመይ ነይሩ? ናይ ምቁጽጻር ቦታኹም፣ ናይ ጸላኢ ወገን በየን እዩ ነይሩ? ካበይ ናበይ ደፊእኹም ኢኹም መጺኹም? ካብቲ ዓንተወይ ዝነበርናዮ ብምንታይ ይራኸብ? ኣስፍሕ ኣቢልኪ ግለጽልና። ሕራይ፣ እዚ ግንባር እዚ ከምዚ ኢሉ እዩ ተኣሳሲሩ ነይሩ። ካብቲ ዝወዓልናዮ ናብዚ እዩ ዝኣስር። ሕረት ንህተልኩም በቲ ላዕሊ። እዋ፣ በቲ ንሪኣ ዘለና ዓንተወይ። ከምዚ ኢሉ እዩ ዝኣስር። ሕጂ ግን ኣብቲ እዩ ነይሩ ቅድም ድፍዖም። ሕጂ ካብቲ ዝወዓልናዮ ንሕና ግን ናብዚ ንምድልዳል ብለይተ ለይቲ መጺና ማለት እዩ። ቦጦሎኒ ኢና። ብለይተ ለይቲ መጺና። ኣብዛ እንዳ ደቁ ክንበጽሕ ከለና ብርቱዕ ማይ ሃሪሙና። ፍርቂ ለይቲ ገለ በጺሕና ንኸውን ኣብኡ። ሕጂ እዛ ዓሟቕ እዚኣ ትርእይዋ ኣለኹም፣ ኣብታ ዓሟቕ ኢና ሓዲርና። እዋ። ኣብ ስግርቲ እምኒ ኣብታ ዓሟቕ ኢና ሓዲርና። ኣብኡ እዩ ነይሩ ኸኣ እቲ ነዚ ዓሪድዎ ዝነበረ ሰራዊት፣ እቲ ናህና ኣብኡ እዮም ጸኒሖምና። ሕጂ ብኣ እቲ ማይ ኣይገደፈን፣ ሙሉእ ለይቲ ማይ ክሃርም ሓዲሩ። ንሕና ኸኣ ኮፍ ኢልና ምስኦም፣ ምስቶም ኣብኣ ዘለዉ ተጋደልቲ ኣብኣ ንሓድር ማለት እዩ፣ ቦጦሎንና። ሕጂ ሓይልና ልክዕ ኣብቲ ዓሟቕ ኢና ነይርና። ገሊአን ከኣ በዚ ነይረን 12ን 13ን፣ ሓይሊ 13ን 12ን። ሕጂ ነዚኣ ቦታ እዚኣ ንምሓዝ ኣነ ክገልጾ ኣይክእልን እየ። ሕጂ ካብቲኣ ምስ ሃጀምና ልክዕ በዛ መላጥ ዕድል ጌርና ኣለና። ካብታ እምኒ ተበጊስኩም እዛ መላጥ ዘላ፣ ነዘን ቦታታት እዚአን ንምሓዝ ከቢድ እዩ ኲናት ተኻይዱ። ሕጂ ልክዕ በታ መላጥ ጌርና ናብዛ ታባ እዚኣ ኢና ናብዘን ኣግራብ ዘለዋ፣ ናብዛ ጽግዕ በሉ ናብዚ፣ ናብኣ እዩ እታ ኣንፈት መህጀሚና ነይራ። ሕጂ ክንቅጽል ኣይከኣልናን። ኣብቲኣ ምስ በጻሕና፣ ቅድመና ዝነበሩ ዝሃጀሙ ኣርባዕተ ሰብ ኣብኣ ወዲቖም ጸኒሖምና ብጾትና ማለት እዩ። ሕጂ በርቲዕና ማለት ኣይተዳለውሉን ኣየጽናዕናዮን እቲ መንገዲ። ፍርስራስ ኢሉ ዝነበረ መራሒ ጋንታ ሽዑ ተመሊስና ኣብኡ ከለና ናብቲ ቢልና ተመሊስና። እሰን ኣበየን ዓሪደን ነይረን እተን ጸላኢ? ሕጂ? ኣብዚ ቅድሜና፣ ኣብዚ ዓሪደን ነይረን። እስኹም በቲ ኢኹም ትመጹ ነይርኩም? እወ፣ ንሕና ኸኣ ቢነው ቦታ ዓሟቕ ኢና ንመጽእ ዘለና። እወ፣ ነዚ ክትቆጻጸሩ? ነዚኣ ንምውጻእ እዩ፣ ነዛ ቦታ እዚኣ እወ። ምትእስሳር ንኽጥዕመሎም እዩ ማለት እዩ። ካብቲ ዓሚቕቲ ናብዚ ኢና ነውፅኦ ዘለና። እቲ ቀዳማይ ፈተነ እቶም ኣርባዕተ ተሃሪሞም ዝጸንሑኹም ቀዳማይ ፈተነ ገይሮም ማለት በቃ እዩ። ቀዳማይ ፈተነ ብኣ ኣርባዕተ ብጾት ወዲቖምና ንዕኦም ሒዝና ናብዚ ቢልና ተኣሊና ማለት እዩ። እዋ። በታ ክሳድ እቲኣ በተን ኣግራብ ዘለውኣን ጌርና ናብዚኣ ወጺና። ለይቲ እዩ ዝኸውን ዘሎ እዚ? ወጋሕታ እዩ፣ ሰዓት 4 እዩ። እዋ። ካብኡ፣ ቁሩብ ረፊዳ ስጋዕ ንደላደል ገለ ስጋዕ ንተኻኸል፣ ንመዓራረ ብርህ ኢሉልና። ካብኡ ኸዓ እንደገና ኸዓ በዚኣ ጀሚርና ኸዓ ምህጃም። ምህጃም ጀሚርና ኣውዒልሃና ኮታ ኣብዚኣሲ ሙሉእ መዓልቲ ውዒልና። ከምዚ እዋን ይኸውን ሰዓት 3 ሰዓት 4 ኣብዚ በጺሕና። ንሰን እንዳተደፍኣ ናብዚ መጽየን ማለት እዩ። እወ፣ እንዳተደፍኣ ናብዚ መጽየን። እወ። ሕጂ ኣብዚኣ እዚ ኣቢልና እዩ ነይሩ። ቀጽሉ ዶ ገለ ዶ ይብል መራሕ ቦጦለና ምዃን ኣይሰለጠናን። መጽእ፣ ምስ መጸ ሕጂ በዚኣ ጌርና ኢና ካብዚኣ ወጺና። እቲ መራሕ ቦጦለ ዋላ ምሳና ሃጅሙ ናይ ብሓቂ ተዓዊቱ ኣብዚኣ ወጺና ማለት እዩ። ኣብዚኣ ምስ ወጻና ሙሉእ ምሸት ክንከፍል ኢና ምሲና ብጾት። ኣብዚ ሲ እንታይ እሞ ኣነ ገሊጸ ኣይክእሎን እየ እምበር ኣብዚ በቃ ይወድቁ። ቤን እዩ ዝሃርመና እንድዒ እቲኣ ኸዓ ፊትና ስለ ዝኾነት ሕጂ ክሪኦ ከለኹ ሽዑስ ብሰላም ኢና ኣቲናዮ። ብጣዕሚ ኣሸጊሮምና ነይሮም ኣብዚኣ ክንኣቱ ከለና። ኣነ ሕጂ እዚኣ ካብዚኣ ናብቲ ኣቢልና ንሓልፍ ምስ ብጻየይ ይዝከረኒ። ንምለስ ሕጂ ምስ ተመለስና ኣብዚኣ ተመለሱ ተመለሱ ኢሎምና። በዚ የማናን ጸጋምናን ዝነበሩ ተመለሱ ተመለሱ ብሉና። ተመሊስና። ሽዑ እሱ መራሕ መስርዕ ይመስለኒ፣ ኣነ ኣይፈልጦምን እየ ነይረ። ሰዓት ነይራ፣ እታ ሰዓት ኣውፅእ ኣቢሎም ኣብዚኣ ዝነበሩ ምሳይ ብጾት ሂቡኒ። እንደገና ከዓ በዚኣ ከዓ ኮይንና ከዓ፣ ኣብዚኣ ኮይኑ ከዓ ሓደ ከዓ ኣርብጂ ትኩስ ኣብኣ ከዓ ነይሩ ምሳይ። ሕጂ እሱ ከዓ እንዳተኮሰ ከሎ ኣርብጂ ከዓ ንሱ ከዓ ይህረም። ናይቲ ኣቐዲሙ ሰዓት ዝሃቡኹ ተሃሪሙ እዩ ወዲቑ። እወ። ኦኬ። ንሱ ከዓ ተሃሪሙ። እቲ መራሕ መስርዕ እኳ ተሰዊኡ እዩ እዚኣ። ኣይበፅሐን ናብቲ ቢሉ። ሕጂ እታ እዚኣ ዝተሃርመ ግን እንደገና ከዓኒ እታ ሰዓት ከዓ ሂቦምና ከዓ። ኣነ ኣይርድኣንን እዩ ግን እተን ሰዓት ይቕበሎም። ሕጂ ከምኡ ከዓ ሓንቲ ሳልሰይቲ ከዓኒ ከምኡ ከዓኒ ሰዓት ከዓ ኣብዛ ከባቢ እዚኣ ሰለስተ ሰዓት ተረኪበ። ብጣዕሚ እየን ዝስምዓኒ። ንምንታይ እዮም ዘረክቡኺ ነይሮም? ስለምንታይ ኢኺ ሰዓት ትርከቢ ነይርኪ? ስቕ ኢለ እንድዒ ንጥፍቲ ዓይነት እንድዒ ከምዚ ጉያ ጉያ ከምኡ እኳ ኣይበሃልን እሞ ግን ጉያ ጉያ እብል ነይረ። ኣብቲ ሓደ ኣይፈልጦምን እየ ኣነ ሓዳሽ እየ። ኣብዚ ቦታ እዚ ከም ዝብለካ ምስ በርትዓና ናብቲ ቢልና ምልስ ምልስ ንብል እሞ ንሰብ ስሕብ ኣቢለ ንዓብዚ ካብዚ ሓዝ፣ ንዓሲ ካብዚ ሓዝ እንዳበልና ኣብዚ ሰብ ይዋሳእ ነይረ። ንሓን ባዕልኻ ከምኡ ክትብል ጽቡቕ ኣይኮነን። እተን ሰዓት ንዓይ ዝሃቡኒ ግን፣ ስለ እዚኣ ኮለል ኮለል ዝብል ነበርኩ ሂቦምኒ ማለት እዩ እተን ሰዓታት። እታ ዛንታ ከመይ እያ ትቕጽል ዘላ? እወ። ካብ እንዳ 17 ብፍቓድ ምስ ተዋህበት ምስ መጸት ናብ ቦታኣ፣ ካብኡ ክልተ ሰሙን ኣብታ ዓንቶይ ዘርኣየትና ድፋዕ መደቀሲኦም ዝነበረት ምስ ዓስከሩ፣ ድሕሪኡ ናብዚ ቦታታት ክቋጻጸሩ ኢሎም መጺኦም፣ ናይቲ ተኽሊጥ ዝነበረ ናይቶም ስውኣት ዝነበሩ ሓደሽቲ ኣባላት እዮም። ናይዚኦም ሰለስቲኦም ስውኣት፣ መንነቶም ብንጹር ከይፈለጠቶም ከላ ኣብ ኲናት ኣትያ ማለት እዩ። እሱ እዩ ኮይኑ ተሰሚዕኒ ንዓይ ይመስለኒ። እወ። እወ፣ ከምዚ ትብልዮ ዝጸናሕኪ እንድዩ። ሽዑ ነቶም ዘይፈለጥክዮም ምኽንያት ሲ ሓዳሽ ስለ ዝነበርኪ እንድዩ ኣልሙዘይ። እወ። እዚ ትሪእዎ ዘለኹም ከምዚ ትገልጾ ዘላ በየን የጥቅዓ ከም ዝነበራ እተን ጸላኢ ከማን ኣይፈለጠተንን። ማዕረ ክንደይ ከቢድ ከም ዝነበረ እቲ ኩነታት እዚ ትሪእዎ ዘለኹም ህያው ምስክር እዩ። መዓት ናይ ቃልኻን ናይ ጠያይትን ናይ ማራ ብዙሕ ከማን ክንደይ ዓመት ገይሩ ከሎስ ክሳብ ሕጂ ኣሎ። ልዕሊ እዚ እዩ ነይሩ ማለት እዩ ኢና ክንብል ንኽእል። ገይሩስ ግን ስቲል ብጣዕሚ ብዙሕ ኣሎ ኣብዚ ከባቢ። ሕጂ ማዕረ ክንደይ ከቢድ ከም ዝነበረ እዩ ዝገልጽ ነቲ ኩነታት። ንምድልዳል እዩ። እዚ ግን ከምዚ ኢሉ ደሓር እዚ በቲ ተጸፊዐን ምስ ወረዳ ስቲል እቲ ድፋዕ ድልድል መጺኡ ኣሎ ማለት እዩ። ሕጂ ነዚ ንምድልዳል ኢና ሽዑ ተበጊስና እምበር ድፋዖም ኣብቲ እዩ ነይሩ። ትርእይዎ ትኽእሉ ኢኹም፣ ንህለኩም በቲ ከማን ቁሩብ ንርአ። እወ፣ ሕጂ ግን ንሱ ኣይጠዓሞምን፣ ርእይዎ፣ እቲ ቦታስ ዘይጥዕም ስለ ዝኾነ ንምድልዳል እዩ ንሕና ሕጂ ንሓገዝ ኢና መጺና እምበር ነይሮም ኣሃዱታት። ክንደይ ዝኾና ኣሃዱታት ነይረን ኣብዚ? ማለት ነተን ስኺ ክትዝክርየን ትኽእሊ? ልክዕ ምስቲ ሓዳሽ ነበርክዮ ኩለን እኳ ክትዝክርየን እንተዘይከኣልኪ ግን ብግምጋም። ንሕና ሕጂ ሓደ ቦጦለ ንኸውን ሳብ ጸኒሕና እንድዩ፣ ንሕና ከዓ ተደሪብናዮም ኣለና። ስለዚ ሕጂ ንሕና ኣሃዱና ልክዕ በዚኣ ኢና ኣቲና፣ በዚኣ ኣቲና ኣለና። በዚ ጸጋምና ከዓ ኣለዉ ናይ ካልኦት ክፍለ ሰራዊታት። ኣነ ግን እንዳ 61 እንድያ ገለ እየ ዝብላ። ብዙሕ ክስታይ ኣይገብሮን እየ፣ ካብ ኔው ከዓ ተላዒልና ስለ ዝመጻእናስ። ኣብዚ ግን ማዕረ ክንደይ ጽንኩርን መሪርን ከም ዝነበረ፣ ብሉጻት ብጾት ኣብዚ ከም ዝተኸፈሉ ናይ ብሓቂ ከቢድ እዩ። እወ፣ ከምዚ ኩል ኣነ ይኹን ብጾተይሲ ህያው ምስክርስ ንሪኦ ኣለና። ብዓብዩ ኸኣ ተሳቲፍኪ ኢኺ ኣልማዝ፣ እቲ ጽንኩር ኩነታት ኩሉ ኣሕሊፍኪ ርኢኺ፣ ሓሊፉ እዩ እዚ ኩሉ እዋን። ብዓብዩ እንታይ ዓይነት መሪር መስዋእቲ ከም ዝተኻየደ፣ ንህይወትካ ከም ንነብሰይ ይጥዓመኒ ከይበልካ፣ ሓደ ክስዋእ ድሕሪኡ፣ እቲ ሓደ ኸኣ ሕድሩ ክስከም፣ እታ ሰዓት ምውህሃብ እኮ ምእካብ ናይ ሰዓት ኣይኮነን። ድሕሪኡ ክጥቀመላ ሓደ መራሒ መስርዕ፣ ድሕሪኡ ዝመጽእ ዓወት መሪሑ እዩ። ንነዊሕ ዕላማ ዝኸደ እዩ ነይሩ። ነዚ ክገብሩ ዝኸኣሉ ሰማእታትና ድማ ክብርን ሞጎስን ይኹኖም። ንሕና ኣብዚ መጺና ተረኺብና ድማ ኣብቲ ቦታ ውዕልኦም ምህላውና ድማ ብዓብዩ ንዓና ሓበን ይስምዓና ማለት እዩ። በዚ ኣጋጣሚ እዚኣ ኣልሙዛ እታ ናይ ኣርባዕቲኦም ስውኣት ቁሩብ ንእሽተይ ትንክፍ ተብል ዛንታ ስለ ዘላታ ውርድ ኢልና ክንሪኣ ኢና። ክትገልጽልና ኢኺ። ናብ በየን እያ እታ ቦታ? ኣራይ ቁሩብ ክንወርድ ኢና ናብቲ ቢልና ኣብታ ጎልጎል ክንወርድ ኢና። ተኻፊሉልኪ እዩ ምንባርን ህይወትን፣ ተኻኢሉልኪ ወ ሕሰምን ከርተትን፣ ከይበራረዩልኪ ውርደትን ምረትን፣ ሰብ ተኻፊሉልኪ ከላይ ወርቅን ሃብትን፣ ከይበራረዩልኪ ውርደትን ምረትን፣ ሰብ ተኸፊሉልኪ ይትረፍ ወርቅን ሃብትን። ኣሃሃይ። ስለዚ ህይወተይ ናይ በይነይ ኣይኮንክን፣ ትእወዲ ኢኺ ፈቲኽን ጸሊእክን ድላይኪ ክትኮኒ። ሕጂ ኣብቲ ቦታ በጺሕና ኣለና። ተጋዳሊት ኣልማዝ ከኣ ብዛዕባ እቶም ኣርባዕተ ብጾታ ኣጸጊዖሞም ዝኸዱ ብዛዕባኦም ከተዕልለና እያ ማለት እዩ። ከመይ እዩ ነይሩ እቲ፣ እሶም እዮም መጀመርታ ሃጂሞም ኢልክና ምሽ መጀመርታ? ካብ መጀመርታ ኣስፍሕ ኣቢልካ ክትገልጽልና። ሕራይ። እቲ ድፋዕ ኣብቲ ቅድም ኢሉ እዩ ነይሩ። ሕጂ ብቕድሜና ዝሃጀሙ ሰባት ነይሮም። ንሕና ተጠባበቕቲ ናቶም ኢና፣ ድሕሪኦም ኢና ክንኣቱ እሶም ምስ ኣተዉ። ሕጂ ንሳቶም ኣትዮም፣ ብጉያ ኣትዮም። ንሕና ኸኣ ደድሕሪኦም፣ ሓደ ዝረገጾ ረገጽ ኢልና መራሒ ጋንታና ንጎይ ማለት እዩ። ደጎይና ስጋዕ እቲኣ መጺና። ሕጂ ሰብ የለን ሪትለስ ይብለና ሕጂ እቲ መራሒ ጋንታ። ንዖም ኣታ እንህለውኻ ብጾትና ኣለዉ፣ ዝወደቑ ብጾትና ኣለዉ ይብሎ። እቶም ብድሕረይ ዝነበሩ ከኣኒ ነቲኦም ብጾት ሒዞሞም ናብዚኣ፣ ናብዚ መጺኦም ማለት እዩ። ናብዚ ተጸጊዖም። ሕጂ ሽዓ ምስ ወጹ ከምዚ ኢልና ናብዚ ቢልና ኢና ወጺና። ኣብዚኣ ኣውጺኦም። ሕጂ ሓድሽ ሃይለ ምስኦም ከም ዝነበረ ኣይፈለጥኩን ኣነ። ኣጋጣሚ እዮም። ደሓር ኣብዚኤን ኣቢሉ ቆልዓ ዕጥቂ ናቱ ሒዙ ጸኒሕኒ። ዋ፣ እንታይ እዩ ታዚ ኢለዮ። ናይ መን እዩ ታዚ ዕጥቂ ኢለዮ። ናይ ወዲ ሃይለ ኢሉኒ ሰንቢዱ። ሕጂ ተሃስዩ ድዩ ወዲ ሃይለ ኢለዮ። እወ፣ ደሓን እዩ ገለ ኢሉኒ። ኣይከደን ድዩ ሕክምና ኢለዮ። ይሕከም ኣሎ ገለ ኢሉኒ። መጽየ ሕጂ ኣነ ኣብዚኣ ክቐብርዎ ክሪኦ ኢለስ ክቐብርዎ ጉድጓድ ፍሒሮም ኣቢሎም በቃ ወዲኦምስ ዝክረ ሰማእታት ክገብሩ ሕጂ ኪዲ ኪዲ ምስ በሉኒ ካብዚኣ ምልስ ኢለ ኣብዚ ኣቢለ ሓንሳእ ጠጠው ኢለ ብኡ ኣቢለ ናብዚ ኣቢለ ቀጺለ። ሕጂ እዚ ቦታ እዚስ ከቢድ ኲናት እዩ ተኻይድሉ። ኣነ ኸዓ ናይ ብሓቂ ሽዕኡ እንቋዕ ደኣ መስዋእትኻ፣ ኣነ ኣብ እንዳ 17 ከለኹ ኣይሰማዕክዎ እምበር፣ ኣነ ናይ ብሓቂ ሕጂ፣ እንተኾነ ቅድሜኻ ይስዋእ ኸውን፣ ሕጂ ግን ኢልና ኢና ተፈላሊና ኣብዛ ቦታ እዚኣ ምስ ሰብኣየ። ልክዕ ኸዓ ንሱ ተሰዊኡ፣ ኣነ ኸዓኒ ቀጺለ። ናይ ብሓቂ እዚ ጽቡቕ ክስታይ እየ። ዓወታት ኢና ነዚ ሒዝና፣ ነቲ ሒዝና፣ ጨቢጥናዮ እቲ ዝደለናዮ፣ ዋላ ብሉጻት ንኽፈለሉ ደኣ እምበር፣ እቲ ዝደለናዮ ዕላማ በጺሕና ኢና። ብጣዕሚ እዮም ሽገሩ ነይሮም ብጾትና ኣብዚ፣ እዚ ኣብ ልዕሊኦም ስለ ዝኾነ እቲ በሊሕ ታባ እቲ ንሳቶም ኣብቲ እዮም ነይሮም። እቲ ቦታታት ዋላ ብሉጻት ደኣ ንኽፈለሉ እምበር፣ ተዓዊትናሉ ምዃንና እየ ኣነ ዝገልጽ። ቁሩብ ንዓይ ምስቲ ካብ ደጀን ዝመጻኽዎ ኣቢሉኒ ነይሩ፣ ሓርቢትኒ ነይሩ። ታራ ይፈልጥ፣ ሓላፊ ይፈልጥ፣ ንዝኾነ እየ ክሳይ ዝገብር ነይረ፣ ጽቡቕ። ዋላ ሓንቲ ዘጸግመኒ ነገር ኣይነበረን። ግቡእ እዩ ከም ዘበልኩ እየ ዝፈልጥ ማለት እዩ። ሓራይ፣ ማማ ኣልማዝ፣ ከምዚ ክትብልዮ ዝጸናሕኪ ሓቂ ዘረባ፣ በዓል ቤትካ እሞ ኸኣ ምሳኻ ኣብ ሓንቲ ቦታ ተሰዊኡ ርኢኻ፣ ካብ ሽዑ ንሽዑ ንዕኡ ገዲፍካ መሊስካ ናብ ኲናት ክትከዲ ብጣዕሚ ከቢድ እዩ፣ ብጣዕሚ ደሕዝን። ከመይ ክኢልክዮ? ወይ ንስኺ ከምኡ ምስ ሰማዕክስ እንታይ ተሰሚዕኪ ንዓኺ? እንታይ እሞ፣ ዋላ ሓንቲ ሕማቕ ተሰሚዕኒ እንድዩ፣ ግን ኣብታ ግዜ እቲኣስ በየናይ እቲ ዕላማና ንወቅዕ እምበር፣ እቲ ስጋዕ ሓመድ ዘድብይዎ ርእየዮም እየ። ሓመድ ምስ ተደብየ ግን ኣነ ዋላ ሓንቲ ዝተሰማዓኒ ነገር ኣይነበረን። ግቡእ ስርሐይ ክፍጽም ኣምስየ ክዕለኩም ከማን ጸኒሐ፣ ብዚ ከምዚ ጌርና ኣቲና፣ በዚኣ ወጺና ክብለኩም ጸኒሐ። ዋላ ሓንቲ ዘጸግመኒ ነገር የለን። ብዝያዳ ግን ብጾተይ እንዲ ከምኡ ክገጹኒ ነይርዎም። ኣጋጣሚ እዮም ስለ ዘይተረኽቡ እምበር ህሉዋት ኣለዉ። ሕጂ በስመራ ኣለዋ፣ መዓት መጋድልትና ኣለዉ። ዋላ ሓንቲ ዘጸገመኒ ነገር ኣይነበረን። ኣንበሺ ከማን ሕነ ኣውፂኤ፣ እዚ ገይረ ኣይበሃልን እምበር፣ ዋላ ሓንቲ እዚ ስታህነይ ሕነ ይፈድየ ጥራሕ እየ ዝብል ኣብዚ ኩናት እዚ። ምስኣ ተወሳኺት በበይነን ከይኮና ናይ ተሰኪፈ እምበር፣ ኣብቲኣ ኮፍ ኢልና ከለና ሲ ሓንቲ ኣምሓረይቲ ርእየ ነይረ፣ ጸላም ኢልክና ነይርኪ። እዋ። በዓልቲ እንታይ ታሪኽ እያ ነይራ? ከመይ እንታይ እዩ ነይሩ? ሕጂ ከምዚ ኢልካ እንዲኻ ትትኩስ፣ ሕጂ እንዳተኮስኩ ከለኹስ ተሲኣ ጸለሎ እያ ትመስል። እተን ኣስናና ከነውሓ መዓት እየን። እዚኣ ዝኾነ ኣምሓረይቲ ከምኡ ኢኻ ትብላ ነታ ኣምሓረይቲ። ኣምሓራይ እዩ ጸለሎ እዩ ዝመስል። እዋይ ርእዮ ክጽልም ኢለዮም። እቶም ምሳይ ዝነበሩ ከይሃርመኪ፣ ከይሃርመኪ ኢሎምኒ። ጸለሎ ዝመስል ኣምሓራይ ርእዮ ዋላ ሓንቲ ተኪሰሉ ኣቢሉ ማለት እዩ። ሽዑ ኣይቀጸለን። ሓንሳእ እዩ ሓፍ ኢሉ ከምዚ ኢሉ ጠሚትና። እዋይ ክጽልም ረእይዎ ኢለዮም። ጸለሎ እዩ ዝመስል፣ እተን ኣስናኑ ዕምባባ እየን ዝመስላ፣ ክፈርያ ኸዓ መዓት። መጀመርታ ክንብገስ ከለና ሲ ሓንቲ ሰብ ኣብ ዛንታ ገዲፍክልና ኣለኺ፣ ንሳ ድማ እታ ጓልኪ እያ። ከመይ ከመይ ነይሩ ኣመጻጽኣ ነገርና? ወይ ናበይ ከመይ እንታይ እዩ? ኣረ፣ ጓለይ ኣብ ናቕፋ ኣብ እንዳ ህጻናት እየ ገዲፈያ። ኣብ እንዳ ህጻናት ከኣ ናጽነት ምስ መጸት፣ ንስመራ ስለ ዝመጹ እቶም እንዳ ህጻናት፣ ኣብ እንዳ ህጻናት እያ ነይራ ማለት እዩ። ኣነ ከኣ ድሕሪ ናጽነት ቀጺለ እየ ኣብ ሰራዊት፣ ስጋብ 94 ኣብ ሰራዊት እየ ነይረ። ሕጂ ጓለይ ከኣ ኣብ ትሕቲ እዚ እንዳ ህጻናት፣ እዚ እንዳ መዕበይ ህጻናት፣ እንዳ ኦርፋን ድዮም ዝበሃሉ፣ ኣብኡ ጸኒሓትኒ፣ ኣብኡ ኣትያ። ሕጂ ካብኡ ከኣ እንደገና ካብኡ ውጽኤ ከኣ ናባይ ሒዘያ ኣብ ደቀምሓረ ዓብያ ስጋዕ ሻድሻይ ክፍሊ በጺሓ ማለት እዩ። ካብኡ ትምህርቲ ቋርጻቶ ተመርዕያ። ተመርዕያ ክልተ ወሊዳ ህለይ ናይ ብሓቂ ከኣ ሕጉስቲ እየ። ሕጉስቲ እየ በቃ። ክልተ ወሊዳ ህለይ ኣላ። ብሕጂ ከኣ እግዚኣብሔር ይፈልጥ፣ ብሉጻት ቆልዑ ከኣ ባዕለይ የዕብዮም ኣለኹ ማለት እዩ። እዚ ንሰምዖ ዘለና ኣብ ዝኾነ ታሪኽ ከም ጽውጽዋይ ተዘይኮይኑ፣ ወገንካ ምሳኻ ዝተቓለሰ፣ ምሳኻ ዝበልዕ ዝሰቲ፣ መቃልስትኻ፣ ኣቦ ውላድካ ወዲቑ ርኢኻዮ፣ ንስምዒታትካ ቀቲልካ፣ ንዝቕጽል ዕላማ ምኻድ ስኒ ነኺስካ፣ መርኣያ ናይ ዝነበረ ዘይተበርበረ ዛንታና እዩ እሞ፣ እዚ ድማ እቲ ቀንዲ መምጽኢና ድማ እዚ እዩ ነይሩ። ተጋዳሊት ኣልማዝ ካብ ብምሉእ ባሕሪ ናይ ተጋደልቲ ሓደ ቁንጫል ታሪኽን ዛንታን ኣምጺና። ብዓቢኡ ድማ ከም ዝበልናዮ እንታይ ዓይነት ብዘይካ እቲ ተፈጥሮኣዊ፣ እቲ ብባህርያዊ ናይ ሰባት፣ ናይ ባህርያዊ ይኹን ብናይ ሰብ ዝሰርሖ ናይ ኲናት፣ ሰብ ዝወስድ ኲናት፣ ከምዚ ዓይነት ስምዒት ከይተረፈ እዩ ሒዙ ከይዱ። ሰብኣይ ንሰበይቱ፣ ሰበይቱ ንሰብኣይ፣ ክልቲኦም ብሓንሳብ ዝድበይሉ፣ ውሉድ ንወላዲ፣ ሓዊ ንሓዊ፣ ሓፍቲ ንሓዊ፣ ከምኡ ዝተቐበረሉ ጅግንነት ዝተፈጸመሉ ቦታ ሃገር ኢና ዘለና። ናይ ኣልማዝ ድማ ሓደ ካብኡ እዩ እዚ ክንሪኦ ዝወዓልና፣ ክንሰምዖን ዝወዓልና ማለት እዩ። ስለዚ ብዓቢኡ ድማ ናይ ወዲ ሃይለ ዕላማ፣ ቅሰን ወዲ ሃይለ፣ ምኽንያቱ ዕላማኻ መፈጸምትኡ በጺሑ፣ ውላድካ ዓብያ፣ በዓልቲ ቤትካ ካብኡ ኣዕብያታ፣ መልሚላታ፣ ድሕሪኡ ድማ ደቂ ደቃ ክትርኢ በቒዓ ኣላ። እዚ ድማ ሓደ ዓቢ ክትቀስነሉ ዘለካ ኣብ መፈጸምታ በጺሑ እዩ እቲ ናትካ ዕላማ ክብል እደሊ ማለት እዩ። ዋእ፣ ልዕሊ እዚ፣ እዚ ኢልካ ብኣፍካ ክግለጽ ዝኽእል ኣይኮነን ከማን እቲ ስምዒት። ግን ኩሉ ሰብ ክፈልጦ ዘለዎ እዩ። ነፍሲ ወከፍና፣ ነፍሲ ወከፍ ሓደ ተጋዳላይ፣ ሓደ ዜጋሲ ሓደ መጽሓፍ ምሉእ እዩ እሞ፣ እቶም ዘለዉ ድማ ጌና ከይሓለፉ ከለዉ ድማ ዛንትኦም፣ ታሪኾም ብግቡእ ሰኒድና ንዝመጽእ ዘሎ ወለዶ ከነመሓላልፍ በዚ ኣጋጣሚ እዚ ግዴታዊ ሞያና እዩ። ከምዚ ሳሌም ክትብሎ ጸንሐት እዩ፣ ኩሉ ኢላቶ እያ። ኣብ ቦታ ጀጋኑ መጺና፣ ታሪኽ ጀጋኑ ኢና ክንሰምዕ ጸኒሕና። ሕጂ ድማ ብሽም ታሪኽ ጀጋኑ ብምኽንያት 20 ሰነ ንዝኽሮም ዝክረ ሰማእታት ጌርና መደብና ኣብዚኣ ናይ ኣልማዝ ኣብዚኣ ክንዓጹ ኢና። ሕራይ ኩላትና ንዝክረ ሰማእታት ንዳሎ። ዕረፍቲ። ሰጥ በል። ዕረፍቲ። ጉልባብ ወይ ዝኾነ ነገር ዘይፍቀድ ነገር ኣብ ርእስና እንተልዩ ነውርድ። ሰጥ በል። ዝክረ ሰማእታት። ዕረፍቲ። ሰጥ በል። የማን ሰላም ዕረፍ። ዓወት ንሓፋሽ። ከምዛ ማንታ ለጊብካኒ ከለኻ፣ ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር፣ ካሊእ እዩ ነይሩ ሓሳባ ተዓረር። ሓደ ኣካል ነይርና ብዕላማ ብመትከል፣ ጎነይ ኢኻ ነይርካ ዘላቶ ዘማቕል። ሓኺርናዮም ጎቦታት ጎይናሎም ጎላጉል፣ ኣብ ደጀን ከለኹ ይናፍቕ ዝክር። ምሳኻ ኣላ ዝተቖርጸት እታ ጎያይት እግረይ፣ ምሳኻ ኣላ ዝተወስደት እታ ክሻፋ ዓይነይ። ክሳብ ዝመጽእ ኣዘንቲ ኣውሪሰ ታሪኽ፣ ሓልወለይ ዝተረፈ ክሳብ ዝመጽእ። ንኤሪትራስ ዓይኒ እኳ ክውሕዳ፣ ነዛ ምድርስ መን ዘይተቖረጸላ፣ ተዝእከብ ዝተጨርመ ስጋና፣ እምባ ምኾነ እምባ ዓቢ ሶይራ። ኣይተወድአን ግዲ ኮይኑ እቲ ስራሕ ትዕዮ፣ የስተንፍስ ኣለኹ እቲ ዛንታ የዘንትዎ። መጺካሎ በል ድሮ እቲ ምኡዝ ውሉደይ፣ ሕሳስ ልደ ገዛ ግን ከኣ መዘናይ።